ካልኣይ መጽሓፍ ዜና መዋዕል ኣብዚ መጽሓፍ ካልኣይ ዜና መዋዕል እስራኤል ብኣምላኽ ዝተመርጸት ኣብ ምድሪ ንናይ እግዚአብሔር መንግሥቲ ክትውክል እዩ። ነገር ግን ነቲ እግዚአብሔር ዝነበሮ ዕላማ ወይ ነቲ ሓቂ ጻውዒታ ብምግዳፍ ንዕውራትን ዘይዛረቡ ጣዖታት ኣብቶም ኣብ ገጎረባብቲ ሃገር ዝነበሩ ህዝብታት ክስዕቡ ከለዉ ኢና ንርኢ። ኣብዚ ኩሉ ድማ ነቢያትን ራእይትን ከምኡውን ካህናት ፍርዲ ከይመጽእ ናብ ኣምላኽ ተመለሱ እናበሉ ኣጠንቂቖም እዮም። ኣብዚ መጽሓፍ ካልኣይ ዜና መዋዕል እቲ ህያው ሓቀኛ ኣምላኽ ምሕረትን ለውሃቱን ኣብ ልዕሊ ህዝቡ ገሊጹ እዩ እንረኽቦ። ብተወሳኺ ኣብዚ መጽሓፍ እዚ ዝተገልጸ ብኣምልኾ ጣዖትን ርእሲ ፍትወት ዝተተሓሓዙ ነገሥታት ይሁዳ ንረክብ። ግናኸ እግዚኣብሔር ሓቀኛን እሙን ንጉሥ ንይሁዳ ከም ዝተሰኣላ ድሕሪ ቁሩብ ግዜ ተሓድሶ ከም ዝመጽእ እዩ ዝዛረብ። ኣብዚ መጽሓፍ ዜና መዋዕል እቲ ርዝነት ናይቲ ጽሑፍ ካብቲ ዝሓለፈ ታሪኽ ዝተምሃረ ትውልዲ ንኣምላኽ ምርኣይ እዩ ነይሩ። ዕላማ ናይዚ መጽሓፍ ነቲ ትውልዲ ብሓቀኛ ኣምልኾ ንእግዚአብሔር ሓደ ብምግባር ነቶም ዓመፅትን ሓጢአታዊ መንገድን ዝኸዱ ነገሥታት ብምፍራድ ነቶም ቅዱሳትን ቁኑዓት ነገሥታት ይሁዳ ነቲ ናይ ጽድቂ ተሓድሶ ኣብ ትሕቲ ግዝኣቶም ንምንጽብራቕ እዩ ተጻሒፉ። ኣብዚ መጽሓፍ እቲ መሪሕ ጥቕሲ ካልኣይ ዜና መዋዕል ምዕራፍ 7 ቁጽሪ 14 ንረኽቦ ኮይኑ እዚ ድማ እዚ ብስመይ ተሰመይ ህዝበይ ከዓ ትሕት እንተበለ እንተለመነ ገጸይ እውን እንተደለየ ካብ ክፉእ መንገዲ ድማ እንተተመልሰ ሽዑ ኣነ ካብ ሰማይ ክሰምዕ ሓጢአቶም ከዓ ይቕረ ክብለሎም ንምድሮም እውን ክፍውሰሎም እየ። ኣብዚ መጨረሻ ካብ ንጉሥ ቂሮስ እግዚአብሔር ብዝኣዘዞ ትእዛዝ ኣይሁድ ቤተ መቅደስ ኣምላኾም ክሰርሑ ከም ተኣወጀ ኢና ነንብብ። እዚ ዝረኣናዮ ድሕሪ ባይታ ናይ ካልኣይ ዜና መዋዕል ክኸውን ከሎ ምዕራፍ 1 ንጉሥ ሰሎሞን ዘስተውዕል ልቢ ክወሃቦ ከም ዝለመነ ቁጽሪ 1 ሰሎሞን ወዲ ዳዊት ከዓ ኣብ መንግሥቱ ጸንዐ። እግዚአብሔር ኣምላኹ ድማ ምስኡ ነበረ። ኣዝዩ ልዑል ኣቢሉ ከዓ ኣዕበዮ። ሰሎሞን ድማ ንብዘሎ እስራኤል ንሓላቑ 100 ንፈረድትን ንኹሎም መሳፍንቲ እስራኤልን ዋናታት ማይ ቤት ኣቦታት ተዛረቦም። እቲ ሙሴ ባርያ እግዚአብሔር ኣብ በረኻ ዝገበሮ ናይ ኣምላኽ ድንኳን ምርኻብ ኣብኡ ስለ ዝነበረ ሰሎሞን ብዘሎ ማሕበር ከዓ ምስኡ ናብቲ ኣብ ጊብዖን ዘሎ በሪ ከዱ። ግናኸ ዳዊት ኣብ ኢየሩሳሌም ድንኳን ተኸሊሉ ነበረ እሞ ነቲ ታቦት ኣምላኽ ካብ ቅርያት ይዓሪም ናብታ ንሱ ዘዳለወሉ ቦታ ደይቦ ነበረ። እቲ ባስላኤል ወዲ ኡሪ ወዲ ሁር ዝገበሮ መሰዊኢ ኣስራ ዝግና ኣብ ቅድሚ ማሕበር እግዚአብሔር ነበረ። ሰሎሞንን እታ ማሕበርን ከዓ ኣብኡ ይጥይቁ ነበሩ። ሰሎሞን ድማ ናብኡ ደይቡ ኣብቲ ኣብ ቅድሚ እግዚአብሔር ኣብቲ ድንኳን ምርኻብ ዝነበረ መስዊኢ ኣስራዚ ኣብ ልዕሊኡ 1000 ዝሓረር መስዋዕቲ ሰውዐ። ቁጥሪ 7 ኣምላኽካ በታለይቲ እቲኣን ሰሎሞን ተራእዮ እንታይ ከም ዝህበካ ለምን ድማ በሎ። ሰሎሞን ከዓ ንኣምላኽ በሎ ንስኻ ነቦይ ዳዊት ዓብዪ ምሕረት ገበርካሉ ናይ ድማ ኣብ ክንድኡ ኣንገስካኒ ወእግዚአብሔር ኣምላኽ መብዝሑ ከም ሓመድ ምድሪ ኣብ ዝኾነ ህዝቢ ንስኻ ኣንገስካኒ ኢኻ እሞ እቲ ነቦይ ዳዊት ዝነገርካዮ ቃል ሕጂ ፈጽሞ። ነዚ ዓብዪ ህዝብኻ እዚስ መን ክፈርዶ ይኽእል? እምበኣርሲ ኣብ ቅድሚ እዚ ህዝቢ እዚ ክወፅን ከኣቱን ጥበብን ፍልጠትን ሃበኒ በለ። ኣምላኽ ድማ ንሰሎሞን እዚ ኣብ ልብኻ ስለ ዝነበረ ነዚ ኣብ ልዕሊኡ ዘንገስኩኻ ህዝበይ ምፍራዱ ምእንቲ ክትክእልስ ጥበብን ፍልጠትን ክወሃበካ ስለ ዝለመንካ እምበር ሃብትን መዛግብትን ክብረትን ወይ ነፍሲ ጸላእትኻ ወይ ነዊሕ ዕድመ ካብ ዘይለመንካስ ጥበብን ፍልጠትን ተዋሂብካ ኣሎ። ድማ ቅድሜኻ ንዝኾነ ዘበለ ንጉሥ ከምኡ ዝበለ ዘይነበሮ ብድሕሪኻ ዝትንሱ ዘበለውን ከምኡ ዝበለ ዘይርከቦ ሃብትን መዛግብቲ ክብረትን ክህበካ ይበሎ። ሰሎሞን ድማ ካብቲ ኣብ ጊብዖን ዝነበረ በሪኽ ካብ ቅድሚ እቲ ድንኳን ምርኻብ ናብ ኢየሩሳሌም መጸ። ኣብ ልዕሊ እስራኤል ከዓ ገዝአ። ስልጣን ሰሎሞን ሃብቱን ቁጥሪ 14 ሰሎሞን ድማ ሰረገላታትን ፈረሰኛታትን ኣከበ። 1400 ሰረገላን 12,000 ፈረሰኛታትን ነበርዎ። ኣብ ከተማታት ሰረገላን ኣብ ኢየሩሳሌም ምስ ንጉሥ ኣቐመጦም። እቲ ንጉሥ ድማ ኣብ ኢየሩሳሌምስ ወርቅን ብሩርን ከም እምኒ ገበሮ። ኒቄድሮስን ኣብ ቂላ ከም ዘሎ ሳግላ ዝምብዝሑ ገበሮ። እቶም ንሰሎሞን ዝነበሩ ኣፍራስ ከዓ ካብ ግብፂ እዮም ዘምጽዎም ዝነበሩ። ናይ ንጉሥ ነጋዶ ብጉዕዞታት ንንጉዕዞ ብዋግኡ ተቐበልዎም። ሰረገላ በብ600 ሲቃል ብሩር ፈፈረስ ከዓ ብ150 ዓዲጎም ካብ ግብፂ ኣምፁ። ከምኡ ድማ ብኢዶም ንኹሎም ነገሥታት ሒታውያንን ነገሥታት ሶርያን የውፅኡሎም ነበሩ።
كلاي مصحف زينة موائل معرف كلته نمهنات بيت مقدس تجبره مدلاو قطري حاده سلمون دما نسم እግዚአብሔር ቤት መንግስቱ ከአቤት ክሰርሕ ሐሰበ ሰለሞን ድማ 70,000 ጾር ዝጾሩ ሰብ 80,000 ሰቡን አብከረን ኮይኖም ዝወቅሩ ነዚያቶም ዝሕሉ ከ3600 ቆጸረ ቁጥር 3 ሰለሞን ድማ ናብ ሑራም ንጉስ ጢሮስ ሊኹ በሎ ከምቲ ነቦይ ዳዊት ንሱ ዝብረላ ቤት ከስርስ አዋም ቄድሮስ በመስዳድካ ዝገበርካሉና አይካ ከምኡ ግበረለይ እነሆ አነ ንስም እግዚአብሔር አምላኸ ዝቅድሰሉ ቤት ክሰርሕ ኣብ ቅድሚው ጥዑም ዝጨናኡ ዕጣን ከዓጥኑ እንጌራ ምርአዩን ኩሉ ግዜ ክሰርዑ ንግሆን ምሸትን በብሰናብትን ስርቅ ወርሕን በብበዓላት እግዚአብሔር አምላኽና ኸ ዝሓርር መስዋዕቲ ከዕርጉ እዝን እስራኤልን ሓዋሩ ተሓጊጉሎም እዩ አምላኽና ድማ ካብ ኩሎም አማልኽቲ ዝዓቢ እዩ እሞ እታ አነ ክሰርሓ ኢለ ዘለኹ ቤት ዓባይ ክትከውን እያ ንኡ ሰማያትን ሰማይ ሰማያትን እኳ ኣይኣኽሎን እዩሞ ቤት ክሰርሓሉ ዝኽእል መን ኣሎ ኣነ ኸ ኣብ ቅድሚኡ ዕጣን ምእንቲ ክዓጥነላ እንተዘይኮይኑስ ቤት ዝሰርሓሉ መን እየ ሕጂ ድማ ብወርቅን ብብሩርን በስራዝን ብሓፂንን ብሕብሪ ደምን ጽሩይ ቀይሕን ሰማያውን ከዓዩ ጥበብ ዘለዎም ምስቶም ኣቦይ ዳዊት ዘዳለዎም ኣብ ይሁዳን ኣብ የሩሳሌምን ምሳይ ዘለዉ ብልሓተኛታት ሰባት ኮይኑ ኩሉ ዓይነት ቅርጺ ምቕራጽ ዝፈልጥ ሰብ ስደደለይ ገላውኻ ምቑራጽ ኣእዋም ሊባኖስ ከም ዘስተውዕሉ እፈልጥ ኣለኹ እሞ ካብ ሊባኖስውን ኣእዋም ቄድሮስን ጽሕድን ሰንደልን ስደደለይ እንሆ ድማ ገላወይ ምስ ገላውኻ ክኾኑ እዮም እታ ኣነ ዝሰርሓ ቤት ከዓ ዓባይን ግርምትን ክትከውን እያ እሞ ብዙሕ ኣእዋም የዳልውለይ እንሆ ከዓ ንገላውኻ እቶም ኣእዋም ዝቖርጹ ቁረጽቲ 20,000 ቂሮስ ኪዩድ ስርናይን 20,000 ቂሮስ ስገምን 20,000 ባት ወይንን 20,000 ባት ዘይትን እህብ ሑራም ንጉስ ጢሮስ ድማ ደብዳቤ ጽሒፉን ሰሎሞን ከምዚሉ ምላሽ ሰደደሉ እግዚአብሔር ንህዝቡ ስለ ዝፈትዎ ንኣኻ ኣብ ልዕሊኦም ንጉስ ገበረካ ሑራም ድማ ቀጽሉ በለ ንእግዚአብሔር እትኸውን ቤትን ንርእሱ እትኸውን ቤት መንግስትን ዝሰርሕ ኣእምሮን ምስተውዓልን ዘሎ ብልህ ወዲ ንንጉስ ዳዊት ዝሃቦ ሰማይን ምድርን ዝፈጠረ እግዚአብሔር አምላኽ እስራኤል ይባረኽ ሕጂ ድማ ሑራም ኣብይ ዝበሃል ብልህን ኣስተውዓልን ሰብኣይ እሰደልካ ኣለኹ ንሱ ወዲ ሓንቲ ሰበይቲ ካብ ኣዋልዳን እዩ ኣቡ ከዓ ጢሮሳዊ ሰብኣይ ነበረ ብዕዮ ወርቅን ብሩርን ኣስራዝን ሓፂንን እምንን ዕንጨይትን ሕብሪ ደምን ሰማያዊ ልሕፅን ጣጢዕን ጽሩይ ቀይሕን ምዕያይ ኩሉ ዓይነት ቅርጺ ድማ ምቕራጽ ዝፈልጥ ኩሉ ዓይነት ናይ ብልሓት ስራሕውን ክሓስብ ዝኽእል እዩ ንኡ ምስ ብልህታትካ ምስ ናይ ኣቦኻ ጐይታይ ዳዊት ብልህታትን ሕብረት ይወሃቦ እምበኣርሲ ሕጂ እቲ ጐይታይ ብዛዕባኡ ተዛርቦ ስርናይን ስገምን ዘይትን ወይንን ንባሮቱ ይስደደሎም ንሕና ከዓ ኣብ ሊባኖስ ከም ዘድልየካ ኣእዋም ክንቈርጽ ኢና ብባሕሪ እናንሳፈፍናውን ናብ ያፎ ነጽሓልካ ንስኻ ድማ ናብ የሩሳሌም ተደይቦ ቁጥሪ 17 ሰሎሞን ድማ ኣብ ምድሪ እስራኤል ንዝነበሩ ኩሎም ጓኖት ሰብኡት ቆጸሮም እዚ ድሕርቲ ኣቦኡ ዳዊት ዝቖጸሮም ምቑጻር ኮነ 153,600 ድማ ተረኽቡ ካባታቶም ከዓ 70,000 ዝጸሩ 80,000 ድማ ኣብ ከረን ኮይኖም ዝወቕሩ 3,600 ነቲ ህዝቢ ዝዕይይዎ ሓለውቲ ከዓ ገበረ كلاي مصحف زينة موائل معرف 3 سلمون بيت مقدس كسرح جمره قطري حاده سلمون دما أب يرسالم أب كرن موريا أب تا እግዚአብሔር نبو داويت الترأيلو داويت كا عداليو زمد دبابوتا أب عودي أرنان اتي يبساوي بيت እግዚአብሔር كسرح جمره أبتا ربعيت عمت جزاءته أبكاليت ورحي أكابتا ورح دما بخاليت معلت كسرح جمره سلمون مسرح اتابيت أملاخ سرته مسرت كأزيو من وحو بتناي قدم ملكعي 60 أمت مقفعو دما 10 أمت اتي أب كلمي تابيت زنبره قبل خا من وحو كمتن مقفح تابيت 10 أمت قومتو دما 120 أمت نبره
ነቲ ውሽጢ ከዓ ብጽሩይ ወርቂ ለበጦ ነቲ ዓባይ ቤት ድማ ብሉሕ ጽሕዲ ከደና ንእውን ብጽሩይ ወርቂ ለበጦ ኣብ ልዕሊኡ ከዓ ስየታትን ሰንሰለታትን ገበረ ነታ ቤት ክስልማ ድማ ክቡር ኣእማን ገበረላ እቲ ወርቂ ከዓ ወርቂ ጳርዋይም እዩ ዝነበረ ነታ ቤትን ነቲ ኣግማልን ንልዳውትን ንመንደቃታን ማዓጻን ብወርቂ ለበጦ ኣብቲ መንደቃት ድማ ኩሩቤል ቀረጸሉ ናይ ቅድስተ ቅዱሳን ቤት ከዓ ገበረ ምንዋሓ ከም ምግፋሓ እታ ቤት 20 እመት ምግፋሓ ድማ 20 እመት ነበረ ብ600 ተለንተ ዝኣክል ጽሩይ ወርቂ ከዓ ለበጣ ሚዛን ሽንካራቱን 50 ሲቃል ወርቂ ነበረ ነተን ኣብ ላዕሊ ዘለዋ ክፍልታት ድማ ብወርቂ ለበጠን ኣብታ ናይ ቅድስተ ቅዱሳን ቤት ከዓ ክልተ ናይ ወቀርቲ ስራሕ ብዝኾኑ ኩሩቤል ገበረ ብወርቂ ድማ ለበጥዎም ምንዋሕ ኣኽናፍ እቶም ኩሩቤል ከዓ 20 እመት ነበረ እታ ሓንቲ ክንፊ ናይቲ ሓደ 5 እመት ነበረት ንመንደቕ እታ ቤት ትትንኪ ነበረት እታ ካልአይቲ ክንፊ እውን 5 እመት ነበረት ንክንፊ እቲ ካልኣይ ኩሩብ ትትንኪ ነበረት ክንፊ እቲ ካልኣይ ኩሩብ ድማ 5 እመት ነበረት ንመንደቕ እታ ቤት ትትንኪ ነበረት እታ ካልአይቲ ክንፊ ከዓ 5 እመት ነበረት እሞ ንክንፊ እቲ ካልኣይ ኩሩብ ተርክብ ነበረት ኣኽናፍ እዞም ኩሩቤል እዚኣቶም 20 እመት ተዘርጊሐን ነበራ ብእጋሮም ከዓ ደው ኢሎም ገጻቶም ናብ ቤት ኣቢሉ ነበረ ድማ ካብ ሰማያዊ ሕብሪ ደምን ጽሩይ ቀይሕን ልሕጽን ጣጢዕን መጋረጃ ገበረ ኩሩቤል ከዓ ገበረሉ በስራዚ ዝተሰርሐ ክልተ ኣዕኑድ ቁጽሪ 15 ኣብ ቅድሚታ ቤት ድማ 35 እመት ዝቕመቱ ክልተ ዓንዲ ገበረ እቲ ኣብ ራእሶም ዝነበረ ጉልላት ከዓ 5 እመት ነበረ ኣብታ ቤት ረኣይ ድማ ሰንሰለታት ገይሩ ኣብ ርእስቲ ኣዕኑዱ ገበረ 100 ሮማን ገይሩ ከዓ ኣብተን ሰንሰለታት ኣእተወን ነቶም ኣዕኑድ ድማ ኣብ ቅድሚቲ መቕደስ ሓደ ብየማን ሓደ ከዓ ብጸጋም ኣቆሞም ስምቲ የማናይ ያቄን ስምቲ ጸጋማይ እውን ቦዓዝ ኢሉ ኣውጻሎም ካልኣይ መጽሓፍ ዜና መዋዕል ምዕራፍ 4 ኣቑሑ ቤተ መቕደስ ቁጽሪ 1 መስዊኢ ከዓ ካብ ኣስራ ዝገበረ ምንዋሑ 20 እመት ምግፍዑ ድማ 20 እመት ምብራኹን 10 እመት ቁጽሪ 2 ናይ ፍስ ባሕሪ ድማ ከወሰን ክሳዕ ወሰን 10 እመት ዝምግፍሑ ብዙርያኡ ከቢብ ገይሩ ሰርሐ ቁመቱን 5 እመት ነበረ ብዘሎ እቲ ዙርያኡ ድማ ስፍሩ ብ30 እመት ዝምንዋሖ ገመድ ነበረ ብታሕቲ ከዓ ብዘሎ ዙርያኡ ነቲ ባሕሪ ብዘሎ ዙርያኡ ዝኸበብዎ ምስሊ ኣቡዑር ነበርዎ በብ እመት 10 እቶም ኣቡዑር ኣብ ክልተ መስርዕ ኮይኖም ምስቲ ባሕሪ ብሓንሳዕ ዝፈሰሱ እዮም ቁጥሪ 4 ኣብ ልዕሊ 12 ብዕራይ ተነብረ 3 ንሰሜን ገጾም 3 ከዓ ንምዕራብ ገጾም 3 እውን ንደቡብ ገጾም እቶም 3 ከዓ ንምብራቕ ገጾም ነበሩ እቲ ባሕሪ ድማ ኣብ ልዕሊኦም ነበረ እቲ ናይ ኩሎም ድሕሪት ከዓ ናብ ውሽጢ ኣቢሉ ነበረ ምርጓዱ ድማ ስድሪ ነበረ ወሰኑ ከዓ ከም ስራሕ ወሰን ጽዋዕ ከም ዝዓንበበ ሹሻን ነበረ 3000 ባት ኣእትዩ ይሕዝ ነበረ ቁጥሪ 6 ብኡ ምንቲ ክሕጸቡ ድማ 10 ገበራ ሰርሐ 5 ኣብ የማን 5 ከዓ ኣብ ጸጋም ኣንበረ ነቲ ንዝሓርር መስዋዕቲ ዝኸውን ነገር ኣብኡ ይሕጸቡ ነበሩ እቲ ባሕሪ ግና እቶም ካህናት ዝሕጸቡሉን ዝነበረ እዩ ድማ ካብ ወርቂ ነቲ 10 ቋሚ ቀንዴል ከምቲ ብዛዕብኡ እተኣዘዘ ገበረ ኣብቲ መቕደስ ከዓ 5 ብየማን 5 ብጸጋም ገይሩ ኣንበሮም ቁጥሪ 8 10 ሰደቓ ድማ ገበረ ኣብቲ መቕደስ ከዓ 5 ብየማን 5 ብጸጋም ገይሩ ኣቆሞ 100 ጭሕሎ ወርቀውን ገበረ ድማ ነቲ ኣጸደ ካህናትን ነቲ ገፊሕ ኣጸደን ነቲ ኣጸድ ከዓ ማዕጹን ገበረ ነቲ ማዕጾም እውን በስራዚ ለበጦ ነቲ ባሕሪ ድማ ንምብራቕ ደቡብ ብዘብል የማናይ ወገን እቲ ቤት ኣንበሮ ሑራም ከዓ ድስታትን መጽሓርያታትን ጭሕሎታትን ገበረ ሑራም ድማ ነቲ ንንጉሥ ሰሎሞን ንቤት ኣምላኽ
ዝሰርሓሉ ዕዮ ፈጸሞ ነቲ ክልተ ዓንድን ነቲ ጉልላትን ነቲ ኣብ ርእሲ ኣዕኑድ ዝነበረ ክልተ ከበብትን ነቲ ኣብ ርእሲ ኣዕኑድ ዝነበረ ናይ ከበብቲ ጉልላት ዝኸድን ክልተ ዓይነ ርግብን ናይቲ ክልተ ዓይነ ርግቢ 400 ሮማን ከዓ ነቲ ኣብ ልዕሊ ኣዕኑድ ዝነበረ ከበብቲ ነቲ ጉልላት ዝኸድን ንሓደ ዓይነ ርግቢ ክልተ መስርዕ ሮማን ነቲ መቐመጥታት ከዓ ገበረ ኣብ ልዕሊ እቲ መቐመጢታት እውን ነቲ ገበራታት ገበሮ ነቲ ሓደ ባሕርን ነቶም ኣብ ትሕቲኡ ዘለዉ 12 ብዕራይን ነቲ ድስትታትን መፅሓርያታትን ሽኳታትን ንኹሉ ኣቑሑኡን ድማ ሕራም ኣብይ ንንጉስ ሰሎሞን ንቤት እግዚኣብሔር ካብ ዘንጸባርቕ ኣስራዚ ገበሮ እቲ ንጉስ ኣብ ጉልጎል ዮርዳኖስ ኣብ መንጎ ሲኮትን ጸሬዳን ኣብ መሬት ጥዑም ኣፍሰሶ ሚዛን እቲ ኣስራዚ ክምርመር ክሳዕ ዘይከኣል ሰሎሞን ንኹሉ እዚ ኣቑሑ እዚ ኣዝዩ ኣብዝሖ ቁጥሪ 19 ሰሎሞን ከዓ ኣብ ቤት ኣምላኽ ዝነበረ ኩሉ ኣቑሑ ነቲ ናይ ወርቂ መስውእን ነቲ እንጌራ ምርኣይ ኣብ ልዕሊኡ ዘንበሮ ሰደቓታትን ገበሮ ከም ስርዓቱ ኣብ ቅድሚ ቤት ረኣይ ከብርሃስ ነተን ካብ ጽሩይ ወርቂ ተገብራ ቆምቲ ቀነዲል መምስ ቀንዴለን ናይ ወርቂ ንሱ ከዓ ፍጹም ወርቂ ዕምባባታትን ቀልዒ ቀንዴልን መሳኣይታትን ናይ ጽሩይ ወርቂ ካራታትን ጭሕሎታትን ማንካታትን ጽንሃሃትን ድማ ገበረ ብዛዕባ ደገ እቲ ቤት ከዓ ናይቲ ውሽጣዊኡ ናይቲ ቅድስተ ቅዱሳን መዓጹን ናይ ቤት መቕደስ መዓጹን ካብ ወርቂ ነበረ ካልኣይ መጽሓፍ ዜና መዋዕል ምዕራፍ 5 ቁጥሪ 1 በዚ ከምዚ እቲ ሰሎሞን ንቤት እግዚኣብሔር ዝዓየዮ ኩሉ ዕዮ ተወደ ሰሎሞን ድማ እቲ ኣቦኡ ዳዊት ንእግዚኣብሔር ዝቐደሶ ነቲ ብሩርን ወርቅን ኩሉ ኣቑሑን ኣምፂኡ ኣብ መዛግብቲ ቤት ኣምላኽ ኣንበሮ ታቦት ኪዳን ናብ ቤት መቕደስ ከም ዘእተውዎ ቁጥሪ 2 ሽዑ ሰሎሞን ንዓበይቲ እስራኤልን ንኹሎም ሓላቑ ነገዳትን እቶም ሽማምንቲ ማይ ቤት ኣቦታት ደቂ እስራኤልን ንታቦት ኪዳን እግዚኣብሔር ካብ ከተማ ዳዊት ማለት ጽዮን ከደይብዎ ናብ ኢየሩሳሌም ኣከቦም ቁጥሪ 3 ኩሎም ሰብ እስራኤል ድማ በቲ ኣብ ሳብዒቱ ወርሒ ዝነበረ በዓል ናብ ንጉሥ ተኣከቡ ኩሎም ዓበይቲ እስራኤል ምስ መጹኻ እቶም ሌዋውያን ነቲ ታቦት ኣልዓልዎ ነቲ ታቦትን ነቲ ድንኳን ምርኻብን ነቲ ኣብ ድንኳን ዝነበረ ኩሉ ነዋየ ቅዱሳትን ድማ ደየብዎ ነዚ እቶም ካህናት ሌዋውያን ኣደየብዎ ንጉሥ ሰሎሞን ብዘሎቲ ናብኡ ተኣኪቡ ዝነበረ ኣኼባ እስራኤልን ኣብ ቅድሚ ታቦት ኮይኖም ካብ ምብዙሕን ተላዕላ ዘይጽብጸባን ዘይቁጸራን ኣባጊዕ ሓውን ሰውኡ እቶም ካህናት ከዓ ነቲ ታቦት ኪዳን እግዚኣብሔር ናብቲ ስፍራኡ ናብቲ ቤት ረኣይን ናብቲ ቅድስተ ቅዱሳን ናብ ትሕቲ ኣኽናፍ ኩሩቤል ኣእተውዎ እቶም ኩሩቤልሲ ኣኽናፎም ኣብ ልዕሊ ሰፈር እቲ ታቦት ዘርጊሖም ነበሩ እሞ ኩሩቤል ንታቦት ንመሳለታቱን ካብ ላዕሊ ከደንዎ ጻፍቲ መሳለታት ከዓ ኣብ ቅድሚ ቤት ረኣይ ካብቲ ታቦት ክሳዕ ዝርአ እቲ መሳላታት ነዋሕቲ ነበረ ብወጻኢ ግና ኣይርአን ነበረ ክሳዕ እዛ መዓልቲ እዚኣ ድማ ኣብኡ ኣሎ ኣብቲ ታቦት ብዘይ እተን ሙሴ ኣብ ሆሬብ ናብኡ ዘእተወን ክልተ ጽላት ገለ ካልእ ኣይነበረን እዚ በቲ እግዚኣብሔር ምስ ደቂ እስራኤል ንሳቶም ካብ ግብፂ ምስ ወፁ ኪዳን ዝኣተወሉ ግዜ ኮነ ክብሪ እግዚኣብሔር ቁጥሪ 11 ኮነ ድማ እቶም ካህናት ካብ መቕደስ ምስ ወፁ ብዘለዉ እቶም ኣብኡ ዝነበሩ ካህናትሲ ንናይ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ እሞ እቶም ሌዋውያን ከዓ ካባታቶም መዘምራን ዝነበሩ ኩሎም ኣሳፍ ሄማን የዱትን ደቆምን ኣሕዋቶምን ከዓ ኪዳን ጽሩይ ልሕፅን ጣጥዕ ለቢሶም ጸናጽልን መሰንቆን በገናን ሒዞም ነቲ መስዋዕ ብወገን ምብራቕ ደው በሉ ምሳታቶም ድማ መለኸት ዝነፍሑ 120 ካህናት ኮነኻ እቶም ነፋሕቲ መለኸት መዘምራንን እግዚአብሔር ብሓንሳብ ከመስግኑን ክውድሱን ድምፆም ከም ናይ ሓደ ምስ ኣስምዑ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚአብሔር ከመስግኑ ኢሎም ንሱ ሰናይ እሞ ምሕረቱ ንዘለዓለም ይነብር እናበሉ ድምፆም ሰለዓሉ ሽዑ ነታ ቤት እወ ነታ ቤት እግዚአብሔር ደመና መልኦ ክብሪ እግዚአብሔር ነታ ቤት ኣምላኽ መልእዋ ስለ ዝነበረ እቶም ካህናት ብምኽንያት እቲ ደመና ደው ኢሎም ከገልግሉ ኣይከኣሉን
ካልኣይ መጽሓፍ ዜና መዋዕል ምዕራፍ 6 ሰሎሞን ነቲ ህዝቢ ከም ዝተዛረቦ ቁጽሪ 1 ሽዑ ሰሎሞን እግዚአብሔር ኣብ ጣቓ ከም ዝነብር ኢሉ ኣሎ በለ ኣነ ግና ንስኻ ትቕመጦ ቤትን ንዘለዓለም እትነብረሉ ስፍራን ሰሪሐልካ ኣለኹ በለ እቲ ንጉስ ድማ ገጹ መሊሱ ንብዘሎ ማሕበር እስራኤል መረቆ እቲ ማሕበር እስራኤል ከዓ ብዘሎ ደው ኢሉ ነበረ በለ ድማ እግዚአብሔር ኣምላኽ እስራኤል ይባረኽ ንሱ እቲ ካብታን ህዝበይ ካብ ሃገር ግብጽ ዘውፅኣ ኩላ መዓልቲ ጀሚረ ካብ ኩሎም ነገዳት እስራኤል ስመይ ዝነብረሉ ቤት እትሰርሓሉ ከተማ ኣይሓረኹን ኣብ ልዕሊ ህዝበይ እስራኤል መስፍን ዝኸውን ሰብኣይ እውን ኣይሓረኹን ንየሩሳሌም ግና ስመይ ኣብኣ ከነብር ሓርየዮ ኣለኹ ንዳዊት ድማ ኣብ ልዕሊ ህዝበይ እስራኤል ክኸውን ሓርየዮ ኣለኹ ኢሉ ብኣፍ ነቦይ ዳዊት ተዛረቦ ብኢዱ ከዓ ፈጸሞ ኣቦይ ዳዊት ከዓ ንስም እግዚአብሔር ኣምላኽ እስራኤልስ ቤት ክሰርሓሉ ብልቡ ሓሲቡ ነበረ እግዚአብሔር ግና ነቦይ ዳዊት በሎ ንስመይ ቤት ክትሰርሕ ኣብ ልብኻ ነበረ እሞ ሓሲብካ እኒኻ እዚ ብልብኻ ስለ ዝሓሰብካዮ ጽቡቕ ጌርካ ግና ኸእቲ ካብ ሕቆኻ ዝወፅእ ወድኻ ደኣ ንሱ ንስመይ ቤት ይሰርሕ እምበር ንስኻስ ነቲ ቤት ኣይክትሰርሖን ኢኻ እግዚአብሔር ድማ ነቲ እተዛረቦ ዘረብኡ ኣቆሞ ከምቲ እግዚአብሔር እተዛረቦኻ ኣብ ክንዲ ኣቦይ ዳዊት ተንስየ ኣብ ዝፋን እስራኤል ተቐመጥኩ ንስም እግዚአብሔር ኣምላኽ እስራኤል ካ ቤት ሰሪሐ ኣለኹ ነታ እግዚአብሔር ምስ ደቂ እስራኤል ዝኣተወ ቃል ኪዳን ዘለዋ ታቦት ኣብኡ ኣንቢረያ ኣለኹ ጸሎት ሰሎሞን ቁጽሪ 12 ድማ ኣብ ቅድሚ መስዋዕ እግዚአብሔር ቆይሙ ኣብ ቅድሚ ኩሎም ማሕበር እስራኤል ኣእዳው ዘርግሐ ሰሎሞን ሲ 5 እመት ዝምንወሓ 5 እመት ከዓ ዝምግፍሑ 3 እመቱን ዝምብራኹን ናይ ኣስራዚ መበረኽ ተዛራቢ ሰሪሑ ነበረ ኣብ ማእከል እቲ ኣጸድካ ኣገበሮ ኣብ ልዕሊኡ ድማ ዶበለ ኣብ ቅድሚ ብዘሎ እቲ ማሕበር እስራኤል ከዓ ብብርኩ ተደቢሩ ኣእዳው ናብ ሰማይ ዘርግሐ በለ ከዓ እግዚአብሔር ኣምላኽ እስራኤል ነቶም ኣብ ቅድሚኻ ብምሉእ ልቦም እተመላለሱ ባሮትካ ኪዳንን ምሕረትን እትሕሉ ኣምላኽ ኣብ ሰማይ ኮነ ኣብ ምድሪ ከመኻ ዝበለ የልቦን እቲ ንባርኻ ነቦይ ዳዊት እተዛረብካዮ ዝሓልኻ እወ ብኣፍካ እተዛረብካ ከምዚ ሎሚ መዓልቲ ኮይንዎ ዘሎ ከዓ ብኢድካ ፈጸምካዮ ሕጂ ድማ እግዚአብሔር ኣምላኽ እስራኤል ንባርኻ ነቦይ ዳዊት ከምቲ ንስኻ ኣብ ቅድመይ እተመላለስካ ደቅኻ ከዓ ብሕገይ ንምኻድ መገዶም ጥራይ እንተዳእ ሓልዮምሲ ኣብ ቅድመይ ኣብ ዝፋን እስራኤል ዝቕመጥ ሰብ ኣይክሰኣነካን እዩ ኢልካ እተዛረብካዮ ሓሉ ሕጂ ድማ እግዚአብሔር ኣምላኽ እስራኤል እቲ ንባርኻ ዳዊት እተዛረብካዮ ዘረበኻ እሙን ይኹን ግና ብሓቂ ዶ ኣምላኽሲ ምስ ሰብ ኣብ ምድሪ ይነብር እዩ ኖ ሰማያትን ሰማይ ሰማያትን ክሕዙኻ ይከኣሉን እዛ ኣነ ዝሰራሕኳ ቤት ደኣ ግዳ ከመይ ጌራን ግናኻዎ እግዚአብሔር ኣምላኸይ ነዚ ጽዋዓን ነዚ ባርያኻ ኣብ ቅድሚኻ ዝጽልዮ ዘሎ ጸሎትን ንምስማዕ ገጽካ ናብ ጸሎት ባርያኻን ናብ ምህለልኡን ምለስ ዓይንትኻ መዓልትን ለይትን ናብዛ ቤት እዚኣ ናብዛ ንስምካ ኣብኣ ከንብሮ እየ ዝበልካያ ቦታ ይከፈታ እሞ ነቲ ባርያኻ ናብዛ ቦታ እዚኣ ኣቢሉ ዝጽልዮ ጸሎት ስማዕ ነቲ ባርያኻን ህዝብኻ እስራኤልን ናብዛ ቦታ እዚኣ ኣቢሎም ዝምህለልዎ ጸሎት ስምዓዮ ንስኻ ኣብታ ትነብረላ ዘለኻ ቦታ ኣብ ሰማይ ኮንካ ስምዓዮ ብሰማዕካ እውን ይቕረበል ሰብ ንብጻይ እንተበደሎ እሞ መሓላ መሓል እንተበልዎ ንሱ ከዓ ናብ ቅድሚ መስዊእኻ ኣብዛ ቤት ክምሕል እንተመጸ ሽዑ ንስኻ ካብ ሰማይ ስማዕ ግበርካ ነቲ በዳሊ መገዱ ናብ ርእሱ ክትመልሶ ቅጽዓዮ ነቲ ጻድቅካ ከምቲ ጽድቁ ኣጽዲቅካ ንባሮትካ ፍረደሎም ህዝብኻ እስራኤል ናኣኻ ስለ ዝበደሉ ኣብ ቅድሚ ጸላኢ እንተተሳዕሩ ተመሊሶም ድማ ኣብዛ ቤት እዚኣ ብስምካ እንተተኣመኑ ኣብ ቅድሚኻውን እንተጸለዩን እንተተማህለሉን ሽዑ ንስኻ ካብ ሰማይ ስማዕ ሓጢኣት ህዝብኻ እስራኤል ከዓ ይቕረበል ናብዛ ናእታቶምን ነቦታቶምን ዝሃብካዮም ምድሪ ድማ ምለሶም ናኣኻ ስለ ዝበደሉ ሰማይ እንተተዓጽወ እሞ እንተዘይዘነበ ንስኻ ምስ ኣዋረድካዮም ናብዛ ቦታ እዚኣ ኣቢሎም እንተጸለዩ ብስምካውን እንተተኣመኑ ካብ ሓጢኣቶም ድማ እንተተመልሱ ሽዑ ንስኻ ኣብ ሰማይ ኮንካ ስማዕ እታ ዝኸድዋ ጽብቕቲ መገዲ ምስ እትምህሎም ከዓ ሓጢኣት ባሮትካን ህዝብኻ እስራኤልን ይቕረበል ነታ ንህዝብኻ ንርስቲ ዝሃብካዮም ምድርኻ ድማ ዝናብ ሃባ ቁጽሪ 28
ቅድሜት ኣብታ ሃገር እንተኾነ ፌራ እንተኾነ ዋግ ወይ ሃጉ ኣንበጣ ወይ ባርኖስ እንተመጸ ጸላኢኦም ኣብ ሃገር ከተማታቶም እንተከበቦም ወይ ዝኾነ መዓት ወይ ዝኾነ ሕማም እንተመጸ ዝኾነ ሰብ ወይ ኩሉ ህዝብኻ እስራኤል ነፍሲ ወከፍ ቁስሉን ቃንዛኡን እተፈለጦ ዝጽልዮ ኩሉ ጸሎትን ኩሉ ምህልላን ኣእዳው ድማ ናብዛ ቤት እዚኣ ኣቢሉ ምስ ዘርግሐ ሽዑ ንስኻ ካብ ሰማይ ካብታ እትነብረላ ስፍራ ስማዕ ይቕረኻ ኣበል ንልቢ ደቂ ሰብ እትፈልጦ ንስኻ በይንኻ ኢኻ እሞ ኣብዛ ንቦታትና ዝሃብካዮ ምድሪ ዝነብሩለን ኩለን መዓልታት ምእንቲ ክፈሩኻ እሞ ብመገድታትካ ክኸዱስ ንነፍሲ ወከፍ ልቡ እትፈልጥ ከከም መገዱ ሃቦ ካብ ህዝብኻ እስራኤል ዘይኮነ ጓናክ ድማ ምእንቲ ዝዓብዪ ስምካን እዛ ጽንዕቲ ኢድካን ዝርግሕ ትቕልጽምካን ኢሉ ካብ ርሑቕ ሃገር እንተመጸ መጺኡ ከዓ ናብዛ ቤት እዚኣ ኣቢሉ እንተጸለየ ሽዑ ንስኻ ካብ ሰማይ ካብታ እትነብረላ ስፍራኻ ስማዕ ነቲ ጓናክ ከዓ ከምቲ ኩሉ ዝጸዋዓካ ግበረሉ ብዘለዉ ህዝብታት ምድሪ ንስምካ ምእንቲ ክፈልጡ እሞ ከም ህዝብኻ እስራኤል ገይሮም ክፈሩኻ ዘስራሕኽዋ ቤት እውን ብስምካ ከም እተሰሜት ክፈልጡ ህዝብኻ ቦታ ዝለኣካዮም መገዲ ንጸላእቶም ክዋግኡ ምዝወጹ ናብዛ ዝሓረኸያ ከተማን ናብዛ ንስምካ ዝሰራሕኽዋ ቤትን ኣቢሎም ንኣኻ እንተለመኑ ሽዑ ካብ ሰማይ ጸሎቶምን ምህልሎኦምን ሰሚዕካ ፍትሒ ኣውፅኣሎም እንተበደሉኻ ሰብሲ ዘይብድል የልቦን ባታቶም ኮሪኻ ድማ ኣብ ቅድሜቲ ጸላኢ ኣሕሊፍካ እንተሃብካዮም እሞ ኣብ ርሑቕ ኮነ ወይ ኣብ ቀረባ ናብ ዘላ ሃገር ምርኮ እንተማርኽዎም ኣብታ ተማሪኾምላ ዘለዉ ሃገር ኮይኖም ናብ ልቦም እንተተመልሱ ኣብታ ምድር ምርኮኦም ኮይኖም ከዓ መሊሶም ሓጢኣት ገበርናን በደልናን ክፉእ ገበርናን ኢሎም ናባኻ እንተተመሃለሉ ኣብ ሃገር እቶም ዝማርኽዎም ከለዉ ብኩሉ ልቦምን ብኩሉ ነፍሶምን ናባኻ እንተተመልሱ ኣብታ ምድር ምርኮ ኮይኖም ገጾም ናብዛ ነቦታቶም ዝሃብካዮም ምድሮም ናብዛ ዝሓረኸያ ከተማን ናብዛ ንስምካ ዝሰራሕኽዋ ቤትን ኣቢሎም እንተጸለዩ ሽዑ ካብ ሰማይ ካብታ እትነብረላ ስፍራኻ ጸሎቶምን ምህልሎኦምን ሰሚዕካ ፍትሒ ኣውፅኣሎም ነቶም ዝበደሉኻ ህዝብኻ ድማ ሕደገሎም ሕጂዎ ኣምላኽ በጃኻ ኣብዛ ቦታ እዚኣ እንተጸለየ ጸሎስ ዓይንትኻ ይከፈታ ኣእዛንካውን ይስምዖኦ ቁጽሪ 41 ሕጂኻ ወእግዚአብሔር ኣምላኽ ንስኻን ታቦት ሓይልኻን ናብ ምዕረፊኻ ተንስእ ወእግዚአብሔር ኣምላኽ ካህናትካ ምድሓኒ ይልበሱ ቅዱሳንካውን ብሰናይ ይተሓጐሱ ወእግዚአብሔር ኣምላኽ ንገጽ ቅቡእኻ ንድሕሪት ኣይትምለሶ ነቲ ንባርያኻ ዳዊት ዘተስፍኻዮ ምሕረት ዘክሮ መጽሓፍ ዜና መዋዕል ምዕራፍ 7 ቤት መቅደስ ከም ዝተባረኸ ቁጽሪ 1 ሰሎሞን ጸሎት ምስ ወደአ ድማ ሓዊ ካብ ሰማይ ወሪዳ ነቲ ዝሓረር መስዋዕትን መስዋዕቲ ሕሩድን በልዓቶ ነታ ቤት እውን ክብሪ እግዚኣብሔር መልኣ ክብሪ እግዚኣብሔር ነታ ቤት እግዚኣብሔር ስለ ዝመልኣ ከዓ እቶም ካህናት ናብታ ቤት እግዚኣብሔር ከኣትዉ ኣይከኣሉን ኩሎም ደቂ እስራኤል ድማ ምውራድ ሓውን ክብሪ እግዚኣብሔርን ኣብ ልዕሊ እታ ቤት ረኣዩ ኣብታ ብእምኒ እተራዕረዐት ቦታ ከዓ ብገጾም ናብ ምድሪ ፍግም በሉ ሰጊዶም ድማ ንእግዚአብሔር ንሱ ሰናዩ ምሕረቱ ንዘለዓለም ይነብር ኢሎም ኣመስገንዎ እቲ ንጉስን ኩሉ ህዝብን ከዓ ኣብ ቅድሚ እግዚአብሔር መስዋዕት ሕሩድ ይስውኡ ነበሩ ንጉስ ሰሎሞን 22,000 ብዕራይን 120,000 በጊዕን መስዋዕቲ ሕሩድ ሰውዐ በዚ ከዓ እቲ ንጉስን ኩሉ እቲ ህዝብን ነታ ቤት ኣምላኽ ቀደስዋ እቶም ካህናት ድማ በብኣገልግሎቶም ቆይሞም ነበሩ ለዋውያን እውን እቲ ንጉስ ዳዊት ንእግዚአብሔር ምሕረቱን ዘለዓለም ይነብር እሞ ክምስገነሉ ኢሉ ዝገበሮ መሳርያ ሙዚክ እግዚአብሔር ሒዞም ነበሩ ዳዊት ድማ በኣታቶም የመስግን ነበረ እቶም ካህናት ከዓ ኣብ መንጸሮም ኮይኖም መለኸት ይነፍሑ ነበሩ ብዘሎ እስራኤል ድማ ደው ኢሉ ነበረ እቲ ሰሎሞን ዝገበሮ ናይ እስራዝ መስዋዕቲ ንዝሓረር መስዋዕትን መስዋዕቲ ብልዕን ንስብሕታትን ምእካል ስለ ዝሰኣኖ እቲ ዝሓረር መስዋዕትን ስብሕታትን መስዋዕቲ ምስጋናን ኣብቲ ማእከላይ ኣጸድ ስለ ዝሰውዖ ሰሎሞን ነቲ ኣብ ቅድሚ ቤት እግዚአብሔር ዝነበረ ማእከላይ ኣጸድ ቀደሶ ቁጽሪ 8 በታ ጊዜ እቲ ሰሎሞን ምስኡ ከዓ ብዘሎ እስራኤል ካብታን ሓማት እትእቱ ክሳዕ ሩባ ግብፂ ኣዝዩ ዓብዪ ማሕበር ኮይኖም 7 መዓልቲ በዓል ገበሩ
مقداس اتمسوئي بشوعت معلتي اتبعال كأب بشوعت معلتي يقبرو نبرو مو بتاسا منيتي معلت عبي بعال قبرو بتاسا بعيدتي ورحي أما بالعسران سلستان معلتي دما نتوم هزبي نابدون قاونتم سددم نساتم بتي እግዚአብሔር ንዳዊትን ንሰሎሞንን ንህዝቡ እስራኤልን ዝገበረሎም ጽቡቕ ነገር ሕጉሳትን ልቦም ባህ ዝበሎምን ኮይኖም ነበሩ እግዚአብሔር ንሰሎሞን ከም በሐድሽ ከም ዝተራእዩ ቁጽሪ 11 እምባርስ ሰሎሞን ቤት እግዚአብሔርን ቤት ንጉሥ ፈጸመ እቲ ኣብ ቤት እግዚአብሔርን ኣብ ቤቱን ክገብር ንሰሎሞን ናብ ልቡ ዝመጾ ኩሎ ከዓ ሰለጦ እግዚአብሔር ድማ ንሰሎሞን ብለይቲ ተገልጸሉ በለውን ጸሎትካ ሰሚዐ ንዛቦታ እዚኣውን ቤት መስዋዕቲ ክትከውን ንኣይ ሓርየ ኣለኹ ንሰማይ ዝናብ ከይወርድ እንተ ዓጸኽዎ ንበጣውን ንምድሪ ክበልዓ እንተ ኣዘዝክዎ ወይ ኣብ መንጎ ህዝበይ ፌራ እንተ ሰደድኩ እዚ ብስመይ ተሰመየ ህዝበይ ከኣትሕት እንተበለ እንተ ለመነ ገጸይውን እንተ ደለየ ካብ ክፉእ መገዱ ድማ እንተ ተመልሰ ሽዑ ኣነ ካብ ሰማይ ክሰምዐ ሓጢኣቶም ከዓ ይቕረ ክብለሎም ምድረሙን ክፍውሰሎም እየ ሕጂ ከዓ ካብዛ ቦታ እዚኣ ንዝጽለት ጸሎት ዓይንተይ ከኽፈታ ኣዛነይውን ጽን ክብላ እየን ሕጂ ድማ ንዛ ቤት እዚኣ ስመይሲን ዘለዓለም ኣብኣ ክኸውን ዓይንተይን ልበይን ከዓ ኩሉ ግዜ ኣብኣ ክኾና ሓርያን ቀዲሰያን ኣለኹ ንስኻ ድማ ከምቲ ኩሉ ዝኣዘዝኩኻ ክትገብር ሕጋጋተይን ፍርድታተይን ከዓ ክትሕሉ ከምቲ ኣቦኻ ዳዊት ተመላለሶ ጌርካ ኣብ ቅድመይ እንተ ተመላለስካ ሽዑ ከምቲ ነቦኻ ዳዊት ኣብ እስራኤል ዝገዝእ ሰብ ኣይክሰኣነካን እዩ ኢለ ኪዳን ዝኣተኹሉ ንዝፋን መንግሥትኻ ከጽንዖ እየ ቁጽሪ 19 ንስኻትኩም ግና ተመሊስኩም ነቲ ኣብ ቅድሜኹም ዘንበርክዎ ሕጋጋተይን ትእዛዛተይን እንተ ሓደግኩምዎ ኬድኩም ድማ ንኻልኦት ኣማልኽቲ እንተ ኣምለኽኩምዎም እንተ ሰገድኩምሎምን ሽዑ ካብዛ ዝሃብክዎም ምድረይ ክምንቆሶም እየ ነዛ ንስመይ ዝቐደስኳ ቤት ከዓ ካብ ቅድሚ ገጸይ ክድርብያ እየ ኣብ መንጎ ኩሎም ህዝብታት ድማ መመሰልን መድረፍን ክገብራ እየ ነፍሲ ወከፍ በዛ ልዕል ኢላ ዝነበረት ቤት እዚኣ ዝሓልፍ ከዓ ብኣኣ ክድነቕ እዩ እሞ ስለምንታይ እዩ እግዚአብሔር ነዛ ሃገር እዚኣን ነዛ ቤት እዚኣን ከምዚ ዝገበረን ክብል እዩ ከምዚ ኢሎም ከዓ ይምልስሉ ነቲ ካብ ምድሪ ግብፂ ዘውፅኦም እግዚአብሔር ኣምላኽ ኣቦታቶም ስለ ዝሓደግዎ ንኻልኦት ኣማልኽቲ ከዓ ስለ ዝሰገድሎምን ስለ ዘምለኽዎምን ስለዚ ነዚ ኩሉ ክፉእ ነገር ኣብ ልዕሊኦም ኣምፅአ كلاي مصحف زينا موال معرف شمونته سلمون زسرحو كال عيتات قطري حاده كون دما اتن سلمون بيت እግዚአብሔርን ቤቱን ዝሰርሐለን 10 ዓመት ምስተወዳ ሰሎሞን ነተን ሕራም ንሰሎሞን ዝሃቦ ከተማታት ሰርሐን ንደቂ እስራኤል ድማ ኣብኤን ኣመጦም ቁጽሪ 3 ሰሎሞን ካና በሐማት ጾባ ከይዱና በርታዓ أبرخ دما نتادمور سرحان نخلن إتن أب حمد تانس ختماتات مزاجبتون سرحان نبيت حارون لعلوين نبيت حارون تحتين كأم مكاوياتاتن معدسون مهاريتاتن زلون تعرض ختماتات جيرو سرحان نبعلاتن سلومن زنبراء كلن كتماتات مزاجبتن كلن كتماتات سرقلاتاتون كتماتات فرسنياتاتون كلن إتن سلومن أب يرسالم أب ليبانوسن أب زلها جرجزاتون كم بهجو كسرح إلو زدليو جيرو سرحان قطر شوعته እቶም ካብ እስራኤል ዘይኮኑ ኩሎም አሕዛብ ካብ ሒታውያንን አሞራውያንን ፈረዛውያንን ሃዋውያንን ይበሳውያንን ዝተረፉ ካብቶም ብድሕሪኦም ነቶም ደቂ እስራኤል ዘየጥፍኡዎም ኣብታ ሃገር ተሪፎም ዝነበሩ ደቆም ናታቶም ሰሎሞን ክሳዕሎሚ ዝግብሩ ጉዛኣት ገበሮም ካብ ደቂ እስራኤል ግና ሰሎሞን ኣብ ትዕይኡ ኣገልገልቲ ኣይገበረን እሳቶም ተዋጋእትን ሽማምንቲ ሓለቁን ዋናታት ሰረገላታቱን ፈረሰኛታቱን ደኣ ነበሩ እዚኣቶም ድማ ናይ ንጉስ ሰሎሞን ሓለቁ ዋናታት ነቲ ህዝቢ ዝእዝዙ 250 እዮም ሰሎሞን ድማ ኣብ ቤት ዳዊት ንጉስ እስራኤል ታቦት እግዚአብሔር ኣብ ኤን ስለ ዝኣተወ ቅዱስ ቦታታት ኮይነን እየን እሞ ሰበይተይ ኣብኣ ኣይክትነብርን እያ ስለ ዝበለ ንጓል ፈርዖን ካብ ከተማ ዳዊት ናብታ ዝሰርሓላ ቤት ኣደየባ ቁጽሪ 12
ሽዑ ሰሎሞን ከም ትእዛዝ ሙሴ እናገበረ ብሰናብትን ብስርቅ ወርሕን በትምድብ በዓላትን ኣብ ዓመት 3 ግዜ ማለት በበዓል ቅጫን በበዓል ሰሙናትን በበዓል ዳስን እቲ ንመዓልቲ ዝግባእ መስዋዕቲ ኣብቲ ኣብ ቅድሚ ገበላ ዝሰርሖ ንእግዚአብሔር ዝሓርም መስዋዕቲ ኣረገሉ ከምቲ ኣቡኡ ዳዊት ዝሰርዖ ድማ ነቶም ክፍልታት ካህናት ናብ ኣገልግሎቶም ንሌዋውያን እውን በበመዓልቲ ከም ዝግባእ ከመስግኑን ኣብ ቅድሚ ካህናት ከገልግሉን ኣመዘዞም ነቶም ሓለውቲ ደጌታት ከዓ ከም ክፍልታቶም ኣብ ደገ ክሕሉ ኣቆሞም እዚ ከዓ ዳዊት እቲ ናይ ኣምላኽ ሰብ ከምኡ ኣዚዙ ስለ ዝነበረ እዩ ብዛዕባ እቶም ካህናት ሌዋውያንን ብናይ ዝኾነ ነገር ወይ ብናይ መዛግብቲ ካብ ትእዛዝ ንጉስ ኣያግለሱን ከምዚ ኢሉ ኩሉ እቲ ዕዮ ሰሎሞን ክሳዕታ መዓልቲ ምስራት ቤተ እግዚአብሔር ክሳዕ ምፍጻምን ተዳለወ እታ ቤተ እግዚአብሔር ከዓ ተፈጸመት ቁጽሪ 17 ሽዑ ሰሎሞን ኣብ ገምገም ባሕሪ ኣብ ምድሪ ኤዶም ናብ ዘሎ ኣብ ዕጽዮን ገባርን ናብ ኢሎትን ከደ ሕራም ድማ ብገላው ገይሩ መራክብ ባሕሪ ዝፈልጡ ገላውን ሰደደሉ ምስ ገላው ሰሎሞን ድማ ናብ ኦፊር ከዱ ካብኡ ከዓ 450 ተለንት ወርቂ ወሲዶም ናብ ንጉስ ሰሎሞን ኣምጽዎ ካልኣይ መጽሓፍ ዜና መዋዕል ምዕራፍ 9 ናይ ሰባ ንግስቲ ኢየሩሳሌም ከም ዝበጽሐት ቁጽሪ 1 ንግስቲ ሰባ ድማ ወሮ ሰሎሞን ምስ ሰምዐት ንሰሎሞን ብሕንቅልሕንቅልተይ ክትፍትኖ ኣዝዩ ብዙሕ ጉዕዘን ቀመማትን ብዙሕ ወርቅን ክቡር ኣእማንን ዝጸራ ኣግማል ሒዛ ናብ ኢየሩሳሌም መጸት ናብ ሰሎሞን ምስ ኣተወት ድማ ኣብ ልባ ዝነበረ ኩሉ ኣዛረበቶ ሰሎሞን ከዓ ነቲ ዝጠየቐቶ ኩሉ ገለጸላ ዘይገለጸላ ካብ ሰሎሞን እተሰወረ ነገር ከዓ ኣይነበረን ንግስቲ ሰባ ድማ ጥበብ ሰሎሞን እታ ሰርሓ ቤትን መብልዕ ማዕዱን ኣቀማምጣ ገላውኡን ኣቃውማ አገልገልቱን ኣከዳድነኦምን ኣሰለፍቱን ኣከዳድነኦምን ነቲ ናብ ቤተ እግዚአብሔር ዝድይበሉ መሳለልን ምስራኤቱን ኣተመሰጠ ንንጉስ ከኣበለቶ እቲ ኣብ ሃገረይ ከለኹ ብዛዕባ ግብርኻን ብዛዕባ ጥበብካን ሰማዕኾን ነገር ሓቂ መጽኤ ብዓይነይ ክሳዕ ዝርኢ ድማ ነቲ ዘረብኦም ኣይኣመንክዎን እንሆ ነዚ ዕቤት ጥበብካ ስፈረቑ እኳ ኣይነገሩንን ከምቲ ሰማዕኽዎ ወረ ትበልጽ ኢኻ እቶም ሰብካ ብፁዓን እዮም እዞም ወርትግ ኣብ ቅድሚኻ ደው ኢሎምስ ጥበብካ ዝሰምዑ ገላውኻ ድማ ብፁዓን እዮም እቲ ኣብ ቅድሚ እግዚአብሔር ኣምላኽካ ንጉስ ክትከውን ኣብ ዝፋኑ ክቐምጠካ ዝፈተወካ እግዚአብሔር ኣምላኽ ብሩኽ ይኹን ኣምላኽካ ንእስራኤል ንዘለዓለም ከቆሞ ስለ ዝፈተወ ፍርድን ጽድቅን ምእንቲ ከተውፅእ ኣብ ልዕሊኦም ንጉስ ክትከውን ሸመካ ቁጽሪ 9 ንሳ ድማ ንንጉስ 120 ታለንት ወርቅን ኣዝዩ ብዙሕ ቀመማትን ክቡር ኣእማንን ሃበቶ ከምቲ ንግስቲ ሳባ ንንጉስ ሰሎሞን ዝሃበቶ ቀመማት ከቶ ኣይነበረን ቁጽሪ 10 እቶም ካብ ኤፎር ወርቂ ዘምጽኡ ገላው ሒራምን ገላው ሰሎሞንን ዕንጨይቲ ሰንደልን ክቡር ኣእማንን ከዓ የምጽኡ ነበሩ ንጉስ ድማ ካብቲ ዕንጨይቲ ሰንደል ንቤት እግዚአብሔርን ንቤት ንጉስ ዝኸውን መዳይቦ ንመዘምራን ዝኸውን ከዓ በገናታትን መሰንቆታትን ገበረ ከምኡ ዝበለስ ኣብ ምድሪ ይሁዳ ቅድም ኣይተራእየን ብዘይ እቲ ንሳ ናብ ንጉስ ኣምጽያቶ ዝነበረት ንጉስ ሰሎሞን ከዓ ንግስቲ ሳባ ዝለመነቶ ዘበለ ኩሉ ድለያ ሃባ ሽዑ ንሳ ተመሊሳ ምስ ገላውኣ ናብ ሃገራ ከደት ሃብቲ ሰሎሞን ቁጽሪ 13 ብዘይቲ ሰብ ሸቐጥን ነጋዶን ዘምጽዎ ዝነበሩ እቲ ንሰሎሞን በብዓመቱ ዝኣትዎ ዝነበረ ሚዛን ወርቂ 666 ታለንት ወርቂ ነበረ ኩሎም ነገሥታት ዓረብን ምስለኔታት እቲ ሃገርን ድማ ንሰሎሞን ወርቅን ብሩርን የምጽሉ ነበሩ ንጉስ ሰሎሞን ከዓ 200 ዓበይቲ ዋልታ ቁጥቁጥ ወርቂ ሰርሐ ነንሓደ ዋልታ 600 ሲቃል ቁጥቁጥ ወርቂ ወደ 300 ንኣሽቱ ዋልታ ቁጥቁጥ ወርቂ ድማ ሰርሐ ነንሓደ ዋልታ ከዓ 300 ሲቃል ወርቂ ወደ እቲ ንጉስ ድማ ኣብታ ቤት ዱር ሊባኖስ ኣንበሮ ቁጽሪ 17 ንጉስ ድማ ብስና ሓርማዝ ዓብይ ዝፋን ሰርሐ ብጽሪ ወርቂውን ለበጦ እቲ ዝፋን ከዓ 6 መዳይቦ ምስ ሓደ ናይ ወርቂ ድኳ እግሪ ምስ ዝፋን እተላገበ ነበሮ እቲ ኮፍ መበል ድማ በዘንበትን መደገፍ ኣእዳው ነበሮ ኣብ ጎቦ እቲ መደገፊታት ኣእዳው ከዓ ክልተ ኣንበሳ ደው ኢሎም ነበሩ
ኣብቲ 6 መዳይቦ ድማ በዝን በትን 12 ኣምባሳደው ኢሎም ነበሩ ከምዚ ዝበለ ኣብ ኩለን መንግስታት ኣይተገብረን ናይ ንጉስ ሰሎሞን መሳተያ ዘበለ ኩሉ ከዓ ወርቂ ነበረ ናይ ቤት ዱር ሊባኖስ ኩሉ ኣቕሑውን ጽሪ ወርቂ ነበረ ብዘመን ሰሎሞን ስብ ብሩር ከም ቁም ነገር ኣይቁጸርን ነበረ ንጉሲ ምስ ገላው ሕራም ናብ ተርሴስ ዝኸዳ መራክብ ነበረኦ እሞ እተን መራክብ ተርሴስ ወርቅን ብሩርን ስናሓርማዝን ኣህባይን ኣዕዋፍን ተጻዒነን ኣብ 3 ዓመት ሓንሳ ይመጻ ነበራ ቁጥሪ 22 ንጉስ ሰሎሞን ከሃብትን ጥበብን ካብ ኩሎም ነገስታት ምድሪ ዓበ ኩሎም ነገስታት ምድሪ ድማ ነቲ ኣምላኽ ኣብ ልቡ ዝሃቦ ጥበብ ምእንቲ ክሰምዕዎ ኣብ ቅድሚ ሰሎሞን ክመጹ ይደልዩ ነበሩ ንሳቶም ከዓ ነፍሲ ወከፎም ገጸ በረኸቱ ኣቕሑ ብሩርን ኣቕሑ ወርቅን ክዳውንትን ኣጽዋርን ቅመማትን ኣፍራስን ኣባቕልን ዓመት ንዓመት ይምጹ ነበሩ ቁጥሪ 25 ሰሎሞን ድማ 4,000 ስፍራ ኣፍራስን ሰረገላታትን 12,000 ፈረሰኛታትን ነበርዎ ነዚኣቶም ከዓ ኣብ ከተማታት ሰረገላን ኣብ ኢየሩሳሌም ምስ ንጉስን ኣቐመጦም ድማ ኣብ ልዕሊ ኩሎም ነገስታት ካብ ትሩባ ጀሚሩ ክሳዕ ምድሪ ፍልስጥኤማውያንን ክሳዕ ዶብ ግብፅን ይገዝእ ነበረ እቲ ንጉስ ከዓ ንብሩር ኣብ ኢየሩሳሌም ከም እምኒ ገበሮ ንጴጥሮስን ኣብ ቄላ ከም ዘሎ ሳግላ ዝምብዝሑ ገበሮ ኣፍራስ ድማ ንሰሎሞን ካብ ግብፅን ካብ ኩለን ሃገራትን የምጽሉ ነበሩ ሞት ሰሎሞን ቁጥሪ 29 እቲ ዝተረፈ ናይ ሰሎሞን ነገር ቀዳማይን ድሕራይን ንሱ ኣብ ዛንታ ነቢይ ናታንን ኣብ ትንቢት ኣሕያ እትሸለናዊን ኣብ ረኣይ የዕዶ ብናይ ይሮብዓም ወዲ ናባጥ ዝረኣየዶ ተጻሒፉ ኣየሎን ሰሎሞን ኣብ ኢየሩሳሌም ኣብ ልዕሊ ኩሉ እስራኤል 40 ዓመት ገዘ ሰሎሞን ድማ ምስ ኣቦታቱ ደቀሰ ኣብ ከተማ ኣቡኡ ዳዊትን ቀበርዎ ኣብ ኩንዱ ከዓ ወዱ ሮብዓም ነገሰ خلائي مصحف زينا موائل معرف 10 علوى 10 نجد إسرائيل قطري حدا بزلو إسرائيل نربعم قرسو ناب سيكيم متيوم نبرمو نسودو ما ناب سيكيم كده كونخا يربعم ودنابات زم السمعين نسو أب قبطية أبتي كاب كرمي نقول سلومن زهادمو نبرمو يربعم كاب قبطة تملسة ليهم دمات صوعوه شعو يربعم كلهم إسرائيلن متيوم نربعم أبوها أرعوت أبرتعلنا حجد ما نتبرتع أقزاز أبوخان نتسأل لنا كبير أرعوتن أغلل لنا أمو كنقزا كاينا يلوم تزاربو نسود ما دحر السلسة معلتنا بايتهم ملسو بالهم التزبيق عكده قطر 6 ንጉስ ረብዓም ድማ ምስቶም ኣቦኡ ሰሎሞን ብህይወቱ ከሎ ኣቅድሚኡ ደው ዝብሉ ዝነበሩ ዓበይቲ ነዚ ህዝቢ እዚ ዝምልሶ እንታይ ትመኽሩን ኢሉ ተመኸረ ንሳቶም ከዓ ነዚ ህዝቢ እዚ ህያው እንተኾንካዮ እንተትልዋሃሎም ድማ ጽቡቕ ቃላት እውን እንተትዛረብካዮም ንሓዋሩ ገላውኻ ክኾኑኻ እዮም ኢሎም ተዛረብዎ ንሱ ግና ነቲ እቶም ዓበይቲ ዝመኽሮ ምኽሪ ሓዲጉስ ምስቶም ምስኡ ዝዓበዩ ኣብ ቅድሚኡ ደው ዝብሉ መንእሰይ ተመኸረ እሞ ነዞም እቲ ኣቦኻ ዝሰቐለልና ኣርዑት ኣቕልለልና ዝብሉኒ ህዝቢ እዚኦም እንምልሰሎም ነገር እንታይ ምኽሩ ትመኽሩን ይበሎም እቶም ምስኡ ዝዓበዩ መንእሰይ ከዓ ከምዚ ኢሎም መለስሉ ነዞም ኣቦኻ ኣርዑት ኣኽቢዱልና እዩ ንስኻ ግና ኣቕልለልና ኢሎም እተዛረቡኻ ህዝቢ ከምዚ ይበሎም እዛን እሽቶ ኣጻብዒ ካብ ሕቆ ኣቦይ ትረጉድ ሕጂ ድማ ኣቦይ ኣርዑት ኣኽበደልኩም ኣነኻ ኣብ ልዕሊ ኣርዑትኩም ክውስኸልኩም እየ ኣቦይ ብሓለንግ ገረፈኩም ኣነ ግና ብጭጉራፍ ክገርፈኩም እየ ቁጥሪ 12 ከምቲ እቲ ንጉስ በታሳል ሰይቲ መዓልቲ ተመለሱኒ ኢሉ ተዛረቦም ድማ ይረብዓም ኩሉ እቲ ህዝብን ኮይኖም በታሳል ሰይቲ መዓልቲ ናብ ረብዓም መጹ ሽዑ እቲ ንጉስ ኣበርቲዑ መለሰሎም ንጉስ ረብዓምሲ ንምኽሪ እቶም ዓበይቲ ሓደጎ ከምቲ ምኽሪ እቶም መንእሰይ ከዓ ኣቦይ ነቲ ኣርዑትኩም ኣኽበዶ ኣነኻ ኣብ ልዕሊኡ ክውስኽ እየ ኣቦይ ብሓለንግ ገረፈኩም ኣነ ግና ብጭጉራፍ ክገርፈኩም እየ ኢሉ ተዛረቦም ነቲ እግዚኣብሔር ንረብዓም ወዲ ናባጥ ብሓህያ እቲ ሽለናዊ ተዛሪቦ ዝነበረ ቃል ምእንቲ ከኦሞ እዚ ካብ ኣምላኽ ተመዲቡ ነበረ እሞ እቲ ንጉስ ነቲ ህዝቢ ኣይሰምዖን ቁጥሪ 16 ሽዑብ ዘለዉ እስራኤል ንጉስ ከምዘይ ሰምዖም ምስ ረኣዩ
توم هزبين نقص أب داويد ك انتي كفل علونا أود السي رستي بلنان وإسرائيل نفسه وكفنا دنقان كاتملس حتى داويد حجس بيت كا حلو زبل زربا ملسلو شعب زلو إسرائيل نبدون قناتو كده ربعهم قنا قبل عليتهم أب كتماتات يهوداز أمتو زنبرو دك إسرائيل نقسه قصر عسرت شمنته نقص ربعهم دما نتي قبل علي اتهم قبار تشيمو زنبره هدرام صددو دك إسرائيل كا بداربا أمني قتلو موتخا نقص ربعهم دما تقلاتيفو ناب سرق الله وديبو ناب يرسالم حدمه بزكم زي إسرائيل كبيت داويد كسألهم عليهم اللو كلاي مصحف زينة موال معرف 11 تنبيت الشمعية قطري 1 ربعام نبي يرسالم مسمت أدما مس إسرائيل تواجيهم نتا منجستنا بربعام كمل سوا بيت يهودان بنيامين 180 حريات تواجعت أختته جناخ كم زبل قال جابير نبشم عيا نأملخ سمته نربعام ود سلمان نقص يهودان أبي يهودان بنيامين نزلوا كل إسرائيل كم زيل كان جرام እግዚአብሔር ከም ዝብል ኣሎ እዚ ነገር እዚ ካባይ እዩ እሞ ኣይትደይውን መስሕዋትኩም ኣይትዋጉን ነፍሶ ከፍ ንና ቤቱ ይመለስ ንሳቱም ከዓ ቃል እግዚአብሔር ሰሚዖም ንሮብዓም ኮጉኡ ካብ ምኻድ ተመልሱ ሮብዓም ንኸተማታት ይሁዳ ከም ዝዓረደን ቁጥር 5 ሮብዓም ድማ ኣብ ኢየሩሳሌም ተቐመጠ ኣብ ይሁዳ እርድ ዝኾና ከተማታት ካሰርሐ نتن أبي هودان أب بنيامين زلوا عردات كتماتات نبيت لهمن عيتامن نتوقعن نبيت صرون نشكون نادلامن نقاتن نمارشان نزيفان نادرايمن نلاكشن نعزقان نصرعان نعيالونن نحبرونن سرحن نتعردتات كا أصنعو مسلينتات دماء أو مطلو مزاقبت أخلن زيتن وينن قبرلو أب كلن كتماتات كا ببختما ولاتن كناونتن أو مطلن أزيد ما أصنعن يهودان بنيامين كا نؤو كنا كانت اللواويان نبي هودا كم زمتو قطري 13 أبزلو إسرائيل زنبورو كانت اللواويان كل دباتهم نبقو متسو وتم اللواويان سي كانت اغزيابير كوينوم يقلقلون يربعام دقون سلا زسقوقوهم كبابي كتماتاتمن رستومن إن حدقو نبي هودان يرسالم كدو نسخة نرأسو نتي برختن نخفعات منافستن نتم زقبرم مراخوتسن كانت أقومي كاب كلهم نقدات إسرائيل دما نجزيابير أملاخ إسرائيل كداليو لبوهم زهابو زبلو نجزيابير أملاخ أبوتاتم انتغسوؤلو لدحريهم نبي رسالم متسو نتا منقستي يهودا خا أبرتعوا 3 عمت بتاما قدي داويتن سلومونن يهودو نبارو أمو نربعا ود سلومون دما 3 عمت أصنعوا قطر 18 ربعام كان محلات قال يريموت ود داويتن أبي حيلن قال إلياب ود السي أأتوا نسادما أودات يعشن الشامريان زهامن ولدتلو بدحري آخا نمعكا قال أبي سلم أأتوا نسادما أبيان عتيان زيزان شلوميتن ولدتلو ربعام كعسرتو شمنت أنستن سسا أنست وسنن أأتي نبره إسران شمنتن أوداتن سسا أوالدن دما وليدو نبره نمعكا قال أبي سلم قنا حلفا كلنا أنستو نايوسن أنستن إفتوا نبره ربعام كا نأبي أود معكا كنقصو حسيبو نبره أمو أبلعلو كلهم أحوات الشم خون أقومو بمستو عالدمانو كلهم أوداتو أبزل هجر يهودان بنيامين أب كلن صناعات كتماتات أقومتهم بزح مقبون حبهم بزحات أنستقاء دلي اللو كلاي مصحف زينة موائل معرف 12 كبتسي نيهودا كم زوررتا قطر 1 كنا دما اتا منغستي ربعام صنعت نسخا مسبرتع نسن بزولو اسرائيل بسو حق እግዚአብሔር حدغو كنا دما እግዚአብሔር ስለزعلوو نغوس ربعام
ኣብ 5 ዓመቱ ሻሻቅ ንጉስ ግብጽ ናብ ኢየሩሳሌም ደየበ ብሽሕን 200 ሰረገላን 60,000 ፈረሰኛን መጸ ካብ ግብጽ ድማ ቁጥሪ ዘይብሉ ህዝቢ ሊብያውያንን ሴካውያንን ኢትዮጵያውያንን ምስኡ መጹ ነተን ዓርዳ ከተማታት ይሁዳ ሒዙ ድማ ናብ ኢየሩሳሌም መጸ ቁጥሪ 5 ነቢ ሽምዕያ ኻን ናብ ረብዓም ናብቶም ካብ ቅድሚ ሽሻቅ ሃዲሞም ናብ ኢየሩሳሌም እተኣከቡ ሓለቁ ይሁዳን መጽኡ በሎም እግዚአብሔር ከምዚ ይብላሎ ንስኻትኩም ሓደኩምኒ ስለዚ ኣነ ድማ ንኣኻትኩም ኣብ ኢድ ሽሻቅ ሓደክኹም ሽዑቶም ሓለቁ እስራኤልን እቲ ንጉስን ርእሶም ኣትሓቱ እሞ እግዚአብሔር ጻድቕ እዩ በሉ እግዚአብሔር ርእሶም ከም ዘትሓቱም ብዘርአየ ድማ ከምዚ ዝብል ቃል እግዚአብሔር ናብ ሸምዓያ መጸ ርእሶም ኣትሒቶም እዮም እሞ ኣነውን ኣይከጥፍኦምን እየ ሒደት ምንጋፍ ዳኣክገናግፎም እየ እምበር ቁጣዓይ ኣብ ኢየሩሳሌም ብኢድ ሽሻቅ ኣይከፍስሶን እየ ግና ኸእቲ ንኣይ ምግዛእን ንነገስታት ሃገራት ምግዛእን ልዩነቱ ክፈልጡስ ገላውኡ ክኾኑ እዮም ሽሻቅ ንጉስ ግብጽ ድማ ናብ ኢየሩሳሌም ደየበ ንመዛግብቲ ቤት እግዚአብሔርን ንመዛግብቲ ቤት ንጉስን ድማ ወሰዶ ንኹሉ ወሰዶ ነቲ ሰሎሞን ዝሰርሖ ናይ ወርቂ ወላቱን ወሰዶ ንጉስ ረብዓም ግና ኣብ ክንዱ ወላቱ ኣስራት ዝገበረ ኣብ ኢድ ሓለቁ እቶም ደገቤት ንጉስ ዝሕሉ ዝነበሩ ዘብዕኛታት ኣማዕቆበን ኮነኻ እቲ ንጉስ ናብ ቤት እግዚአብሔር በብዛእተወላ እዋን እቶም ዘብዕኛታት መጽዮም ይጸርወን ነበሩ ናብቲ ክፍሊ ቤት እቶም ዘብዕኛታት ድማ ይመልስዎን ነበሩ ርእሱ ስለ ዘተሓተ ኸዓ ፈጺሙ ከየጥፍኦስ እቲ ቁጣዓ እግዚአብሔር ካብኡ ተመልሰ ኣብ ይሁዳስ ጽቡቕ ነገር ድማ ነበረ ቁጥሪ 13 ረብዓም ክነግስ ከሎ ወዲ 41 ዓመት ነበረ እሞ ንጉስ ረብዓም ኣብ ኢየሩሳሌም በርትዐ ገዘአ ኸዓ 17 ዓመት ኣብ ኢየሩሳሌም ኣብታ እግዚአብሔር ስሙ ኣብኣ ከንብሮ ካብ ኩሎም ነገዳት እስራኤል ዝሓረያ ከተማ ገዘአ ኣዲኡ ኸዓ ናዕማ እትበሃል ዓመናዊት እያ ንሱ ግና ንምድላይ እግዚአብሔር ልቡ ኣያቕንዕን እሞ ክፉእ ገበረ እቲ ግብርታት ረብዓም ግና እቶም ቀዳሞትን እቶም ዳሕሮትን ንሱ ኣብታ ናይ ነቢ ሽምዓያን ናይ ረአይ ዒዶን ዛንታዶ ከምቲ ኣግባብ መጽሓፍ ወለዶ ተጻሒፉ ኣየሎን ኣብ መንጎ ረብዓምን የረብዓምን ድማ ኩሉ ዘመን ውግእ ነበረ ረብዓም ከዓ ምስ ኣቦታቱ ደቀሰ ኣብ ከተማ ዳዊትን ተቐብረ ኣብ ክንዱኡ ድማ ወዱ ኣብያ ነገሰ ካልኣይ መጽሓፍ ዜና መዋዕል ምዕራፍ 13 ኣብያ ምስ የሮብዓም ከም ዝተዋግዐ ቁጥሪ 1 ንንጉስ የሮብዓም ኣብ መበል 18 ዓመቱ ኣብያ ኣብ ልዕሊ ይሁዳ ነገሰ ኣብ ኢየሩሳሌም 3 ዓመት ነገሰ ስማ ዲኡ ድማ ሚካያ እዩ ንሳ ጓል ኡርኤል ካብ ጊብዓ እያ ኣብ መንጎ ኣብያን የሮብዓምን ከዓ ውግእ ነበረ ኣብያ ድማ ሰራዊት ተዋጋእቲ ጀጋኑ 400,000 ሕሩያት ሰብ ሒዙ ንውግእ ተሰለፈ የሮብዓም ከዓ ንኡኡ ብ800,000 ሓያላት ጀጋኑ ዝነበሩ ሕሩያት ሰብ ክዋጋእ ተሰለፈ ኣብያ ድማ ኣብ ከረን ኤፍሬም ናብ ዘላ ኩርባ ጸማራይም ተንሲኡ በለ ኣታ የሮብዓም ብዘለኹም እስራኤልን ስምዑኒ መንግስቲ እስራኤልስ እግዚአብሔር ኣምላኽ እስራኤል ንዳዊት ንኡኡን ንደቁን ንዘለዓለም ብናይ ጨው ኪዳን ከም ዝሃቦም ዶ ኣይትፈልጡን ኢኹም የሮብዓም ወዲ ናባጥ ገሊያ ሰሎሞን ወዲ ዳዊት ግና ተንሲኡ ካብ ጎይታኡ ሸፈተ ምናምንቲ ደቂ ብልያል ዝኾኑ ሰባት ድማ ናብኡ ተኣኪቦም ንረብዓም ወዲ ሰሎሞን በርትዕዎ ረብዓም ከዓ ገና ዘይበሰለ መንእሰይ ከሎ ክቃወሞም ኣይከኣለን ሕጂ ከዓ ንስኻትኩም ነታ ኣብ ኢድ ደቂ ዳዊት ዘላ መንግስቲ እግዚአብሔር ክትቃወምዋ ትኽእሉ ይመስለኩም ኣሎ ንስኻትኩም ድማ ዓብይ ጭፍራ ኮይንኩም ኢኹም እቶም የሮብዓም ንኣኻትኩም ንኣማልኽቲ ዝገበሮም ናይ ወርቂ ምራኽቱን ምሳኻትኩም ኣለዉ ነቶም ካህናት እግዚአብሔር ደቂ ኣሮንን ሌዋውያንን ኣይሰገኩሞም ዶ ከምቶም ናይ ካልኦት ሃገራት ህዝብታት ከዓ በዓላኻትኩም ዶ ንርእሶም ካህናት ኣይገበርኩምን ንርእሱ ቅዱስ ሓደ ዝራብዕን 7 ድዕሉን ሒዙ ዝመጸ ዘበለ ነዞም ኣማልኽቲ ዘይኮኑ ካህኖም ይኸውን ንኣና ግና ኣምላኽና እግዚአብሔር እዩ ንሕናውን ኣይሓደግናዮም ንእግዚአብሔር ዘገልግሉ ካህናት ደቂ ኣሮንን ኣብ ዕዮኦም ዘለዉ ሌዋውያንን ኣለውና
ንጎን ምሸትን ከአን እግዚአብሔር ዝሓርር መስዋዕት ጥዑም ማዕዝኡ ዕጣንን ይሕርርሉ ኣለው ኣብቲ ጽሩይ ሰደቃውን እንጌራ ምርኣይ ይሰርዕሉ ምሸት ከብርህውን ነቲ ናይ ወርቂ ቀዋሚ ቀንዴል ምስ ቀልዒታት የዳልዉ ኣለው ንሕናስ ነቲ እግዚአብሔር ኣምላኽና ይተሓሎ ዝበሎ ነገር ንሕሉ ኣሎና ንስኻትኩም ግና ሓዲግኩምዎ ኢኹም እንሆ ኣምላኽ ምሳና ኣብ ቅድሜና እዩ እቶም ንስኻትኩም ንምውጋእ ናይ ጭድርታ መልእኽቲ ዝነፍሑ ካህናቱ ኣለውና ኣቶም ደቂ እስራኤል ኣይከቐንዓኩምን እዩ እሞ ምስ እግዚአብሔር ኣምላኽ ኣቦታትኩም ኣይትዋግኡ ቁጽሪ 13 የሮብዓም ግና ብድሕሪኦም ዝኣትዉ ድቡቕ ኣዘረሎም እሞ ንሳቶም ኣብ ቅድሚ ይሁዳ ነበሩ እቲ ድቡቕካ ኣብ ድሕሪኦም ነበረ ይሁዳ ገጾም ምልስ ምስ ኣበሉ ድማ እንሆ ውግእ ብቕድሚትን ብድሕሪትን ነበሮም ሽዑ ናብ እግዚአብሔር ጨደሩ እቶም ካህናት እውን መለኸት ነፍሑ ሰብ ይሁዳ ኸ ኣውክዑ ኮነ ድማ በቲ ምውካዕ ሰብ ይሁዳ ኣምላኽ ንየሮብዓምን ንብዘሎ እስራኤልን ኣብ ቅድሚ ኣብያን ይሁዳን ወቕዖም ደቂ እስራኤል ካብ ቅድሚ ይሁዳ ሃደሙ ኣምላኽ እውን ኣብ ኢዶም ሃቦም ኣብያን ህዝቡን ድማ ዓብዪ ስዕረት ሰዓርዎም ካብ እስራኤል 500,000 ሕሩያት ሰብ ስዑራት ወደቑ ከምኡ እቶም ደቂ እስራኤል በቲ ግዜቲ ተዋረዱ እቶም ደቂ ይሁዳ ግና ብእግዚአብሔር ኣምላኽ ኣቦታቶም ተኣሚኖም እዮም እሞ እናበርትዑ ከዱ ኣብያ ድማ ንየሮብዓም ሰጎጎ ከተማታት እውን ቤትኤል ምስ ኣቁሻታን ዮሳን ምስ ኣቁሻታን ኤፍሮን ምስ ኣቁሻታን ወሰደሉ የሮብዓም ኣብያ ክሳዕ ዘሎ መሊሱ ሓይሊ ኣይነበሮን እግዚአብሔር ድማ ቀዘፎ ሞተ ኸዓ ቁጽሪ 21 ኣብያ ግና ነበርትዕ ከደ 14 ኣንስቲ ኣእትዩ ድማ 22 ኣወዳትን 16 ኣዋልድን ወለደ ቁጽሪ 22 እቲ ዝተረፈ ናይ ኣብያ ግብርታትን መገድታቱን ዘረባታቱን ከዓ ኣብ ትርጓሜ ነቢይ ኢዶ ተጻሒፉ ኣሎ ካልኣይ መጽሓፍ ዜና መዋዕል ምዕራፍ 14 ኣሳ ንጉስ ይሁዳ ቁጽሪ 1 ኣብያ ድማ ምስ ኣቦታቱ ደቀሰ ኣብ ከተማ ዳዊት እውን ቀበርዎ ኣብ ክንዱ ከኣወዱ ኣሳ ነገሰ በቲ ዘመኑ ተሃገር 10 ዓመት ዓረፈት ኣሳ ድማ እቲ ኣብ ቅድሚ እግዚአብሔር ኣምላኹ ጽቡቕን ቁኑዕን ዘበለ ገበረ ነቲ ናይ ጓኖት መስዋዕታትን ነቲ በረኽትን ኣፍረሶ ነቲ ኣዕኑድ ድማ ሰባበሮ ናስታርትታቱን ቆራረጾ ንይሁዳ ኸዓ ንእግዚአብሔር ኣምላኽ ኣቦታቶም ክደልይዎን ነቲ ሕግን ትእዛዝን ድማ ክገብርዎን ኣዘዞም ነቲ በረኽትን ምስልታት ፀሓይን ከዓ ካብ ኩለን ከተማታት ይሁዳ ወገደ እታ መንግስቲ ድማ ኣብ ቅድሚኡ ህድእቲ ነበረት እታ ሃገር ህድእቲ ስለ ዝነበረት እግዚአብሔር ከዓረፍቲ ስለ ዝሃቦ በተን ዓመታት እቲአን ውግእ ኣይነበሮን እሞ ኣብ ይሁዳ ዕሩዳት ከተማታት ሰርሐ ንይሁዳ በሎ ንእግዚአብሔር ኣምላኽና ስለ ዝደለናዮስ እዛ ሃገር ኣብ ቅድሜና ኣላ እሞ ነዘን ከተማታት እዚአን ንስራሐየን ብመነድቓትን ግንብታትን ማዕጹን መሃርሃርን ከዓ ንኽበበን ንሕና ደሊናዮ ኢና እሞ ንሱ ድማ ብዙርያና ዕረፍቲ ሂቡና ኣሎ ንሳቶም ከኣሰርሑ ሰለጠሎም ድማ ኣሳ ኸዓ ዋላትን ኪናውትን ዝጸሩ ካብ ይሁዳ 300,000 ሰራዊት ነበርዎ ካብ ቢንያም እውን ዋላቱ ዝጸሩን ፍላጻ ዝውርውሩን 280,000 ነበርዎ እዚኣቶም ኩሎም ሓያላት ጀጋኑ ነበሩ ዘራሕ እቲ ኢትዮጵያዊ ድማ 1,000 ሰራዊት 300 ሰረገላን ሒዙ ክዋግኦም ወፀ ናብ ማርሻ ኸኣመፀ ኣሳውን ክገጥመሉ ወፀ እሞ ኣብቲ ለሽፍታ ናይ ማርሻ ንውግእ ተሰለፉ ኣሳ ድማ ናብ እግዚአብሔር ኣምላኹ ከምዚ ኢሉ ተማህለለ ጎይታዬ ኣብ መንጎቲ ብዙሕ ዘለዎን ኣብ መንጎቲ ሓይሊ ዘይብሉን ክረድእ ዝኽእል ብዘይ ንስኻ የልቦን ናባኻ ተጸጋዕና ብስምካ ኢና ኸዓ ነዚ ጭፍራ ዝክንገጥመሉ ዝመጻና እሞ ወእግዚአብሔር ኣምላኽና ርድኣና ወእግዚአብሔር ንስኻ ኢኻ ኣምላኽና እሞ ሰብ ክሕይለካ ኣይትሕደግ እግዚአብሔር ድማ ነቶም ኢትዮጵያውያን ኣብ ቅድሚ ኣሳን ኣብ ቅድሚ ይሁዳን ሰዓሮም ኢትዮጵያውያን ከኣሃደሙ ኣሳን እቲ ምስኡ ዝነበረ ህዝብን ድማ ክሳዕ ጊራር ሰገግዎም እቶም ኢትዮጵያውያን ከዓ ኣብ ቅድሚ እግዚአብሔር ኣብ ቅድሚ ሰራዊቱን ተሰባበሩ እሞ ከባታቶም ብህይወቱ ዘምልጥ ክሳዕ ዝሰኣኖም ወደቑ ኣዝዮም ብዙሕ ምርኮ ድማ ማረኹ
ካብ እግዚአብሔር ኣብ ልዕሊኦም ሽብር ኮነ እሞ ኣብ ዙርያ ግራር ንዘለዋ ኩለን ከተማታት ሰዓርዎን ኣባታትን ከኣ ብዙሕ ምርኮን ነበረ እሞ ንኩለን እተን ከተማታት ዘመትዎን ድንካውንቲ ከብቲ እናፍረሱ ድማ ብዙሓት ጠለበጊዕን ኣግማልን ዘመቱ ናብ ኢየሩሳሌም ከኣ ተመልሱ ካልኣይ መጽሓፍ ዜና መዋዕል ምዕራፍ 15 ኣሳ ዝገበሮም ምሕያሽ ቁጽሪ 1 ንዓዛርያ ወዲ ዒዶድ ከኣ መንፈስ ኣምላኽ ኣብ ልዕሊኡ መጾ ኣብ ቅድሚ ኣሳ ወፂኡ ድማ በሎ ኣታ ኣሳን ብዘለኹም ይሁዳን ቢንያምን ስምዑኒ ንስኻትኩም ምስ እግዚአብሔር እንተ ትኾኑስ ንሱ ምስኻትኩም እዩ እንተ ደሊኹምዎ ድማ ይርከበልኩም እዩ ንስኻትኩም እንተ ሓደኩምዎ ግና ንሱ ከኣ ክሓድገኩም እዩ እስራኤል ስነዊሕ ዘመን ብዘይ ኣምላኽ ሓቅን ብዘይ ማህሪ ካህንን ብዘይ ሕግን ነበሩ ብፀበቦኦም ናብ እግዚአብሔር ኣምላኽ እስራኤል ተመሊሶም ምስ ደለይዎ ግና ይርከበሎም ነበረ ኣብተን ሃገራት እቲአን ንዝቕመጡ ዝነበሩ ኩሎም ብዙሕ ግርግር ነበረ እሞ በተን ጊዜያት እቲአን ንዝመጽእ ኮነ ንዝኣቱ ሰላም ኣይነበረን ኣምላኽ ከኣ ብኩሉ ዓይነት ፀበባን ይዕገርግሮም ነበረ እሞ ህዝቢ ምስ ህዝቢ ከተማ ምስ ከተማ ንሓድሕዶም ተሰባበሩ ንስኻትኩም ግና እትዕዮኹም ዓስቡ ክረክብ እዩ እሞ ጽንዑ ኣዳኩም ውን ዘርጋሕጋሕ ክብላ ኣይትሕደጉ ቁጽሪ 8 ኣሳ ድማ እዚ ቃላት እዝን ናይቲ ነቢ ዓዶድ ትንቢትን ምስ ሰምዐ ተብዐ እሞ ካብ ኩለን ሃገራት ይሁዳን ቢንያምን ካብተን ኣብ ከረን ኤፍሬም ዝሓዘን ከተማታትን ጽያፍ ዘበለ ወገደ ነቲ ኣብ ቅድሚ ገበላ እግዚአብሔር ዝነበረ መሰዊኢ እግዚአብሔር ከኣ ኣሓደሶ ድማ ንብዘለዉ ይሁዳን ቢንያምን ነቶም ካብ ኤፍሬምን ምናሴን ስምዖንን መጽኦም ምሳታቶም ዝነበሩ ስደተኛታትን ኣከቦም እግዚአብሔር ኣምላኹ ምስኡ ከም ዘሎ ምስ ረኣዩ ካብ እስራኤል ብዙሓት ናብኡ ተጸጉዑ ሽዑ ንሳቶም ኣብ መበል 15 ዓመቱ ንመንግስቲ ኣሳ በታ ሳልሰይቲ ወርሒ ኣብ ኢየሩሳሌም ተኣከቡ በታ መዓልቲ እቲኣ ከኣ ካብቲ ዘምጽዎ ምርኮ 700 ብዕራይን 7,000 በጊዕን ንእግዚአብሔር ሰውእሉ ንእግዚአብሔር ኣምላኽ ኣቦታቶም ብምሉእ ልቦምን ብኩሉ ነፍሶምን ክደልይዎስ ቃል ኪዳን ኣተው ድማ ንእሽቶ ኮነ ወይስ ዓብይ ሰብኣይ ኮነ ወይስ ሰበይቲ ንእግዚአብሔር ኣምላኽ እስራኤል ዘይደለዮ ዘበለ ኩሉ ይሙት ንእግዚአብሔር ድማ ዓው ብዝበለ ድምፅን እልልታን ብመለኸትን እምብልታን መሓልሉ ብምሉእ ልቦም ምሒሎም ስለ ዝነበሩ ከኣ ብዘላ ይሁዳ በቲ መሓላ ተሓጐሰት ብምሉእ ፍቓዶም ድማ ደለይዎ ንሱውን ተረኸበሎም እግዚአብሔር ከኣ ኣብ ዙርያኦም ዕረፍቲ ሃቦም ቁጥሪ 16 ንማዕካ ኣደ ንጉስ ኣሳ ድማ ናይ ኣስታርተ ጽዩፍ ምስሊ ስለ ዝገበረት ካብ መንግስታ ሰዓራ ኣሳ ከኣ ነቲ ምስላ ቆሪጹን ጨፍሊቁን ኣብ ሩባ ቄድሮን ኣንደዶ እቲ በረኽቲ ግና ካብ እስራኤል ኣይተወገደን ግና ከልቢ ኣሳ ብምሉእ ዘመኑ ፍጹም ነበረ ነቲ ኣቦኡ ዝቐደሶን ንሱ ዝቐደሶን ብሩርን ወርቅን ኣቑሑን ከኣ ናብ ቤት ኣምላኽ ኣእተወ ክሳዕ መበል 35 ዓመቱ ንመንግስቲ ኣሳ ከኣ ውግእ ኣይነበረን ካልኣይ መጽሓፍ ዜና መዋዕል መበል 16 ምዕራፍ ይሁዳ ምስ እስራኤል ከም ዝተዋግዐ ቁጽሪ 1 ንመንግስቲ ኣሳ ኣብ መበል 36 ዓመቱ ብዒሻ ንጉስ እስራኤል ናብ ይሁዳ ደይቡ ናብ ኣሳ ንጉስ ይሁዳ ገለ ከይወፅን ከኣቱን ምእንቲ ክኽልክል ንራማ ሰርሓ ሽዑ ኣሳ ካብ መዛግብቲ ቤት እግዚአብሔርን ቤት ንጉስን ብሩርን ወርቅን ኣውፅኡ ነቲ ኣብ ደማስቆ ዝነበረ ቢን ሃዲድ ንጉስ ሶርያ ከምዚ ኢሉ ሰደደሉ ኣብ መንጎ ኣቦይን ኣቦኻን ከም ዝነበረ ኣብ መንጎይን ኣብ መንጎኻን ድማ ኪዳን ይኹን እንሆ ብሩርን ወርቅን ሰዲደልካ ኣለኹም እሞ ካባይ ምእንቲ ክኸይድሲ ኪድ ነቲ ምስ ባዕሻ ንጉስ እስራኤል ዝኣተኻዮ ኪዳን ኣፍርሶ ቢን ሃዲድ ከኣ ንንጉስ ኣሳ ሰሚዑ ሓላቑ ሰራዊቱ ናብ ከተማታት እስራኤል ሰደደ ንዕዮንን ንዳንን ንኣቤል ማይምን ንኹለን ናይ ንፍታሌም ከተማታት መዛግብትን ድማ ሰዓረን
كونك بعشاء زمس سمعه نراما مسرحة حدقة نتعيو دما قدفو شعو نقص عصا نبزل يهودا وسيدو نتبع الشاز سرحلو زنبر نيراما أأمان أعجاون العالم بقو جيرون نقيوعان نمتسبان سرحن قطر شعاته بتا جزيتي هاناني اترأي نبعسا نقص يهودا متسيبالو أب نقص سوريا سلازي تمركزكا أب إجزابير أملاكا قنا سلازي تمركزكا سلازي اتسراويت نقص سوريا كاب إدكا ملوغي ኢትዮጵያውያንን ሊቢያውያንን ዶ ግዳምስ አዝዩ ብዙሕ ሰረገላታትን ፈረሰኛታትን አብይት ሰራዊት አይነበሩን አብ እግዚአብሔር ስለተመርኮስካ ግና ናአታቶም አብይድካ ሃበካ ነቶም ፈጽሙ ልቦም ናብኡ ዝጽጋዕ ምን ተኸጽኖምሲ አይንት እግዚአብሔርና ብዘሎ ምድሪ እየን ዝዘራ በዝስ ዕሽነት ኢኻ ዝገበርካ ስለዚ ድማ ካብ ሕጂ ጀሚሩ ውግእ ክልዓለካ እዩ በዚ ነገር እዚ ግና አሳ ተናደደሞ ነትርአይ ኮረየሉ ነቤት ማእሰርትኻ አእቶ በታ ግዜቲ ድማ አሳ ንገለ ካብቶም ህዝቢ ገፍዖም ወዳእታ መንግስት አሳ ቁጽሪ 11 እንሆ ድማ ግብርታት አሳ እትቀዳማይን ድሕራይን እንሆ ንሱ ኣብቲ መጽሐፍ ነገሥታት ይሁዳን እስራኤልን ተጻሒፉ ኣሎ አሳ አመበል 39 ዓመት መንግስቱ አጋሩ ሐመመ እትሕማሙ አዝዩ ብርቱዕ ኮነ በቲ ሕማሙ ግና ንሐኪማት እንበር ንእግዚአብሔር አይደለም አሳ ድማ ምስ አቦታቱ ደቀሰ እሞ አመበል 41 ዓመት መንግስቱ ሞተ ኣብቲ ኣብ ከተማ ዳዊት ንርእሱ ዘውቀሮ መቃብሩ ከኣ ቀበርዎ በብልሓት ገባር ሽቱ ተገብረ ጥዑም ዝጨናኡ ሽቱን በበይኑ ዓይነት ቀመማትን ኣብ ዝመልእት ዓራት ድማ አንበርዎ ዓብይ ምሕራር ከኣ ኣሕረሩሉ كلاي مصحف زينة موئل معرف 17 يصافات نقص يهودا قطري 1 أب كندو كاودو يصافات نقصة نإسرائيلون برتعم أب كلن تعرض ختماتات يهودا دما وتهدرات أب هاجر يهودان أبتن أبو أساز حزن ختماتات إفريمن حلو تأمته يصافات دما بتن قدامت مجدتات أبو داوود يخيد نبره نتم بعلات كا أيدليومن مو እግዚአብሔር مسؤول نبره نتا أملاخ أبو دا دليو بتزازاتها كده أمبر كم جبرتات إسرائيل أي كدن سلزي እግዚአብሔር نتا منغستي أب إدو أتصنع بزلو يهودا دمان يصافات قص برخت حبو هفتن كبرتن كا بزحلو لبو بمجدتات እግዚአብሔር مستبعي نبرختن أثرتاتن كا يهودا أرحقو قطر شوعته أبتا سالسيت عامت قزأتوخا نمكانونتو بين حيالن عبديان زكرياسن ناتنائيلن مكيان أب كتماتات يهودا كمهرو سددم مساتاتم دمانتم لواويان شمعيان ناتانيان زابديان عساهيلن شميرامو تن يوناتانن أدونيا طوبيان طوب أدونيان تم لواويان مساتاتم كأتم كهانات الشامعان يورامن سدده متصحف حق እግዚአብሔር حيزهم دما أب يهودا مهارو أب كلن كتماتات يهودا زيرم كا نتهزبي مهرو نبرو عبيت إيصافات قطري 10 أبلعلو كلن منغستات أبتن أب زوريا يهودا زنبر هاجرات دما فرهات እግዚአብሔር كونمو مس يصافات أيتواغون كابتن فلسطيماويان كا غليኦም نيصافات ገጸ በረኸት أمصلو بررون ገበረሉ عرباويان دما تلبج 7,700 دعول 7,700 كا مكوت أمصلو قطري 12 يصافات كا أزيل الكسع زبل نعبي كده أب يهودا دما عردتاتن كتماتاتن مزاقبتن سرحة قطر 13 أب كتماتات يهودا كا بزح عيوتات نبرو أب يرسالم دما تواقعت سبات حيالات جغان نبرو قطرم ببماي بيت أبوتاتهم كا زيو نا يهودا حلقوا أشحات عدنا اتحلقا مسؤول دما 300 الشح حيالات جغانو دحريو كا يحنان اتحلقا مسؤول 280 الشح دحريو دما ترأسو بفتاون እግዚአብሔር زوفي أمسيا ود زكري مسؤول كا 200 الشح حيالات جغانو كابينيام دما اتحيال جغنا اليادع مسؤول قستن والتان زحازو 200 الشح دحريو دما يزابات مسؤول كا 180 الشح نوق اتدالو بزي اتم اتنقوس ابتن عردات كتماتات ابزلا يهودا زقمطم
ነቲ ንጉሥ ዘገልግልዎ ዝነበሩ እዚኣቶም እዮም። ካልኣይ መጽሓፍ ዜና መዋዕል ምዕራፍ 18 ነቢ ሚክያስ ንንጉሥ ኣክዓብ ከም ዘጠንቀቖ። ቁጽሪ 1 የሳፋጥ ድማ ብዙሕ ሃብትን ክብረትን ነበሮ። ምስ ኣክዓብ ከኣ ተዋሰበ። ድሕሪ ገለ ዓመታት ከኣ ናብ ኣክዓብ ናብ ሰማርያ ወረደ። ኣክዓብ ድማ ንኡን ነቲ ምስኡ ዝነበረ ህዝብን ብዙሓት ኣባጊዕን ኣላሕምን ሓረደሎም። ናብ ራሞት ጊልዓድ ምስኡ ክድይብ ከኣ ሓባበሎ። ሽዑ ኣክዓብ ንጉሥ እስራኤል ንየሳፋጥ ንጉሥ ይሁዳ ናብ ራሞት ጊልዓድ ምሳይ ክትከይድ ዶ ትደሊ ኢኻ በሎ። ንሱ ድማ ኣነ ከማኻ እየ፣ ህዝበይ ከዓ ከም ህዝብኻ እዩ፣ ናብቲ ውግእን ምሳኻ ይኸይድ በሎ። የሳፋጥ ግና ንንጉሥ እስራኤል በጃኻሎ ንቓል እግዚኣብሔር ደኣ ሕተት በሎ። ሽዑ ንጉሥ እስራኤል ነቶም ነቢያት 400 ሰብ ኣኪቡ ናብ ራሞት ጊልዓድ ንውግእ ክንከይድ ዶ ወይስ ክተርፍ በሎም። ንሳቶም ከዓ ደይብ ደኣ ኣምላኽ ድማ ኣብ ኢድ ንጉሥ ኣሕሊፉ ክህባ እዩ በሉ። የሳፋጥ ከዓ ገናዶ እናሓቶ ነቢ እግዚኣብሔር ኣብዝየልዎን በለ። ንጉሥ እስራኤል ከዓ ንየሳፋጥ ብኡ ጌርና ንእግዚኣብሔር እናሓቶ ገና ሓደ ሰብኣይ እባሎ፣ ንሱ ከዓ ሚክያስ ወዲ ይሙላ እዩ። ግና ከንሱ ንኣይ ኩሉ ሳዕ ክፉእ እምበር ጽቡቕ ኣይንበየለይኒ እዩ እሞ ኣነ እጸልኦ የበሎ። የሳፋጥ ግና ንጉሥ ከምኡ ኣይዛረብ በለ። ሽዑ ንጉሥ እስራኤል ንሓደ ስሉብ ጸዊዑ ንሚክያስ ወዲ ይሙላ ቀልጢፍካ ምጻዮ በለ። እቲ ንጉሥ እስራኤል የሳፋጥ ንጉሥ ይሁዳ ለልብሰ መንግሥቶም ተኸዲኖም ኣብ ዘዝፋኖም ተቐመጡ። ኣብ ኣፍ ደገ ሰማርያ ኣብ ዘሎ ኣደባባይ ተቐሚጦም ነበሩ። ኩሎም እቶም ነቢያት ድማ ኣብ ቅድሚኦም ኮይኖም ይንበዩ ነበሩ። ጸደቅያስ ወዲ ከነዓና ከዓ ኣቕርንቲ ሓጺን ሰሪሑ እግዚኣብሔር ንሰራውያን ክሳዕ ዝውድኡ በዚኣተን ክትወግኦም ኢኻ ይብል ኣሎ በለ። ኩሎም ነቢያት ድማ ከምኡ ናብ ራሞት ጊልዓድ ደይብ ከቐንዓካ ኸ እዩ፣ እግዚኣብሔር ድማ ኣብ ኢድ ንጉሥ ኣሕሊፉ ክህባ እዩ ኢሎም ይንበዩ ነበሩ። እቲ ንምክያስ ክጽውዖ ዝኸደልኡ ከዓ እንሆ እቶም ነቢያት ከም ሓደ ኣፍ ኮይኖም ነቲ ንጉሥ ጽቡቕ ይዛረብሉ ኣለዉ። ዘረባኻ ድማ ብጃኻ ከም ሓደ ኻባታቶም ይኹን እሞ ጽቡቕ ተዛረብ ኢሉ ተዛረቦ። ሚክያስ ግና እቲ ኣምላኸይ ዝብሎ ንኡ ከም ዝዛረቦ ሕያው እግዚኣብሔር እዩ በለ። ናብ ንጉሥ ምስ መጸ ድማ እቲ ንጉሥ ኣታ ሚክያስ ንራሞት ጊልዓድ ኬድና ዶ ክንዋጋኣ ወይስ ክተርፍ በሎ። ንሱ ከዓ ደይቡ ከቐንዓኩም ድማ እዩ፣ ንሳቶም ከዓ ኣብ ኣእዳውኩም ክወሃቡ እዮም በለ። እቲ ንጉሥ ድማ ብስም እግዚኣብሔር ሓቂ ጥራይ እምበር ካልእ ከይትዛረበኒ ኣነ ክንደይ ሳዕ ከም ሕለካ የበሎ። ንሱ ከዓ በለ ንብዘለዉ እስራኤል ጓሳ ከም ዘይብለን ኣባጊዕ ኣብ ኣኽራን ፋሕ ኢሎም ራኢኽዎም። እግዚኣብሔር ድማ እዚኣቶም ጐይታ የብሎምን ነፍሲ ወከፍ ብሰላም ናብ ቤቱ ይመለስ በለ። እቲ ንጉሥ እስራኤል ከዓ ንየሳፋጥ እዚ ንኣይ ክፉእ እምበር ጽቡቕሲ ኣይንበየለይን እዩ ዶ ኣይበልኩኻን በሎ። ሚክያስ ድማ በለ ስለዚ ቃል እግዚአብሔር ስምዑ እግዚአብሔር ኣብ ዝፋኑ ተቐሚጡ ብዘለ ሰራዊት ሰማይ ከዓ ብየማኑ ብጸጋሙን ቆይሞም ርኢኹ እግዚአብሔር ድማ ንኣክዓብ ንጉሥ እስራኤል ናብ ራሞት ጊልዓድ ደይቡ ኣብኣ ክወድቕሲ መን ይሓባብሎ በለ። ሽዑ ሓደ ከም ዝበለ ሓደ ከም ትበለ ሽዑ ሓደ መንፈስ ወፀ ኣብ ቅድሚ እግዚአብሔር ደው ኢሉ ድማ ኣነ ክሓባብሎ በለ። እግዚአብሔር ከዓ ብምንታይ ጌርካ በሎ። ንሱ ድማ ወፀ ኣብ ኩሎም ነቢያቱ ሓሳው መንፈስ ክኸውን እየ በለ። እግዚአብሔር ከዓ ንስኻ ዝተሓባብሎ ኢኻ ትኽእሎ ድማ ወፂኻ ከምኡ ግበር በሎ። ሕጂ ድማ እንሆ ኣብ እዞም ነቢያትካ እዚኣቶም እግዚአብሔር ሓሳው መንፈስ ሂብዎም ኣሎ። ኣብ ልዕሊኻ ከዓ እግዚአብሔር ክፉእ ተዛሪቡ ኣሎ። ሽዑ ጸደቅያስ ወዲ ከነዓና ቀሪቡ ንምክያስ ኣብ ምዕጉርቱ ትጸፍዖ እሞ እቲ መንፈስ እግዚአብሔር ሲንኣኻ ክዛረብ ቤናይ መንገዲ እዩ ካብ ዝሓለፈ በለ። ሚክያስ ከዓ እንሆልካ በታ ንምሕባእ ካብ ውሻ ጠስ ናብ ውሻ እተኣትወላ መዓልቲ ክትርኢ ኢኻ በለ። እቲ ንጉሥ እስራኤል ድማ በለ ንምክያስ ሒዝኩም ናብ ኣሞን ሹም እታ ኸተማን ናብ ዮኣስ ወዲ ንጉሥን መለስዎ በሉ። ከዓ ንጉሥ ከምዚ ይብል ኣሎ ኣነ ብሰላም ክሳዕ ዝምለስ ነዚ ናብ ቤት ማእሰርቲ ኣእትውዎ እንጌራ መከራን ማይ መከራን ከዓ መግብዎ። ሚክያስ ድማ መለሰሉ ብሰላም እንተ ተመሊስካ እግዚአብሔር በኣይ ኣይተዛረበን እዩ። ኣቱም ህዝብታት ኩሉኻትኩም ስምዑ ከዓ በለ። ሞት ኣክዓብ ኣብ ራሞት ጊልዓድ ቁጽሪ 28 ከምኡ ከዓ እቲ ንጉሥ እስራኤልን የሳፋጥ ንጉሥ ይሁዳን ናብ ራሞት ጊልዓድ ደየቡ። እቲ ንጉሥ እስራኤል ድማ ንየሳፋጥ ኣነ ክዳውንተይ ለዊጠ ናብ ውግእ ከኣቱ እየ ንስኻ ግና ክዳውንትኻ ትኸደን በሎ። እቲ ንጉሥ እስራኤል ከዓ ክዳውንቱ ለዊጡ ናብቲ ውግእ ኣተወ።
እትንጉስ ሶርያ ኸዓ ንሓላቁ ሰረገላታቱ ንንጉስ እስራኤል ጥራይ ደኣ እምበር ምስ ንእሽቶ ኾነ ምስ ዓብዪ ኣይትዋግኡ ኢሉ ኣዘዞም። ኮነ ድማ እቶም ሓላቁ ሰረገላታት ንየሳፋጥ ምስ ረኣይዎ ንሱ ንጉስ እስራኤል እዩ በሉ ክዋግኦ ኸዓ ናብኡ ዘሩ። የሳፋጥ ግና ጨርሐ፣ እግዚኣብሔር ድማ ረድኦ፣ ኣምላኽ ከዓ ካብኡ ኣግለሶም። ኮነ ድማ እቶም ሓላቁ ሰረገላታት ንሱ ንጉስ እስራኤል ከም ዘይኮነ ምስ ረኣዩ ካብ ምስጓጉ ተመልሱ። ግናኸ ሓደ ሰብኣይ ቀስቱ ገቲሩ ናብ ዝወረደት ትውረድ ሰደዳ እሞ ነቲ ንጉስ እስራኤል በቲ መጋጥሞ ድርዒ ወግኦ። ሽዑ ንሱ ነቲ በዓል ሰረገላ ተወጊአ እየ እሞ ኢትካ መለሳ ካብዚ ሰፈር ኣውፅኣኒ በሎ። በታ መዓልቲ እቲኣ ድማ እቲ ውግእ በርትዐ። እቲ ንጉስ እስራኤል ከዓ ኣብ መንጽር ሰራውያን ኮይኑ ክሳዕ ምሸት ኣብቲ ሰረገላ ደው ኢሉ ነበረ። ፀሓይ ክትዓርብ ከላ ከዓ ሞተ። ካልኣይ መጽሓፍ ዜና መዋዕል ምዕራፍ 19 የሳፋጥ ንጉስ ይሁዳ ግና ብሰላም ናብ ቤቱ ናብ ኢየሩሳሌም ተመልሰ። እቲ ረኣይሁ ወዲ ሓናኒ ከዓ ክራኸቦ ወፀ። ንጉስ የሳፋጥ ድማ በሎ ንረሲእዶ ክትሕግዞ ነቶም ንእግዚኣብሔር ዝጸልኡኸ ክትፈትዎም ኢኻ? በዚ ነገር እዚ ካብ ቅድሚ እግዚኣብሔር ኩራብ ልዕሊኻ ኣሎ። ግናኸ ካብዚ ሃገር እዚኣ ንኣስታርቴታት ኣርሒቕካ ንልብኻውን ናብ ምድላይ ኣምላኽ መሊስካየ ኢኻ እሞ ጽቡቕ ነገር ተረኺቡካ ኣሎ። የሳፋጥ ዝገበሮ ምምሕያሽ ቁጽሪ 4 የሳፋጥ ድማ ኣብ ኢየሩሳሌም ተቐመጠ። መሊሱ ከዓ ካብ ብኤር ሸባዕ ሒዙ ክሳዕ ከረን ኤፍሬም ናብ መንጎ ህዝቢ ወፀእ። ናብ እግዚኣብሔር ኣምላኽ ኣቦታቶም ከዓ መለሶም። ኣብቲ ሃገር ድማ ኣብ ኩለን ተዓርዳ ከተማታት ይሁዳ ኣብ ከከተማ ፈረድቲ ኣቐመጠ። ነቶም ፈረድቲ እውን በሎም ነቲ እትገብርዎ ዘበለ ጠምቱ፣ ናይ እግዚኣብሔር እምበር ናይ ሰብ ኣይኮነን እትፈርዱ ዘለኹም እሞ ንሱ ከዓ በቲ ናይ ፍርዲ ነገር ምሳኻትኩም እዩ። እምበር እስከ ፍርሃት እግዚአብሔር ይሃልኩም ተጠንቂቁን ግበርዎ። ኣብ እግዚአብሔር አምላኽ ዓመፃን አድሎ ገጽን ምቕባል መማለጃን የልቦን። የሳፋጥ ድማ ኣብ ኢየሩሳሌም ብናይ እግዚአብሔር ፍርድን ኣባእስን ክፈርዱ ካብ ሌዋውያን ካህናት ካብቶም ሓለቆም ማይ ቤተ ኣቦታት እስራኤል ፈረድቲ ሾማይ ናብ ኢየሩሳሌም ከዓ ተመልሱ። ከምዚ ኢሉ ድማ ኣዘዞም፣ ከምዚ ብፍርሃት እግዚአብሔር ብእምነትን ብፍጹም ልብን ዕየዩ። ካብቶም ኣብ ከተማታቶም ዝነበሩ ኣሕዋትኩም ብዝመጸኩም ዘበለ ነገር ድማ ንእግዚአብሔር ከይብድሉ እሞ ኣብ ልዕሊኹምን ኣብ ልዕሊ ኣሕዋትኩምን መዓት ከይመጽእ ብናይ ደምን ብናይ ሕግን ትእዛዝን ስርዓታትን ፍርድታትን ማዕድዎም ከምኡ ግበሩ እሞ በደልቲ ኣይክትኮኑን ኢኹም። እንሆ ድማ በቲ ናይ እግዚአብሔር ዘበለ ኩሉ ነገር እቲ ሊቀ ካህናት አማርያ በቲ ናይ ንጉሥ ዘበለ ኩሉ ነገርውን እቲ መስፍን ቤት ይሁዳ ዘባድያ ወዲ እስማኤል ኣብ ልዕሊኹም ኣለዉ። መራሕቲ ድማ እቶም ሌዋውያን ኣብ ቅድሚኹም ኣለዉ። ጽኑዓት ኩኑ ግበርዎ ኸዓ እግዚአብሔር ድማ ምስቲ ገባር ጽቡቕ ይኹን። ካልኣይ መጽሓፍ ዜና መዋዕል መበል 20 ምዕራፍ የሳፋጥ ንሞዓብን አሞንን ከም ዝሰዓሮም ቁጽሪ 1 ኮነ ከዓ ድሕሪ እዚ ደቂ ሞዓብን ደቂ አሞንን ምሳታቶም ድማ ካብቶም አመናውያንን የሳፋጥ ክዋግእዎ መጹ። የሳፋጥ ከምዚ ኢሎም ዝነግርዎ ሰብ ከዓ መጹ። ካብ ምዕዶ ባሕሪ ካብ ሶርያ ብዙሕ ሰራዊት ይመጸካ ኣሎ። እነው ድማ ኣብ ሓጸጹን ተማር ኣለዉ። ንሳዒን ጊድያ ሽዑ የሳፋጥ ፈርህ እሞ ንእግዚአብሔር ክደልዮ ገጹ መለሰ። ኣብ ዘሎ ይሁዳውን ጾም ኣወጀ። ይሁዳ ከዓ ረድኤት ካብ እግዚአብሔር ክደሊ ተኣከበ። እወ ካብ ኩለን ከተማታት ይሁዳ ንእግዚአብሔር ክደልይዎ መጹ። ቁጽሪ 5 የሳፋጥ ድማ ኣብታ ናይ ይሁዳን ናይ ኢየሩሳሌም ማሕበር ኣብታ ቤት እግዚአብሔር ኣብ ቅድሚት ሓድሽ ኣጸድ ደው በለ ከኣው እግዚአብሔር ኣምላኽ ኣቦታትና ንስኻዶ ኣይኮንካን ኣምላኽ ሰማይ እቲ ንኹለን መንግሥታት ኣሕዛብ ዝገዝእ ድማ ኣይንስኻን ዲኻ ሓይልን ስልጣንን ከዓ ኣብ ኢድካ እዩ እሞ ክቃወመካ ዝኽእል የልቦን። ወኣምላኽና ነቶም ኣብዚ ሃገር እዚኣ ተቐሚጦም ዝነበሩ ካብ ቅድሚ ህዝብኻ እስራኤል ዘባረርካዮም ንኣኻ ንዘርኢ ኣብርሃም ፈታዊኻ ንዘለዓለም ዝሃብካዮም ንስኻ ዶ ኣይኮንካን?
ኣብኣ ድማ ተቐመጡ ኣብኣ እውን ንስምካ መቕደስ ሰርሑ ከምዚ ከኣበሉ ኣብ ልዕልና ክፉእ እንተመፀ ሴፍ ፍርዲ ወይ ፌራ ወይ ጥሜት ሽዑ ኣብ ቅድሚ እዛ ቤት እዚኣን ኣብ ቅድሜኻን ደው ክንብል ኢና ስምካስ ኣብዛ ቤት እዚኣ እዩ እሞ ብመከራና ናባኻ ክንምህለል ኢና ንስኻ ኸ ክሰሚዕካ ከተድሕን ኢኻ ሕጂ ኸኣ እንሆ ደቂ ዓሞንን ሞዓብን ከረን ሲዒርን ንእስራኤል ካብ ምድሪ ግብፂ ክወፁ ከለዉ ባእታቶም ከኣትዉ ዘይፈቐድካሎም ንሳቶም ግና ካብኦም ዘይሮም ዘየጥፍእዎም እንሆ ንሳቶም ካብዚ ዘረስተኻና ርስትኻ ከውፅና ብምምፆም ከመይ ዝበለ ውሬታ ይመልሱልና ኣለዉ ወኣምላኽና ኣይትፈርዶምን ዲኻ ንሕናስ ኣብ ቅድሚ እዚ ዝመፀና ዘሎ ዓብይ ጭፍራ ሓይሊ የብልናን እንታይ ከም እንገብርካ ኣይንፈልጥን ኢና ዓይንትና ግና ናባኻ ይጥምታ ኣለዋ ብዘለዉ ይሁዳ ከዓ ምስ ሕፃናቶምን ኣንስቶምን ደቆምን ኣብ ቅድሚ እግዚኣብሔር ደው ኢሎም ነበሩ ሽዑ ኣብ ማእከል እታ ማሕበር ናብ ልዕሊ ያሕዚኤል ወዲ ዘካርያስ ወዲ ባንያ ወዲ ያዕኤል ወዲ ማታንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚኣብሔር መፀ ንሱ ድማ በለ ኣቱም ሰብ ኩላ ይሁዳን ኣብ ኢየሩሳሌም እትነብሩን ንስኻ ንጉስ የሳፋጥ እውን ስምዑ እግዚአብሔር ከምዚ ይብለኩም ኣሎ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን እሞ ኣብ ቅድሚ እዚ ዓብይ ጭፍራ እዚ ኣይትፍሩን ኣይትሸበሩን ጽባሕ ውረድዎም እንሆ በቲ ዓቐበት ፂፅ ይድይቡ ኣለዉ ኣብ ቅድሚ እቲ በረኻ ይራኤል ኣብ ወሰን እትለስ ድማ ክትረኽብዎም ኢኹም ኣቱም ይሁዳን ኢየሩሳሌምን ንስኻትኩምሲ ኣብዚ ኣይክትዋግኡን ኢኹም ንቅድሚት ኣቢልኩም ደኣ ደው በሉ እሞ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ ኣይትፍሩን ኣይትሸበሩን ከዓ ጽባሕ ናብ ቅድሚኦም ውፁ እግዚኣብሔር ድማ ምሳኻትኩም እዩ ቁጽሪ 18 ሽዑ የሳፋጥ ብገጹ ናብ ምድሪ ፍግም በለ ብዘለዉ ይሁዳን ኣብ ኢየሩሳሌም ዝቕመጡ ዝነበሩን ከዓ ንእግዚኣብሔር ክሰግድሉ ኣብ ቅድሚ እግዚኣብሔር ብገጾም ተደፍኡ እቶም ሌዋውያን ካብ ደቂ ቀሃታውያን ካብ ደቂ ረሓውያንን ድማ ንእግዚኣብሔር ኣምላኽ እስራኤል ኣዝዩ ዓው ብዝበለ ድምፂ ከመስግንዎ ተንስኡ ቁጽሪ 20 ንጽባሒቱ ከዓ አንጊሆም ተንስኦም ናብቲ በረኻ ተቋዕወፁ ክወፁ ከለዉ ድማ የሳፋጥ ደው ኢሉ በሎም ኣቱም ይሁዳን ኣብ ኢየሩሳሌም እትነብሩን ስምዑኒ ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም ብነቢያት እውን እመኑ እሞ ክቐንዓኩም እዩ ምስቶም ህዝቢ ምስተማኸረ ከዓ ንእግዚኣብሔር ዝዝሙሩን ቅዱሳት ኣልባስ ለቢሶም ድማ ቅድሚ ሰራዊት ክወፁ ከለዉ ዘመስግንዎ ሰባት ኣቆመ ንሳቶም ከዓ ከምዚ ክብሉ እዮም ምሕረቱ ንዘለዓለም እዩ እሞ ንእግዚኣብሔር ኣመስግንዎ ቁጽሪ 22 ክዝሙርን ክውድስን ምስ ጀመሩ ከዓ ነቶም ናብ ይሁዳ ኢሎም ዝመፁ ደቂ ዓሞንን ሞዓብን ነቶም ናይ ከረን ሲዒርን እግዚአብሔር ድቦኣት ኣምጻሎም እሞ ተሳዕሩ እቶም ደቂ ዓሞንን ሞዓብንሲ ነቶም ኣብ ከረን ሲዒር ዝነብሩ ክቐትልዎም ከጥፍእዎም ተንስሱ ነቶም ኣብ ሲዒር ዝነብሩ ምስ ወድእዎም ድማ ንሓድሕዶም ክጠፋፍኡ ተሓጋገዙ ይሁዳ ድማ ናብቲ ናይ በረኻ ግንቢ ዘብዐኛ ምስ መፁ ገጾም ናብቲ ጭፍራ ኣበሉ እንሆ ድማ ሓደ እኳ ከይመለቐ ናብ ምድሪ ዝወደቑ ሬሳታት ኮኑ የሳፋጥ ህዝቡን ነቲ ምርኮኦም ክገፉ ምስ መፁ ከዓ ኣብ መንጎ እቶም ሬሳታት ብዙሕ ሃብቲ ገንዘብን ክቡር ኣቑሑን ረኸቡ ምጽዋሩ ክሳዕ ዝስእኑ ንርእሶም ሓፈሱ እቲ ምርኮ ብዙሕ ነበረ እሞ 3 መዓልቲ ገፍዎ ወዓሉ ፈታ 4 መዓልቲ ድማ ኣብ ለስ በረኻ ተኣከቡ ኣብኣ ንእግዚኣብሔር ባረኽዎ ስለዚ ስም እታ ቦታ እቲኣ ክሳዕ ሎሚ ለስ በረኻ ኢሎም ይሰምይዋ ኣለዉ ቁጽሪ 27 ሽዑ እግዚአብሔር ኣብቶም ጸላእቶም ኣሐጊስዎም ነበረ እሞ ናብ ኢየሩሳሌም ብሓጎስ ክምለሱስ ኩሎም ሰብ ይሁዳን ኢየሩሳሌምን የሳፋጥ ቅድሚኦም እናኸደ ተመልሱ ብመሰንቆን በበገናን በመለኸትን ድማ ናብ ኢየሩሳሌም ናብ ቤት እግዚአብሔር ኣተው ኩሎም መንግስታት ሃገራት ድማ ነቶም ጸላእቲ እስራኤል እግዚአብሔር ከም ዝወግኦም ምስ ሰምዑ ፍርሃት ኣምላኽ ኣብ ልዕሊኦም ኮነ መንግስቲ የሳፋጥ ከዓ ሃድአት ኣምላኹ ድማ ኣብ ዙርያኡ ዕረፍቲ ሃቦ መወዳእታ መንግስቲ የሳፋጥ ቁጽሪ 31 የሳፋጥ ኣብ ልዕሊ ይሁዳ ነገሰ ክነግስ ከሎ ወዲ 35 ዓመት ነበረ ኣብ ኢየሩሳሌም ከዓ 25 ዓመት ገዘ ስማ ድዩ ከዓ ዑዝባ ነበረ ንሳጓል ሽልሒ እያ ብመገዲ ኣቦ ኣሳ ድማ ከደ ነቲ ኣብ ቅድሚ እግዚአብሔር ቁኑዕ ዝኾነ ምግባር ካብኡ ኣያገለሰን ግና እቲ በረኽቲ ኣይተወገደን ነበረ እቶም ህዝቢ እውን ገና ልቦም ናብ ኣምላኽ ኣቦታቶም ኣያቕንዑን ነበሩ ቁጽሪ 34 እቲ ዝተረፈ ናይ የሳፋጥ ግብሪ እቲ ቀዳማይን እቲ ዳሕራይን እንሆ ንሱ ኣብቲ ኣብ መጽሓፍ ነገሥታት እስራኤል ኣትዩ ዘሎ ዛንታ የሁ ወዲ ሓናኒ ተጻሒፉ ኣሎ ቁጽሪ 35
ድሕሪ ዝግና የሳፋጥ ንጉስ ይሁዳ ምስትረሲእነት ዝግብሩ ኣሓዝያ ንጉስ እስራኤል ተሓባበረ ተርሴስ ዝኸዳ መራክብ ክሰርሑ ምስኡ ሓበረ ኣብ ዕጽዮን ገባር ከዓ መራክብ ሰርሑ ሽዑ ኤልዔዘር ወዲ ዲዶባሁ በዓል ማርሻ ኣብ ልዕሊ የሳፋጥ ምስ ኣሓዝያ ስለ ዝሓበርካ እግዚኣብሔር ድማ ነቲ ሰርሕኻ ከፍርሶ እዩ ኢሉ ተነበየሉ እተን መራክብ ከዓ ተሰብራ እሞ ንተርሴስ ክኸዳ ኣይከኣለን ካልኣይ መጽሓፍ ዜና መዋዕል ምዕራፍ 21 ኢዮራም ንጉስ ይሁዳ ቁጽሪ 1 የሳፋጥ ድማ ምስ ኣቦታቱ ደቀሰ ኣብ ከተማ ዳዊት ከዓ ምስ ኣቦታቱ ተቐብረ ኣብ ክንዱ ድማ ወዲ ኢዮራም ነገሰ ኣሕዋቱ ከዓ ደቂ የሳፋጥ ነበርዎ ዓዛርያ ይሕኤልን ዘካርያስን ዓዛርያሁን ሚካኤልን ሻፋጥያን እዚኣቶም ኩሎም ደቂ የሳፋጥ ንጉስ እስራኤል ነበሩ ኣቦኦም ድማ ብዙሕ ሕያባት ብሩርን ወርቅን ክቡር ዘበለ ነገርን ምስተን ኣብ ይሁዳ ዝነበራ ዕሩዳት ከተማታት ሃቦም ንዮራም ግና ንሱ በኹርዕ ነበረ እሞ እታ መንግስቲ ንኡ ሃቦ ዮራም ከዓ ኣብታ መንግስቲ ኣቦኡ ደይቡ ምስ ጸንዐ ንኹሎም ኣሕዋቱን ንገሊኦም ካብ ሓላቑ እስራኤልን ብሴፍ ቀተሎም ቁጽሪ 5 ዮራም ክነግስ ከሎ ወዲ 32 ዓመት ነበረ ኣብ የሩሳሌም ከዓ 8 ዓመት ገዘ ግና ከሰበይቱ ጓል ኣክዓብ ነበረት እሞ ከምቲ ቤት ኣክዓብ ዝገበሮ ብመንገዲ ነገስታት እስራኤል ከደ ኣብ ቅድሚ እግዚአብሔር ክፉእ ገበረ እግዚአብሔር ግና ምእንቲ እቲ ምስ ዳዊት ዝኣተወ ኪዳንን ከምቲ ንኡን ንደቁን ሓዋሩ መብራህቲ ክህቦም ዝበለን ነታ ቤት ዳዊት ከጽንታ ኣይፈተወን ቁጽሪ 8 بزمانو ادم ካብ ትሕቲ ኢድ ይሁዳ ዓለው ኣብ ልዕሊኦም ድማ ንጉስ አንገሱ ሽዑ ዮራም ምስ ሓለቁ ኩለን ሰረገላው ከዓ ምስኡ ናብኡ ሓለፈ ብለይቲ ተንስኡ ድማ ነቶም ከቢቦም ዝነበሩ ኤደማውያን ነቶም ሓለቁ ሰረገላታትን ወቅዖም ادم ከዓ ክሳዕሎሚ ካብ ትሕቲ ኢድ ይሁዳ ዓለወ ንሱን እግዚአብሔር አምላኽ አቦታቱ ስለ ዝሓደጎ ልብናውን በቲ ግዜቲ ካብ ትሕቲ ኢዱ ዓለወት ንሱ ድማ ኣብ ኣኽራን ይሁዳ በረኽቲ ሰርሐ ነቶም ኣብ የሩሳሌም ተቐመጡ ከኣመን ዘሮም ንይሁዳውን ኣስሓቶም ግናኸ ካብ ነቢ ኤልያስ ከምዚ እትብል ጽሕፈት መጸቶ እግዚአብሔር አምላኽ አቦኻ ዳዊት ከምዚ ይብለካ ኣሎ በመገዲ አቦኻ ይሳፋጥን በመገዲ አሳ ንጉስ ይሁዳን ስለ ዘይከድካ በመንገዲ ነገስታት እስራኤል ግና ስለ ዝተመላለስካ ከምታ ቤት ኣክዓብ ዝገበረቶን ይሁዳን ኣብ የሩሳሌም ንዝነብሩ ስለ ዘመንዘርካዮም ነቶም ናይ ቤት አቦኻ ካባኻ ዝሕሹ ዝነበሩ ኣሕዋትካውን ስለ ዝቐተልካዮም እነሆ እግዚአብሔር ንህዝብኻን ንደቅኻን ንንስትኻን ንብዘሎ ጥሪትካን ብዓብዪ መቕዘፍቲ ክቐዝፎም እዩ ንስኻ ድማ ኣምዑትካ ብምኽንያት ሕማም በጊዜኡ ክሳዕ ዝወፅእ ኣብ ኣምዑትካ ብርቱዕ ሕማም ክትሓመም ኢኻ ቁጽሪ 16 እግዚአብሔር ድማ መንፈስ ፍልስጤማውያን እቶም ኣብ መንጽር ኢትዮጵያ ዝነበሩ ዓረባውያንን ኣብ ልዕሊ ኢዮራም ኣተንስአ ናብ ይሁዳ ደይቦም ኣተውዎ እሞ ኣብ ቤት ንጉስ ንተረኽበ ኩሉ ገንዘብ በዝበዙ ደቁን ኣንስቱን ወሰዱ ብዘይዮ ኣስእቲ ካብቶም ደቁ ዝነኣሰ ገለ ወዲ ኣይተረፎን ድሕርዚ ኩሉ ድማ እግዚአብሔር ኣብ ኣምዑቱ ብዘይ ፍወስ ሕማም ወቕዖ ካብ መዓልቲ ንመዓልቲ ከምኡ ኢሉ ግዜ ሓለፈ 2 ዓመት ምስ ተወድኣ ከዓ ኣምዑቱ ብምኽንያት ሕማም ወፀ ብርቱዕ ቃንዛ ድማ ሞተ ህዝቡ ከዓ ከምቲ ምሕራር ኣቦታቱ ምሕራር ኣይገበሩሉን ንሱ ክነግስ ከሎ ወዲ 32 ዓመት ነበረ ኣብ የሩሳሌም ከዓ 8 ዓመት ገዘ ሓደ እኳ ከይደለዮ ከደ ኣብ ከተማ ዳዊት ተቐብረ ግና ኣብ መቃብር ነገስታት ኣይኮነን ካልኣይ መጽሓፍ ዜና መዋዕል ምዕራፍ 22 ኣሓዝያ ንጉስ ይሁዳ ቁጽሪ 1
ኣብ ክንዱ ድማ እቶም ደቂ ኢየሩሳሌም ነትን እሽተወዱ ኣሓዝያ አንገስዎ እዚ ከዓ ንኩሎም እቶም ዓበይቲ ትምስ ዓረባውያን ናብቲ ሰፈር ዝመጸ ጭፍራ ስለ ዝቐተሎም እዩ ከምዚሉ ኣሓዝያ ወዲ ዮራም ንጉስ ይሁዳ ነገሰ ኣሓዝያ ክነግስ ከሎ ወዲ 42 ዓመት ነበረ ኣብ ኢየሩሳሌም ድማ ሓንቲ ዓመት ገዘ ስማ ዲዩኻ ዓታልያ እዩ ንሳ ጓል ዓምሪ እያ ኣዲዩ ለሲእነት ንምግባር መኻሪቱ ነበረት እሞ ንሱ ድማ በመገዲ ቤት ኣክዓብ ከደ ድሕሪ ሞት ኣቦኡ ንሳቶም እዮም ንጥፍኣቱ መኸርቱ ዝነበሩ እሞ ንሱ ከዓ ከም ቤት ኣክዓብ ኣብ ቅድሚ እግዚኣብሔር ክፉእ ገበረ በቲ ምኽሮም ከይዱ ድማ ምስ ዮራም ወዲ ኣክዓብ ንጉስ እስራኤል ንሓዛኤል ንጉስ ሶርያ ኣብ ራሞት ጊልዓድ ክዋግኦ ከደ እቶም ሰራውያን ግና ንዮራም ወግእዎ ሽዑ እቲ ምስ ሓዛኤል ንጉስ ሶርያ ክዋጋእ ከሎ ነታ ኣብ ራማ ዝወግእዎ ቁስሊ ኣብ ኢዝራኤል ክፍወሳ ተመልሰ ኣዛርያ ወዲ ዮራም ንጉስ ይሁዳ ድማ ንዮራም ወዲ ኣክዓብ ንሱ ሓሚሙ ነበረ እሞ ኣብ ኢዝራኤል ክሪኦ ወረደ ግናኸ እቲ ኣሓዝያ ናብ ዮራም ምምፁ ንጥፍኣቱ ካብ ኣምላኽ እዩ ዝነበረ ናብኡ ምስ መጸ ነቲ ንቤት ኣክዓብ ከጽንታ ኢሉ እግዚኣብሔር ዝቐብኦ የሁ ወዲ ነምሺ ክቕበሎ ምስ ዮራም ወፀ ኮነ ከዓ የሁ ነታ ቤት ኣክዓብ ፍርዲ ከውርደላ ከሎ ነቶም ሓለቆ ይሁዳን ነቶም ንኣሓዝያ ዘገልግሉ ዝነበሩ ደቂ ኣሕዋቱ ንኣሓዝያን ረኸቦም እሞ ቀተሎም ንኣሓዝያ ከዓ ደለዮ እሞ ኣብ ሰማርያ ተሓቢኡ ከሎ ሒዞም ናብ የሁ ኣምጽዎ ቀተልዎ ከዓ ንሳቶም እውን ንሱስ ወዲ እቲ ብምሉእ ልቡ ንእግዚኣብሔር ዝደለየ ሳፋጥ እዩ ኢሎም ቀበርዎ ድሕሪዚ ካብ ቤት ኣሓዝያ ነታ መንግስቲ ክሕዛ ዝኸኣለ የልቦን ዓታልያ ንግስቲ ይሁዳ ቁጥሪ 10 ዓታልያ ኣደ ኣሓዝያ ድማ ወዳ ከም ዝሞተ ብዝረአየት ተንሲኣ ንብዘሎ ዘርኢ ቤት መንግስቲ ይሁዳ ኣጥፈት ግናኸ የሆሻብዓት ጓል ንጉስ ንዮኣስ ወዲ ኣሓዝያ ወሲዳ ካብ ማእከል እቶም እተቐትሉ ደቂ ንጉስ ሰረቐቶ ንኡ ምስ መግዚቱ ከዓ ናብ ሕልፍኝ ዓራት ኣእተወቶ ከምኡ የሆሻብዓት ጓል ንጉስ ዮራም ሰበይቲ ካህን ዮያዳ ንሳ ሓፍቲ ኣሓዝያ እያ ካብ ቅድሚ ዓታልያ ሓብኣቶ እሞ ዓታልያ ይቀተለቶን ንሱ ድማ 6 ዓመት ምስሳታቶም ኣብ ቤት ኣምላኽ ተሃብአ ዓታልያ ከዓ ኣብ ልዕሊ ሃገር ነጊሳ ነበረት ካልኣይ መጽሓፍ ዜና መዋዕል ምዕራፍ 23 ንዓታልያ ካብ መንግስታ ከም ዝሰዓርዋ ቁጽሪ 1 በታ 7 ዓመት ግና ዮያዳ ተብዐ እሞ ነቶም ሓለቆ ሚእቲ ንዓዛርያ ወዲ የሮሓምን ኣስማኤል ወዲ ሓናን ዓዛርያ ወዲ ዓቤድን ማዓስያ ወዲ ዓድያን ኤልሻፋጥ ወዲ ዘኽሪን ወሲዱ ምስኡ ኺዳን ኣእቶም ኣብ ይሁዳ እናዞሩ ድማ ካብ ኩለን ከተማታት ይሁዳ ንሌዋውያንን ነቶም ሓለቆ ማይ ቤት ኣቦታት እስራኤልን ኣከብዎም ናብ ኢየሩሳሌም ከመጹ ብዘሎ ማሕበር ድማ ምስቲ ንጉስ ኣብታ ቤት ኣምላኽ ኪዳን ኣተወ ዮያዳ ከዓ በሎም እነሆ ከምቲ እግዚኣብሔር ብዛዕባ ደቂ ዳዊት እተዛረቦ ወዲ ንጉስ ይንገስ እቲ ትገብርዎ ነገር እዚ እዩ ኣቱም ብሰንበት እተኣቱ ካብ ካህናት ካብ ሌዋውያን ሲሶኹም ሓለውቲ ደጌታት ይኹኑ ሲሶ ድማ ኣብ ቤት ንጉስ ሲሶውን ኣብ ደገ መሰረት ይኹኑ ብዘሎ ህዝቢ ከዓ ኣብቲ ኣጸድ ቤት እግዚኣብሔር ይኹን ግናኸ ናብታ ቤት እግዚኣብሔር ካህናትን እቶም ዘገልግሉ ሌዋውያንን እምበር ካልእ ኣይእቶ ንሳቶም ቅዱሳን እዮም እሞ ይእተው ኩሉ እቲ ህዝቢ ግና ነቲ ሓለዋ እግዚኣብሔር ይሓልዎ እቶም ሌዋውያን ድማ ነፍሲ ወከፍ ኣጽዋሮም ኣብ ኢዶም ሒዞም ንንጉስ ብዙርያኡ ይኽበብዎ ናብታ ቤት ዝኣቱ ዘበለ ከዓ ይሙት እቲ ንጉስ ከኣቱን ክወፅን ከሎ ድማ ምስኡ ኩኑ እቲ ካህን ዮያዳ ነቶም ክፍልታት ኣሰናበቶም ነበረ እሞ እቶም ሌዋውያን ብዘለዉ ይሁዳን ከምቲ ካህን ዮያዳ ዝኣዘዞም ኩሉ ገበሩ ነፍሲ ወከፍ ነቶም ብሰንበት ዝኣቱ ምስቶም ብሰንበት ዝወፁ ገይሮም ሰሰቦም ይወስድዎም ነበሩ ካህን ዮያዳ ድማ እቲ ኣብ ቤት ኣምላኽ ዝጸንሐ ናይ ንጉስ ዳዊት ዝነበረ ኩናውትን በብዓይነቱ ዋላቱን ነቶም ሓለቆ ሚእቲ ሃቦም ንኩሉ እቲ ህዝቢ ከዓ ነፍሲ ወከፍ ኣጽዋሩ ብኢዱ ሒዙ ካብ የማናይ ወገን እታ ቤት ጀሚሩ ክሳዕ ጸጋማይ ወገን እታ ቤት ኣብ ጥቓ እቲ መሰውእን እታ ቤትን ኣብ ዙርያ እቲ ንጉስ ኣቆሞም
ሽዑ ነቲ ወዲ ንጉስ ኣውፅዮም ዘውዲ ደፍኡሉ እቲ ምስክር እውን ሃቦ እሞ ኣንገስዎ የያዳን ደቁም ከኣቀብእዎ እሞ ንጉስ ሕያው ይኹን በሉ ቁጥሪ 12 ኣታልያ ድማ ድምፂ እቶም ነቲ ንጉስ እናጎየዩ ዝውድስዎ ዝነበሩ ህዝቢ ምስ ሰምዐት ናብቶም ህዝቢ ናብ ቤት እግዚኣብሔር ኣተወት እንተጠመተት ከዓ እንሆ እቲ ንጉስ ኣብ ጥቓት ምእተዊ ኣብቲ ዓንዱ ደው ኢሉ እቶም ሓለቑን እቶም ነፋሕቲ መለኸትን ከዓ ምስ ንጉስ ነበሩ ብዘሎ ህዝቢ ተሃገር ከዓ ተሓጊሱ መለኸት ይነፍሕ ነበረ እቶም መዘምራን እውን ብመሳርያ ሙዚቅ ነቲ መዝሙር ምስጋና መርሑ ሽዑ ኣታልያ ክዳውንታ ቀዲዳ ዕልወት እዩ ኢላ ጨርሐት ቁጥሪ 14 እቲ ካህን ኣብ ቤት እግዚኣብሔር ኣይተቕተልዋ ኢሉ ነበረ እሞ ካህን ዮያዳ ድማ ነቲ ሰራዊት ዝመርሑ ሓለቑ ሚእቲ ኣውፅኡ ካብ ቤት ብማእከል መስርዕ ኣውፅዋ ንዝስዕባ ከዓ ብሴፍ ቅተልዎ በሎም ኣግልስ ኣቢሎም ኣሕለፍዋ እሞ ናብታ ናብ ቤት ንጉስ እትእቱ ደገ ኣፍራስ ከደት ኣብኡ ከዓ ቀተልዋ ካህን ዮያዳ ዝገበሮ ምምሕያሽ ቁጥሪ 16 ዮያዳ ድማ ህዝቢ እግዚኣብሔር ክኾኑ ኢሉ ኣብ መንጎ ርእሱን ኣብ መንጎ ብዘሎ ህዝብን ንጉስ ኪዳን ኣቆመ ብዘለዉ እቶም ህዝቢ ከዓ ናብ ቤት በዓል ኣትዮም ኣፍረስዋ ነቲ መስዋእታቱን ምስልታቱን ድማ ሰባበርዎ ንማታን ካህን በዓል ከዓ ኣብ ቅድሚ መስዋእ ሓረድዎ ከምቲ ኣብ ሕጊ ሙሴ ተጻሒፉ ዘሎ ከምቲ ዳዊት ዝሰርዖ ዳዊት ኣብ ቤት እግዚኣብሔር ብሓጎስን ብመዝሙርን ዝሓርር መስዋዕት እግዚኣብሔር ከዕርጉ ንዝመደቦም ካህናት ለዋውያን ዮያዳ ኣብ ቤት እግዚኣብሔር ሓለውቲ ገበሮም ብዝኾነ ነገር ዝረኸሰ ምእንቲ ኸይኣቱስ ኣብተን ደጌታት ቤት እግዚኣብሔር ነቶም ሓለውቲ ኣቆሞም ነቶም ሓለቕ ሚእትን ነቶም ክቡራትን ነቶም ናይ ህዝቢ ስልጥናት ንብዘሎ ህዝቢ ተሃገርን ድማ ወሰዶም ነቲ ንጉስ ድማ ካብ ቤት እግዚኣብሔር ኣውረዶ በታ ላዕለይቲ ደገ ናብ ቤት ንጉስ ኣትዮም ከዓ ነቲ ንጉስ ኣብቲ ዝፋን መንግስቲ ኣቐመጥዎ ብዘሎ ህዝቢ ሃገር ድማ ተሓጐሱ እታ ከተማውን ሓደእት ንዓታልያ ግና ብሴፍ ቀቲሎምዋ ነበሩ ካልኣይ መጽሓፍ ዜና መዋዕል ምዕራፍ 24 ኢዮአስ ንጉስ ይሁዳ ቁጥሪ 1 ኢዮአስ ክነግስ ከሎ ወዲ 7 ዓመት ነበረ ኣብ የሩሳሌም ከዓ 40 ዓመት ገዝአ ስማ ድዩ ድማ ጽብያ ንሳካ ብኤርሻባዕ እያ ኢዮአስ ከዓ ብኩሉ ዘመን እቲ ካህን ዮያዳ ኣብ ቅድሚ እግዚኣብሔር ቁኑዕ ዘበለ ገበረ ዮያዳ ድማ ክልተ ኣንስቲ ኣምጻሉ እሞ ኣወዳትን ኣዋልድን ወለደ ቁጥሪ 4 ድሕሪ ዝኸዓ ኮነ ኢዮአስ ነታ ቤት እግዚኣብሔር ክሕድሳ ሓሰበ ነቶም ካህናትን ለዋውያን ኣኪቡ ድማ ናብተን ከተማታት ይሁዳ ከድኩም ካብ ዓመት ናብ ዓመት ንምሕዳስ ቤት ኣምላኽኩም ዝኸውን ገንዘብ ካብ ብዘሎ እስራኤል ኣክቡ በዚ ነገር እዚ ከዓ ቀልጥፉ በሎም እቶም ለዋውያን ግና ኣይቀልጠፉን ሽዑት ንጉስ ንሊቀ ካህናት ዮያዳ ፀዊዑ በሎ ስለምንታይ ኢኻ ነቶም ለዋውያን እቲ ሙሴ ባርያ እግዚኣብሔር ንማሕበር እስራኤል ዝሓገገላ ግብሪ ድንኳን ምስክር ካብ ይሁዳ ካብ የሩሳሌምን ከምፁ ዘይገድድካዮም ነታ ቤት ኣምላኽስ ደቂ ዓታልያታ ረሲእ ሰበይቲ ኣባላሽዮማ እዮም እቲ ንቤት እግዚኣብሔር ተቐደሰ ዘበለ ኩሉ ድማ ንበዓላት ገይሮምዎ እዮም ቁጥሪ 8 እቲ ንጉስ ድማ ኣዘዘሞ ሓደ ሳጽን ገይሮም ኣብ ወጻኢ ኣብ ጥቓት ደገ ቤት እግዚኣብሔር ኣቐመጥዎ ድማ እቲ ሙሴ ባርያ ኣምላኽ ንእስራኤል ኣብ በረኻ ዝሓገገሎም ግብሪ ናብ እግዚኣብሔር ክእትዎ ኣብ ይሁዳን ኣብ የሩሳሌምን ኣወጁ ኩሎም ሓለቑን ብዘለዉ ህዝብን ከዓ ተሓጒሶም ገንዘብ ኣምፁ እሞ ክሳዕ ዝውዳእ ናብቲ ሳጽን ኣእተውዎ ኮነኻ ነቲ ሳጽን ብኢድ እቶም ለዋውያን ናብቶም ቆጸርቲ ንጉስ ዘምጽሉ ጊዜ ምስ በጽሐት ኣብኡ ከዓ ብዙሕ ገንዘብ ከም ዘሎ ምስ ረኣዩ ናይ ንጉስ መጽሓፍን እቲ ናይ ሊቀ ካህናት ቆጻርን መጹ ነቲ ሳጽን ገልቢጦም ከዓ ናብ ቦትኡ መለስዎ ካብ መዓልቲ ንመዓልቲ ከምኡ ገበሩ እሞ ብዙሕ ገንዘብ ኣከቡ ንጉስን ዮያዳን ድማ እዚ ነቶም ነቲ ዕዮ ስራሕ ቤት እግዚኣብሔር ዝዓዩ ዝነበሩ ሃብዎም
ንምሕዳስ ቤት እግዚአብሔር ካ ወቀርትን ጸረብትን ንምጽጋን እታ ቤት እግዚአብሔር ድማ ዓየይቲ ሐጺንን አስራዝን ተዓዓሉ እቶም ዓየይቲ ካ ይዓዩ ነበሩ እቲ ዕዮ ድማ ብኢዶም እናወሰኸ ሰልጠነ እሞ ነታ ቤት አምላኽ ከምታ ናይ ቀደማ ገይሮም አዕርዮም አጽንዕዋ ምስ ወዱኻ ነቲ ዝተረፈ ገንዘብ ናብ ቅድሚ ንጉስን ዮያዳ አምጽዎ ካብኡ ድማ አቕሑ ንቤት እግዚአብሔር አቕሑን ንአገልግሎትን ንዝሓርር መስዋዕትን ማናኩን አቕሑ ወርቅን ብሩርን ገበሩ ዮያዳ ክሳዕ ዘሎ ኸዓ ኣብታ ቤት እግዚአብሔር ኩሉ ጊዜ ዝሓርር መስዋዕቲ ይዕርጉ ነበሩ አመራርሓ ዮያዳ ከም ዝተለወጠ ቁጥሪ 15 ዮያዳ ግና ሸምገለ ዕድመ ጸጊቡ ድማ ሞተ ንሱ ክመውት ከሎ ወዲ 130 ዓመት ነበረ ኣብ እስራኤል ንኣምላኽን ነታ ቤቱን ጽቡቕ ስለ ዝገበረሎም ድማ ምስቶም ነገሥታት ኣብ ከተማ ዳዊት ቀበርዎ ቁጥሪ 17 ድሕሪ ሞት ዮያዳ ግና እቶም ሓለቑ ይሁዳ መጺኦም ንንጉስ ፍግም በልሉ ሽዑቲ ንጉስ ሰምዖም ነታ ቤት እግዚአብሔር አምላኽ ኣቦታቶም ሓዲጎም ድማ ንኣስታርቴታትን ጣዖታትን ኣገልገሉ በዚ አበስኦም ከኣ ኣብ ልዕሊ ይሁዳን ኢየሩሳሌም ቁጣዓ መጸ ናብ እግዚአብሔር ምንት ከምልስዎም ድማ ንሱን ነቢያት ሰደደሎም ንሳቶም ከኣ ይገንሕዎም ነበሩ ግናኸ ኣይሰምዕዎምን ቁጥሪ 20 ዘካርያስ ወዲ ካህን ዮያዳ ድማ መንፈስ አምላኽ ለበሰ እሞ ኣብ ልዕሊ እቶም ህዝቢ ደው ኢሉ በሎም አምላኽ ከምዚ ይብለኩም ኣሎ ስለምንታይ ኢኹም ትእዛዛት እግዚአብሔር ዘፍረስኩም ሰናይ ኣይክትረኽቡን ኢኹም ንእግዚአብሔር ስለ ዝሓደግኩምዎ ንሱ ኸዓ ሓዲግኩም እዩ ሽዑ ንዑ ተመሓሓልሉ ብትእዛዝ ንጉስ ድማ ኣብቲ ኣጸድ ቤት እግዚአብሔር ብዳርባ እምኒ ቀተልዎ ንጉስ ይኣስ ነቲ ኣቦኡ ዮያዳ ዝገበረሉ ምሕረት ኣይዘከሮን ነቲ ወዱ ደኣ ቀተሎ ንሱ ግና ክመውት ከሎ ነዝስ እግዚአብሔር ይርአዮ ይድለየውን በለ መወዳእታ መንግስቲ ኢዮአስ ቁጥሪ 23 ኮነ ድማ እታ ዓመት ምስ ሓለፈት ሰራዊት ሶርያ ናብኡ ደየበ እሞ ናብ ይሁዳን ኢየሩሳሌምን ኣትዮም ንብዘሎ ሓለቑ ህዝቢ ካብቲ ህዝቢ ኣጥፍእዎም ንኩሉ እቲ ምርኮኦም ከዓ ናብቲ ንጉስ ኣብ ደማስቆ ሰደድዎ እቲ ሰራዊት ሶርያ ምስ ሒደት ጭፍራ ሰመፀ እቶም ህዝቢ ንእግዚአብሔር አምላኽ ኣቦታቶም ሓዲጎምዎ ስለ ዝነበሩ ግና እግዚአብሔር ኣዝዩ ብዙሕ ሰራዊት ኣብ ኢዶም ሃቦም ነቲ ፍርዲ ከዓ ኣብ ልዕሊ ዮአስ ኣውረድዎ ቁጥሪ 25 እዚኣቶም ካብኡ ምስ ከዱ ኸዓ ንሱ ኣዝዩ ሓሚሙ ከሎ ሓዲጎምዎ ነበሩ ገላውኡ ብምኽንያት ደም ደቂ ካህን ዮያዳ ተመሓሓልሉ ኣብቲ ዓራቱ ቀተልዎ ሞተ ኸዓ ኣብ ከተማ ዳዊት ቀበርዎ ግናኸ ኣብ መቓብራት ነገሥታት ኣይቀበርዎን እቶም እተመሓሓልሉ ድማ ዘባድ ወዲ ሽምዓት ዓመናዊትን የዝባድ ወዲ ሽምሪት ሞዓባዊትን እዮም ቁጥሪ 27 ብናይ ደቁን ብናይ ብዝሒ እቲ እተጻዕነሉ ግብርን ብናይ ምሕዳስ ቤት አምላኽን እንሆ ንሱ ኣብቲ ትርጓሜ መጽሓፍ ነገሥታት ተጻሒፉ ኣሎ ኣብ ክንዱ ድማ ወዱ አማስያ ነገሰ ካልኣይ መጽሓፍ ዜና መዋዕል ምዕራፍ 25 አማስያ ንጉስ ይሁዳ ቁጥሪ 1 አማስያ ክነግስ ከሎ ወዲ 25 ዓመት ነበረ ኣብ ኢየሩሳሌም ድማ 19 ዓመት ገዘ ስማዲዩኻ ዮዓዳን ነበረ ንሳ ካብ ኢየሩሳሌም እያ ንሱ ኣብ ቅድሚ እግዚአብሔር ቁኑዕ ገበረ ግናኸ ብምሉእ ልቢ ኣይኮነን ኮነ ድማ እታ መንግስቱ ምትጸናዓትሉ ነብኡ ንጉስ ዝቐተሉ ገላው ቀተሎም ግናኸ ከምቲ ኣብ ሕጊ ኣብ መጽሓፍ ሙሴ ተጻሒፉ ዘሎ ነፍሲ ወከፍ በብሓጢኣቱ ደኣ ይሙት እምበር ኣቦታት ብሰሪ ደቂ ኣይሙቱ ደቁን ብሰሪ ኣቦታት ኣይሙቱ ኢሉ እግዚአብሔር ከም ዝኣዘዘ ነቶም ደቆም ኣይቀተሎምን ውግእ ምስ ኤዶም ቁጥሪ 5 አማስያ ድማ ይሁዳ አኪቡ በበማይ ቤት አቦታቶም ደው አበሎም ንብዘላ ይሁዳን ቤንያምን መምስ ሓለቁ ሽሕን ሓለቁ ሚእትን ከኣሰርዖም
كود 10 ዓመት ንላዕሊ ንዘለዉ ቆጸሮም ኪናትን ዋልታን ሒዞም ናውግ ዝወጹ ዘበሉ ከዓ 300,000 ሕሩያት ሰውት ከም ዝኾኑ ረኸቦም ብ100 ብሩር ገይሩ ካብ እስራኤል 100,000 ሓያላት ጀጋኑ ተኻረ ሓደ ናይ ኣምላኽ ሰብ ግና ናብኡ መጺኦ ንጉስ እግዚአብሔር ምስ እስራኤል ምስ ብዘለዉ ደቂ ኤፍሬም ኣይኮነን እሞ ሰራዊት እስራኤል ምሳኽ ኣይኺድ ክትከይድ እንተደሊኻ ግና ኪድ ኣብ ውግእ በርትዕ ግናኸ ኣምላኽ ኣብ ቅድሚ ጸላእቲ ከውድቐካ እዩ ከመይሲ ኣምላኽ ንምርዳእ ኮነ ወይ ንምጥፋእ ስልጣን ኣለዎ ኣማስያ ከዓ ነቲ ናይ ኣምላኽ ሰብ በቲ ንጭፍራ እስራኤል ዝሃብክዎም 100 እንታይ ይገበር በሎ እቲ ናይ ኣምላኽ ሰብ ድማ ካብኡ ዝበዝሕ እግዚአብሔር ክህበካ ይኽእል እዩ በለ ሽዑ ኣማስያ ነቶም ካብ ኤፍሬም ዝመጹ ጭፍራ ናብ ስፍራኦም ክኸዱ ፈለዮም ግና ቁጣዓኦም ኣብ ይሁዳ ኣዝዩ ተናደደ ብእተናደደ ቁጣዓ ከዓ ናብ ስፍራኦም ተመልሱ ቁጥሪ 11 ኣማስያ ድማ ተቢዑ ንህዝቡ ኣውፅአ ናብ ለስጨው ከይዱ ከዓ ካብ ደቂ ስዒር 10,000 ወቕዐ እቶም ደቂ ይሁዳ ከዓ 10,000 ብህይወቶም ሒዞም ናብ ርእሲ ሓንቲ ከውሒ ኣደየብዎም ካብ ርእሲ እታ ከውሒ ድማ ንቁልቁል ኣጽደፍዎም ኩሎም ከዓ ተጨፍለቑ እቶም ኣማስያ ናብ ውግእ ምስኡ ከይከዱ ዘሰናበቶም ሰባት ጭፍራ ግና ንኸተማታት ይሁዳ ካብ ሰማርያ ክሳዕ ቤት ሓሮን ሓደጋ ወደቕዎን እሞ ኣባታተን 3,000 ቀተሉ ብዙሕ ምርኮውን ማረኹ ቁጥሪ 14 ኮነ ድማ ኣማስያ ንኤዶማውያን ስዒርዎም ክምለስ ከሎ ኣማልኽቲ ደቂ ስዒር ተማልአ ኣማልኽቲ ክኾኑ ድማ ኣቆሞም ኣብ ቅድሚኦም ከዓ ሰገደ ዕጣን ዓጠነሎም ሽዑ ቁጣዕ እግዚአብሔር ኣብ ኣማስያ ተናደደ እሞ ሓደ ነቢይ ናብኡ ሰደደ ንሱ ከዓ ስለምንታይ ኢኻ ነዞም ንህዝቦም ካብ ኢድካ ዘየድሓኑ ኣማልኽቲ እዞም ህዝቢ ዝደለኻዮም በሎ ኮነ ድማ እዚ ምስ ተዛረቦ ንሱ ከዓ ናይ ንጉስ መኻሪ ክትከውን ዶ ሸምናካ ኢና ግደፍ ንምንታይ ክትቀተል እትደሊ በሎ እቲ ነቢይ ድማ መኽረይ ብዘይ ምስማዕካ እዚ ካብ ገበርካስ ኣምላኽ ከጥፋኣካ ከም ዝመደበ ፈለጥኩ ኢሉ ገደፎ ውግእ ምስ እስራኤል ቁጥሪ 17 ሽዑ ኣማስያ ንጉስ ይሁዳ ምኽሪ ምስ መኸረ ናብ ዮአስ ንጉስ እስራኤል ወዲ ኣሓዝ ወዲ ሁ ሰዲዱ ንዓሞ ገጽ ንገጽ ንርአ በሎ ዮአስ ንጉስ እስራኤል ግና ንኣማስያ ንጉስ ይሁዳ ልኢኹ ከም ዝበሎ እቲ ኣብ ሊባኖስ ዝነበረ እሾኽ ነቲ ኣብ ሊባኖስ ዝነበረ ቄድሮስ ንወደይ ሰበይቲ ክትኮነስ ጓልካ ሃቦ ኢሉ ለኣኸሉ እቶም ኣብ ሊባኖስ ዝነበሩ ኣራዊት መረር ድማ ሓለፉ ነቲ እሾኽ ከዓ ረገጽዎ ንኤዶም ስዒረዮ ትብል ኣለኻ ልብኻስ ከኽብረካ ኢሉ ተዓበየ ሕጂ ኣብ ቤትካ ተቐመጥ ስለምንታይ ኢኻ ንስኻ ይሁዳ ከዓ ምሳኻ ክትወድቕስ ኣብ መከራ እተኣቱ ንኣማልኽቲ ኤዶም ስለ ዝደለይዎም ግና ኣምላክ ኣብ ኢድ ጸላእቶም ክህቦም መዲቡ ነበረ እሞ በዚ እዩ ኣማስያ ዘይሰምዐ ሽዑ ዮአስ ንጉስ እስራኤል ደየበ እሞ ንሱን ኣማስያ ንጉስ ይሁዳን ኣብታ ኣብ ይሁዳ ዘላ ቤት ሸምሽ ገጽ ንገጽ ተረኣዩ ግና ከይሁዳ ኣብ ቅድሚ እስራኤል ተሰዓረ ነፍሲ ወከፍ ድማ ናብ ድንኳኑ ሃደመ ንኣማስያ ንጉስ ይሁዳ ወዲ ዮአስ ወዲ ኣሓዝ ድማ ዮአስ ንጉስ እስራኤል ኣብ ቤት ሸምሽ ሓዞ ናብ ኢየሩሳሌም ከኣምጾ ንመካበብያ ኢየሩሳሌም ካብ ደገ ኤፍሬም ጀሚሩ ክሳዕ ደገ ማእዘን 400 እመት ኣፍረሰ እቲ ምስ ዓቤድ ኤዶም ዝነበረ ኣብ ቤት ኣምላኽ እተረኽበ ኩሉ ወርቅን ብሩርን ኩሉ ኣቕሑን መዛግብቲ ቤት ንጉስን ዝሆ ዝኾኑ ደቁን ሒዙ ናብ ሰማርያ ተመልሰ ቁጥሪ 25 ኣማስያ ንጉስ ይሁዳ ወዲ ዮአስ ድማ ድሕሪ ሞት ዮአስ ንጉስ እስራኤል ወዲ የኣሓዝ 15 ዓመት ጸንሐ እቲ ዝተረፈ ናይ ኣማስያ ነገር ቀዳማይን ዳሕራይን ከዓ ንሱ ኣብ መጽሓፍ ነገሥታት ይሁዳን እስራኤልን ዶ ተጻሒፉ ኣየሎን ድሕሪ እታ ኣማስያ ካብ እግዚአብሔር ዝረሓቐላ ጊዜ ኣብ ኢየሩሳሌም መሓላ ተመሓሓልሉ ንሱ ድማ ናብ ላኪሽ ሃደመ ደድሕሪኡ ናብ ላኪሽ ህሊኢኾም ከዓ ኣብኣ ቀተልዎ ኣብ ኤፍራስ ሰቂሎም ወሰድዎ ኣብ ከተማ ይሁዳ ከዓ ምስ ኣቦታቱ ቀበርዎ ካልኣይ መጽሓፍ ዜና መዋዕል ምዕራፍ 26
ዑዝያን ንጉስ ይሁዳ ቁጽሪ 1 ብዘሎ ህዝቢ ይሁዳ ኻን ዑዝያን ንሱ ወዲ 16 ዓመት ከሎ ወሲዶም ንኡ ኣብ ክንዲ ኣቡኡ ኣማስያ አንገስዎ ንሱ ንኤሎት ሰርሓ እቲ ንጉስ ምስ ኣቦታቱ ብዝደቀሰ ድማ ናብ ይሁዳ መለሳ ዑዝያ ክነግስ ከሎ ወዲ 16 ዓመት ነበረ 52 ዓመት ድማ ኣብ ኢየሩሳሌም ገዘ ስማዲኡ ኸዓ የኩልያ እዩ ንሳ ካብ ኢየሩሳሌም እያ ከምቲ ኣቡኡ ኣማስያ ዝገበሮ ኩሉ ድማ ንሱ ኣብ ቅድሚ እግዚአብሔር ቅኑዕ ገበረ እቲ ናይ ኣምላኽ ረኣይ ዘስተብህል ዘካርያስ ክሳዕ ዘሎ ኸዓ ንኣምላኽ ይደልዮ ነበረ ንእግዚአብሔር ክደልዮ ከሎ ድማ ኣምላኽ የቕንዓሉ ነበረ ወፂኡ ኸዓ ምስ ፍልስጥኤማውያን ተዋግየ እሞ ንመካበብያታት ጋትን መካበብያታት ያብንን መካበብያታት ኤሽዶድን ኣፍረሰ ኣብ ምድሪ ኤሽዶድን ኣብ ማእከል ሃገር ፍልስጥኤማውያንን ከዓ ከተማታት ሰርሐ ኣብ ልዕሊ ፍልስጥኤማውያንን ኣብ ልዕሊ እቶም ኣብ ጉር በዓል ዝነበሩ ዓረባውያንን ኣብ ልዕሊ መዓናውያንን ከዓ ኣምላኽ ሓገዞ ዓመናውያን ድማ ንዑዝያ ህያባት ሃብዎ ንሱ ብዘይልክዕ በርትዐ እሞ ስሙ ክሳዕ ግብፅ ኸደ ቁጽሪ 9 ዑዝያ ድማ ኣብ ኢየሩሳሌም ኣብ ልዕሊ ደገ መኣዝንን ኣብ ልዕሊ ደገ ለስን ኣብ ልዕሊ መኣዝንን ግንብታት ሰርሐ ኣጽንዐውን ኣብ ቈላን ኣብ ጎልጎልን ድማ ብዙሓት ከብቲ ነበረኦ እሞ ኣብ በረኻውን ግንብታት ሰርሐ ብዙሕ ሓጽብታት ከዓ ኳዓተ ፈታዊ ማሕረስ ድማ ነበረ እሞ ኣብ ኣኽራንን ኣብቲ ፍርያም ጎርሁን ሓርስቶትን ዓየይቲ ኣታኽልቲ ወይንን ነበርዎ ዑዝያ ኸዓ ንውግእ እተማህረ ሰራዊት ነበሮ ንሱ ከምቲ ያዕኤል እቲ ጸሓፍን ማዕስያ እቲ መኰነንን ኣብ ትሕቲ ሓልዮት ሓናንያ ሓደ ካብቶም ሓላቑ ንጉስ ዝጸሓፍዎን ዝቖጸርዎን ጭፍራታት ተሰሪዖም ናብ ውግእ ይወፁ ነበሩ ብዘሎ ቁጽሪ እቶም ሓለቑ ማይ ቤት ኣቦታት ሓያላት ጀጋኑ 2600 ነበረ ኣብ ትሕቲ ኤዶም ድማ ንጉስ ንጸላኢ ንምውጋእ ዝሕግዞ 307,500 ሓያልን ጅግናን ዝኾነ ሰራዊት ነበሮ ዑዝያ ኸዓ ብዘሎ እቲ ሰራዊት ወላቱን ኪናውትን ቁራዕ ርእስታትን ድርዕታትን ቀስታትን ዝውንጭፉ ኣእማን ኣዳለውሉ ኣብ ኢየሩሳሌም ድማ ፍላጻታት ዓበይቲ ኣእማንን ዝውርውሩሉ ብብልሓት ብልሓተኛ እተገበረ መሳርያታት ኣብ ግንብታት ኣብ ማእዝናትን ዝኾና ገበረ ክሳዕ ዝብርትዕ ብዘደንቕ ተረዲኡ ነበረ እሞ ስሙ ክሳዕ ርሑቕ ወፀ ዑዝያን 3 ዓበየት ተቐዝፈ ቁጽሪ 16 ምስ ሰልጠነ ግና ልቡ ንጥፍኣቱ ተዓበየሉ ናብቲ መቕደስ እግዚአብሔር ኣትዩ ኣብቲ መስዊዕ ዕጣን ከዓጥን ኢሉ ንእግዚአብሔር ኣምለኹ በደሎ ካህን ኣዛርያ ምስኡ 80 ተባዓት ካህናት እግዚአብሔር ሒዙ ደድሕሪኡ ኣተወ ንሳቶም ንንጉስ ዑዝያ ተቃወሞ ከምዚ ኢሎም ከዓ ተዛረቦ ዑዝያ ንእግዚአብሔር ዕጣን ምዕጣን ሲናይቶም ከዓጥኑ እተቐደሱ ካህናት ደቂ ኣሮን እዩ እምበር ናትካ ኣይኮነን በዲልካ እዚ ከዓ ኣብ ቅድሚ እግዚአብሔር ኣምላኽ ኣይኽብረካን እዩ እሞ ካብ ቤተ መቕደስ ውፃእ ሽዑ ዑዝያ ኮረ ነታ ዝዓጥንላ ጽንሃህ ከዓ ሒዝዋ ነበረ ነቶም ካህናት ክኾርየሎም ከሎ ኣብ ውሽጢ እታ ቤተ እግዚአብሔር ኣብ ጥቓ መስዊዕ ዕጣን ኣብ ቅድሚ እቶም ካህናት ኣብ ግንባሩ ለምፂ ወጸቶ ልቀ ካህናት ኣዛርያን ኩሎም ካህናትን ድማ ጠመትዎ እንሆ ከዓ ኣብ ግንባሩ ለምጻም ነበረ እሞ ካብኡ ተቐላጢፎም ኣውፅዎ እግዚአብሔር ስለ ዝቖጽዖ በዓሉን ቀልጢፉ ወፀ ንጉስ ዑዝያ ድማ ክሳዕ መዓልቲ ሞቱ ለምጻም ነበረ ካብ ቤተ እግዚአብሔር ተወጊዱ ስለ ዝነበረ ከዓ ለምጻም ኮይኑ ኣብ ፍለይቲ ቤት ተቐመጠ ወዱ የታም ድማ ኣብ ልዕሊ እታ ቤት ንጉስ ነበረ ንህዝቢ ተሃገር እውን ይፈርድ ነበረ ቁጽሪ 22 እቲ ዝተረፈ ናይ ዑዝያ ነገር ከዓ ቀዳማይን ድሕራይን ነቢይ ኢሳያስ ወዲ ኣሞጽ ጽሒፍዎ ኣሎ ዑዝያ ድማ ምስ ኣቦታቱ ደቀሰ ምስ ኣቦታቱን ቀበሮ ንሱ ለምጻም ነበረ ይብሉ ነበሩ እሞ ኣብታ ናይ ንግሥታት መቓብር ዘላ ምድሪ ቀበርዎ ኣብ ክንድኡ ከዓ ወዱ ዮታም ነገሰ ካልኣይ መጽሓፍ ዜና መዋዕል ምዕራፍ 27 ያታም ንጉስ ይሁዳ ቁጽሪ 1 ያታም ክነግስ ከሎ ወዲ 25 ዓመት ነበረ ኣብ ኢየሩሳሌም ከ16 ዓመት ገዘ ስማ ድዩ ድማ ሩሻ እዩ ንሳ ጓል ጻዶቅ እያ
ንሱ ናብ መቅደስ እግዚአብሔር ዳ ኣተወን እምበር ከምቲ ኣቦኡ ዑዝያ ዝገበረ ኩሉ ኣብ ቅድሚ እግዚአብሔር ቁኑዕ ዘበለ ገበረ። እቶም ህዝቢ ግና ይእብሱ ነበሩ። ንሱ ነቲ ላዕላይ ደገ ቤት እግዚአብሔር ሰርሐ። ኣብ መካባብያ ዒፈልውን ብዙሕ ሰርሐ። ኣብ ከረን ይሁዳ ድማ ከተማታት ሰርሐ። ኣብ ዱር ከዓ ዕድታትን ግንብታትን ሰርሐ። ንሱ ከዓ ምስ ንጉሥ ደቂ ዓሞን ተዋግአ ሰዓሮም እሞ በቲ ዓመት እቲኣ እቶም ደቂ ዓሞን 100 ታለንት ብሩርን 10,000 ቂሮስ ስርናይን 10,000 ቂሮስ ስገምን ሃብዎ። እቶም ደቂ ዓሞን በታ ካልእትን ሳልሰይትን ዓመት ከዓ ከክንድዚ ሃብዎ። የታም መንገድታቱ ኣብ ቅድሚ እግዚአብሔር ኣምላኹ ስለ ዘቕንዐ ድማ በርትዐ። ቁፅሪ 7 እቲ ዝተረፈ ናይ የታም ነገር ኩሉ ውግኡን መገድታቱን ከዓ እንሆ ንሱ ኣብ መጽሓፍ ነገሥታት እስራኤል ይሁዳን ተጻሒፉ ኣሎ። ክነግስ ከሎ ወዲ 25 ዓመት ነበረ። ኣብ ኢየሩሳሌም ከዓ 16 ዓመት ገዘ። የታም ድማ ምስ ኣቦታቱ ደቀሰ። ኣብ ከተማ ዳዊት ከዓ ቀበርዎ። ኣብ ክንድኡ ድማ ወዱ ኣሃዝ ነገሰ። ከላይ መጽሓፍ ዜና መዋዕል ምዕራፍ 28 ኣሃዝ ንጉሥ ይሁዳ ቁፅሪ 1 ኣሃዝ ክነግስ ከሎ ወዲ 20 ዓመት ነበረ። ኣብ ኢየሩሳሌም ከዓ 16 ዓመት ገዝአ። ከም ኣቦኡ ዳዊት ኣብ ቅድሚ እግዚአብሔር ቁኑዕ ኣይገበረን። በመገድታት ነገሥታት እስራኤል ደኣ ይኸይድ ነበረ። ኤረን ንሱስ ንበዓላቱን ፍሱስ ምስልታት ገበረ። ንሱ ኣብ ለሰ ወዲ ሄኖም ከዓ ዕጣን ዓጠነ። ከም ጽያፍ እቶም እግዚአብሔር ካብ ቅድሚ ደቂ እስራኤል ዝሰጎጎም ኣሕዛብ ገይሩ ከዓ ንደቁ ኣብ ሓዊ አንደዶም። ኣብ በረኽትን ኣብ ኩርባታትን ኣብ ትሕቲ ኩሉ ልምሉም ኣእዋምን ድማ ይስውእን ይዓጥንን ነበረ። ኣሃዝ ምስ ሶርያን እስራኤልን ከም ዝተዋግአ ቁፅሪ 5 ስለዚ ከዓ እግዚአብሔር ኣምላኹ ኣብ ኢድ ንጉሥ ሶርያ ኣሕሊፉ ሃቦ። ንሳቶም ድማ ሰዓርዎ እሞ ካብ ናቱ ዓብይ ጭፍራ ማሪኾም ናብ ደማስቆ ኣምጽዎ። ኣብ ኢድ ንጉሥ እስራኤል እውን ተዋህበ። ንሱ ከዓ ብዓብይ ስዕረት ሰዓሮ። ንእግዚአብሔር ኣምላኽ ኣቦታቶም ስለ ዝሓደግዎስ ጴቃሕ ወዲ ርማልያ ካብ ይሁዳ ብሓንቲ መዓልቲ 120,000 ቀተለ። ኩሎም ተዋጋእቲ ሰብ ነበሩ። ዝኽሪ ዝበሃል ሓደ ጅግና ኤፍሬማዊ ድማ ንማዕስያ ወዲ ንጉሥን ንዓዝሪቃም ሹም ቤትን ኤልቃና ብትወደድ ንጉሥን ቀተሎም። እቶም ደቂ እስራኤል ከዓ ካብ ኣሕዋቶም 200,000 ኣንስትን ኣወዳትን ኣዋልድን ማረኹ። ካባታቶም ብዙሕ ምርኮ ወሲዶም ድማ ነቲ ምርኮ ናብ ሰማርያ ኣምጽዎ። ነቢ ዓዴድ ቁፅሪ 9 ኣብኡ ግና ዓዴድ ዝስሙ ነቢ እግዚአብሔር ነበረ። ንሱ ነቲ ናብ ሰማርያ ዝመጽእ ሰራዊት ክቀባበሎ ወፀ። በሎም ድማ እንሆ እግዚአብሔር ኣምላኽ ኣቦታትኩም ኣብ ይሁዳ ስለ እተቖጥዐ ንኦም ኣብ ኢድኩም ሃበኩም። ንስኻትኩም ከዓ ናብ ሰማይ ብዝበጽሕ ነድሪ ቀተልኩምዎም። ሕጂ ድማ ነቶም ደቂ ይሁዳን ኢየሩሳሌምን ንኣኻትኩም ባሮትን ኣግራድን ክትገብርዎም ትሓስቡ ኣለኹም። እምበኣርሲ ንስኻትኩም እወ በዓልኻትኩም ንእግዚአብሔር ኣምላኽኩም ዶ ትብድሉ ኣየለኹምን? ሕጂ ከዓ ስምዑኒ። ቁጣዓ እግዚአብሔር ኣብ ልዕልኹም ነዲዱ ኣሎሞ ነዞም ካብ ኣሕዋትኩም ዝማርኽኩምዎም ምሩኻት ምለስዎም። ሽዑ ገለ ካብቶም ሓለቆት ደቂ ኤፍሬም ዓዛርያ ወዲ የሓናን፣ ባርክያ ወዲ ምሽለሙትን፣ የሕዝቅያ ወዲ ሻልሞን፣ 50 ወዲ ኣድላይን ኣብቶም ካብ ውግእ ዝመፁ ተንስኡ። በልዎም ድማ በደልናስ ዓብዪ እሞ ቁጣዓ ኣብ ልዕሊ እስራኤል ነዲዱ ኣሎ። ንስኻትኩም ከዓ በዚ ኣብ ቅድሚ እግዚአብሔር ኣብ ልዕልና በደል ዝኾነና ጌርኩም ሓጢአትና በደልናን ክትውስኹ ኢኹም እትሓስቡ ዘለኹም እሞ ነዞም ምሩኻት እዚኦም ናብዚ ኣይትእትውዎም። ቁፅሪ 14 ሽዑቶም ሰውግእ ነቶም ምሩኻትን ነቲ ምርኮን ኣብ ቅድሚ እቶም ሓለቆን ብዘላ ማሕበርን ሓደግዎም። እቶም ሕጂ እተሰሚዩ ሰባት ከዓ ተንሲኦም ነቶም ምሩኻት ወሰድዎም። ንኹሎም ዕሩቓቶም ድማ ካብቲ ምርኮ ኣልዒሎም ከደንዎም። ምስ ከደንዎም ከዓ ኣሳእን ሃብዎም፣ መብልዕን መስተን ሃብዎም፣ ዘይትውን ለኸይዎም። ንኹሎም ድኹማት ድማ ኣብ ኣእዱግ ኣስሪሮም ናብ ያሪኮ ናብታ ከተማ ተምሪ ናብ ኣሕዋቶም ኣብጽሕዎም። ናብ ሰማርያ ከዓ ተመልሱ። ኣሃዝ ካብ ሶርያ ሓገዝ ከም ዝሓተተ ቁፅሪ 16
بت جزء إتي نجوس أحاز نجستات أسر كرد ولا أخلهم إدماويان سي كم بحدش مت يوم نيهودا حدا جاودي مرخات وصدو فلسطيناويان كا أب كتماتات إلى يهودان أب دبابان أتيوم نبيت شمشن أيلونن قدروتن نسكو مسكتماتاتان نتيمنا مسكتماتاتان نجمزيون مسكتماتاتان حزون أباتاتان دما تأمتو እግዚአብሔር በሰሪ አሃዝ ንጉስ እስራኤል ንሱን እግዚአብሔር አዝዩ በድልዎ ይሁዳ 6 ስለዝሓደጋ ይሁዳ አዋረዳ ትልጋት ኤልነሰር ንጉስ አሰር ግና ናብኡ መጸ ንሱ አጽበበሉ ደአምበር አይደገፈን አሃዝ ለታቤት እግዚአብሔር ቤት ንጉስን ቤት ሓላቁን ጎርጊሩ ንንጉስ አሰር ሃቦ ግናኸ ገለ እኳ አይተረዳሉን ኃጢአት አሃዝ ቁጥር 22 إذا نقص أحد بز جزء سبب أو دما نوسخن እግዚአብሔር በደሎ እቶም አማልክቲ ነገስታት ሶርያ ነኦም ዝሕግዝዎም ስለዝኾኑ ኣነ ኸም እንት ክሕግዙን ክስው ኣሎም ኢሉ ነቶም ዝሰዓርዎም አማልክቲ ደማስቆ ይስው ኣሎም ነበረ ግና ከንሳቶም ሲ ነውን ብዘሎ እስራኤል እንዳኣን ውድቀት ኮንዎም ኣሃዝ ድማ ነቲ ኣቑሑ ቤት ኣምላኽ ኣከቦም ሞነቲ ኣቑሑ ቤት ኣምላኽውን ሰባበሮ ነቲ ደጌታት ቤት እግዚአብሔር ድማ ዓጾ ኣብ ኩሉ ማዕዘን ኢየሩሳሌም ከዓ ንርእሱ መስዋዕታት ገበረ ኣብ ዘሎ ከተማታት ይሁዳውን ንኻሎት አማልክቲ ኣብኡ ከዓጥንሎም በረኽቲ ገበረ እሞ ንእግዚአብሔር አምላኽ ኣቦታቱ ኣወጥዖ ቁጥር 26 እቲ ዝተረፈ ግብሩን ኩሉ መገድታቱን ድማ ቀዳሞትን ደሓሮትን እንሆንሱ ኣብ መጽሐፍ ነገሥታት ይሁዳን እስራኤልን ተጻሒፉ ኣሎ ኣሃዝ ምስ ኣቦታቱ ደቀሰ ኣብታ ከተማ ኣብ ኢየሩሳሌም ከቐብርዎ ግናኸ ናብቲ መቃብር ነገሥታት እስራኤል ኣእተውዎን ኣብ ክንዱ ከኣወዱ ሕዝቅያስ ነገሰ كلاي مصحف زينة موئل معرف 29 ሕዝቅያስ ንጉስ ይሁዳ ቁጥሪ 1 ሕዝቅያስ ወድ 25 ዓመት كل ነገሰ ኣብ ኢየሩሳሌም ድማ 29 ዓመት ገዘ ስማዲዩኻ ኣብያ እዩ ንሳጓል ዘካርያስ እያ ከምቲ አቡ ዳዊት ዝገበረ ኩሉ ንሱ ኸኣ ኣብ ቅድሚ እግዚአብሔር ቁኑዕ ገበረ ምንጻህ ቤተ መቅደስ ቁጥር 3 ንሱ በታ መጀመሪያ ዓመት መንግስቱ በተቀዳመት ወርሒ ነተንደጊታት ቤት እግዚአብሔር ከፈተን ጸገነንውን ነቶም ካህናት ለዋውያንን አምጽዮ ኸኣ ኣብቲ ቦገን ምብራቕ ዘሎ ገፊሕ አደባባይ አከቦም በሎም ድማ አቱም ለዋውያን ስምዑኒ ተቀደሱ ነዛ ቤት እግዚአብሔር አምላኽ አቦታትኩም ከኣ ቀድስዋ ነትርክሰት ድማ ካብ መቅደስ አውጽዎ አቦታትና በደሉ ኣብ ቅድሚ እግዚአብሔር አምላኽና ክፉእ ዘበለ ገበሩ ኖ ድማ ሓደግዎ ገጾም ካብ ማሕደር እግዚአብሔር ነንዮም መለሱ ዝባኖሙን መለስሉ ማዕጹ ትገበላ ድማ ዓጸው መብራህትታቱን አጥፉ ኣብ መቅደስ ንኣምላኽ እስራኤል ዕጣን ኣዓጠኑን ዝሓርር መስዋዕት ከዓ ኣዕረግሉን ስለዚ ድማ ቁጣዕ እግዚአብሔር ኣብ ልዕሊ ይሁዳን ኢየሩሳሌምን ኮይና ኣሎሞ ከምዚ ንስኻትኩም ብዕንትኩም እትርእይዎ ዘለኹም ንመሰክሕን ንመደነቕን ንመላገጽን ገበሮም ስለዚ ከዓ እንሆ ኣቦታትና ብሴፍ ወደቁ ኣወዳትናን ኣዋልድናን ኣንስትናን ድማ ተማሪኾም ኣለው ሕጅስ እቲ ጉሁር ቁጣዑ ካባና ምእንቲ ክምለስ ምስ እግዚአብሔር አምላኽ እስራኤል ኪዳን ከኣቱ ኣብ ልበይ ሓሳብ ኣሎኒ ኣቱም ደቀ ኖ ከተገልግሉ ኣገልገልቲ ኮንኩም ዕጣን ክትዓጥንሉ ኣብ ቅድሚኡ ደው ክትብሉ እግዚአብሔር ንኣኻትኩም ሓሪኡ እሞ ሕጅስ ሸለል ኣይትበሉ ቁጥሪ 12 ሽዕቶም ለዋውያን ተንሱ ካብ ደቂ ቃታውያን መሓት ወዲ አምሳይን ዩኤል ወዲ አዛርያን ካብ ደቂ መራሪ ድማ ቄስ ወዲ ዓብድን አዛርያ ወዲ ያህልኤልን ካብ ጌርሸናውያን ከዓ ዮአሕ ወዲ ዘማን ኤደን ወዲ አሐን ካብ ደቂ ኤልጻፋን ድማ ሽምሪን ይዑኤልን ካብ ደቂ አሳፍ ከዓ ዘካርያስን ማታንያን ካብ ደቂ ሄማን ድማ ኢሕኤልን ሽምዕን ካብ ደቂ የድትን ከዓ ሽምዕያን ዑዝኤልን ንሕዋቶም አኪቦም ድማ ተቀደሱ
كم تنقص بقال እግዚአብሔር زعززهم كا نتا بيت እግዚአብሔር كصريو اتو اتم كانت دما نتا وشات بيت እግዚአብሔር كصريو اتو امو ام مقدس እግዚአብሔር نزرخبو كل رخصت نابتي اصر بيت እግዚአብሔር اوصو اتم لواويان كا تقبلهم ناب قدام ناب ترباق ادرون اوصو بتا مجمرتا ورحي امو بتا قداميت معلتي قدس جمرو بتا ورحي تي ادما ابسامنيت معلتا ناب قبلا እግዚአብሔር مصو بشملت معلتخا نتا بيت እግዚአብሔር قدسوا نتا مجمريا ورحي امبل 16 معلتا دما ودؤو بيت مقدس كم بحدش كم استبارخه قطري 18 شعور نساتهم نام نقص هزقياس آتيهم بلو نبزلا بيت እግዚአብሔር مسوئي محرارن كل أقحقون نتي صدقاء انجرا مرأين كل أقحقون آصرينايو اللونا نتي نقص أهاز كغز كله بمبدالو زدربي كل أقحقا عدالينايون قديسناين انه دما بقمي مسوئي እግዚአብሔር الله شعور نقص هزقياس انجيو تنسي محلقو تاختما خاء أكبهم نبيت እግዚአብሔር دما دايبه منت منغستن منت اتي مقدسن منت يهودان دمان مسوات حطيات زخونو شوعت بعراين شوعت دعلن شوعت غنشلن شوعت ديبلان اقربو ابتي مسوئي እግዚአብሔር كسوؤهم كا نتم كانت دقارن عززهم شعنتهم أبعر حردوهم كانت دمان تدام تقبلهم نابت مسوئي نتقوى نتم دعول ونحردهم نتدمنا مسوئي نتقوى نتم غناشل كحردهم نتدمنا مسوئي نتقوى نتم ديبلاتات مسوئتي حتى أدمنا بكني نقص محبرنا أعربهم أعداهم كابل عليهم أنبروا تنقصي اتزحر مسوئت حتى من تبزلو إسرائيل كقبر عزيزو نبرمو اتم كانت حردوهم بتدمهم كان بزلو إسرائيل نمتعرق زخون مسوئت حتى أبت مسوئي صوؤوا قطر 25 تتزاز سي بنبيات كاب እግዚአብሔር እዩ ዝነበረሞ ከም ትእዛዝ ዳዊትን ጋድ እትናይ ንጉስ ራእይ ነብይ ናታንን ነተምለዋውያን አቤት እግዚአብሔር ምስጸናጽልን ምስ መሰንቆታትን ምስ በገናታትን አቆሞም ለዋውያን ካም ምስትናይ ዳዊት መሳሪያ ሙዚቃ ካናቱን ምስ መልኸታት ቆይሞም ነበሩ ሕዝቅያስ ድማ ትዝሐር መስዋዕቲ አመሰዊ ክስዋ አዘዘ ትዝሐር መስዋዕቲ ጅምር ከለኻ መዝሙር እግዚአብሔርን መለኸታትን በሐንሳ ምስትናይ ዳዊት ንጉስ እስራኤል መሳሪያ ሙዚቃ ጀመረ بزلتي محبر كاي سجد نبره اتم زمرت دما يزمرو نبرو ملختاتون تنفحي اذ كل دما اتزحر مسوات كسعز فتصم كونه نتي زحر مسوات مسفتصمو خا اتنغوسن اتم مسوز نبرو كلهم من فقم الهم سجدو نغوس حزقياسن اتم حلقون دمانتم لوايان بقال داويتن أصاف اترعين نجزابير مسغانا كزمرو عززوم تحقسهم كا مسغانا زمرو فقم الهم سجدو قطري 31 ሕዝቅያስ ድማ ሕጂ አዳውኩም ንእግዚአብሔር መልእክኩም ይኹምሞ ቀረቡ መስዋዕት ሕሩድን መስዋዕት ምስጋናን ከአና ቤት እግዚአብሔር አእቱ ኢሉ መለሰ እቲ ማሕበር ከአ መስዋዕት ሕሩድን መስዋዕት ምስጋናን አምፀ ፍቶት ልቢ ዘሎ ኩሉ ድማ ዝሐር መስዋዕት አርበ ቁጽሬቲ ማሕበር ዘምጾ ዝሐር መስዋዕት ኻ 70 ብዕራይ 100 ድዑል 200 ገንሸል እዩ እዚ ኩሉ ንእግዚአብሔር ዝሐር መስዋዕት እዩ ዝነበረ እቲ ዝቀደስዎ ነገር ድማ 600 ብዕራይ 3000 አባጊዕን እዮም እቶም ካናት ግናብ ውሒዶም ነበሩ እሞ ንኹሎም እቶም መስዋዕት ምሕራር ምቕላጦም ኣይከኣሉን ስለዚ ኻ እዚ ዕዮዚ ክሳዕ ዝውዳእ እቶም ካናቱን ክሳዕ ዝቕደሱ ኣሕዋቶም ለዋውያን ሓገዝዎም ከመይሲ እቶም ለዋውያን ካብቶም ካህናት ዝበልጽ ንምቕዳስ ዝኸውን ቁኑዕ ልቢ ነበሮም ምስቲ ስብሒ መስዋዕቲ ምስጋናን ምስቲ ንዝሐር መስዋዕቲ ኢሉ እተቐርበ መስዋዕቲ ምስተን ድማ እቲ ዝሐር መስዋዕቲ ብዙሕ ነበረ እቲ ኣገልግሎት ቤት እግዚአብሔር ከምዚሉ ተሰርዐ እቲ ነገር በሃንደበት እዩ ዝኾነሞ ሕዝቅያስን ብዘሎ ህዝብን ከዓ ብዛዕባ እቲ ኣምላኽን ህዝቢ ዘዳለወሉ ተሓጎሱ
ካልኣይ መጽሓፍ ዜና መዋዕል ምዕራፍ 30 ምድላው በዓል ፋሲካ ቁጽሪ 1 ሕዝቅያስ ድማ ናብ ቤት እግዚአብሔር ናብ ኢየሩሳሌም ክመጹ እሞ ንእግዚአብሔር አምላኽ እስራኤል ፋሲካ ከብዕሉ ኢሉ ናብ ዘሎ እስራኤል ይሁዳን ለኣኸ ናብ ኤፍሬምን ምናሴን ከዓ ደብዳቤ ጸሓፈ ግናኸ እቶም ካህናት ዝኣኽሉ ኮይኖም ስለ ዘይተቐደሱን እቲ ህዝቡን ኣብ ኢየሩሳሌም ስለ ዘይተኣከበን በቲ ግዚኡ ፋሲካ ከብዕሉ ኣይከኣሉን እሞ እቲ ንጉስን ሓለቆውን ብዘላ ማሕበር ኢየሩሳሌምን ኣብታ ካልእቲ ወርሒ ክበዓል ተማኺሮም ነበሩ እዚ ነገር እዚ ንንጉስን ንብዘላታ ማሕበርን ቁኑዕ ኮይኑ ተራእዮም ከምቲ ጽሑፍ ገይሮም ካብ ነዊሕ ዘመን ኣይበዓልዎን እሞ መጽኦም ንእግዚአብሔር አምላኽ እስራኤል ኣብ ኢየሩሳሌም ፋሲካ ከብዕሉ ኢሎም ካብ ብኤር ሻብዕ ክሳዕ ዳን ኣብ ዘሎ እስራኤል ኣዋጅ ክእወጅ መደቡ ቁጽሪ 6 እቶም ልኡኻት ድማ ደብዳቤታት ንጉስን ሓለቁን ሒዞም ናብ ዘሎ እስራኤልን ይሁዳን ከዱ እሞ ከምቲ ትእዛዝ ንጉስ ከምዚ ኢሎም ነገሩ ኣቱም ደቂ እስራኤል ካብ ኢድ ነገስታት ኣሰር ዝመለእኩም ተረፍ ምእንቲ ክመልሰኩም ናብ እግዚአብሔር አምላኽ አብርሃምን ይስሐቅን እስራኤልን ተመለሱ ከምቶም ንእግዚአብሔር አምላኽ ኣቦታቶም ዝበደሉ ኣቦታትኩምን ኣሕዋትኩምን ኣይትኹኑ ንሱ ከዓ ከምዚ እትርእይዎ ዘለኹም ኣባደሞም ሕጅስ ከምቶም ኣቦታትኩም ተረርቲ ክሳድ ኣይትኹኑ ኢድኩም ደኣ ንእግዚአብሔር ሃቡ ናብቲ ንዘለዓለም ዝቐደሶ መቕደሱ ወጹ እቲ ንዲ ቁጣዓኡ ካብኻትኩም እንት ክምለስ ከዓ ንእግዚአብሔር አምላኽኩም ኣገልግልዎ ናብ እግዚአብሔር እንተ ተመለስኩምሲ እቶም ኣሕዋትኩም ደቅኹምን ካብ ቅድሚ እቶም ማሪኾምዎም ዘለዉ ምሕረት ክረኽቡ ናብዚ ሃገር እዚኣውን ክምለሱ እዮም እግዚአብሔር አምላኽኩም ሕርሑን መሓርን እዩ እሞ ናብኡ እንተ ተመለስኩም ንሱ ድማ ገጹ ካብኻትኩም ኣይክመልሶን እዩ እቶም ልኡኻት ከዓ ካብ ከተማ ናብ ከተማ ብሃገር ኤፍሬም ምናሴን ክሳዕ ዛብሎን ሓለፉ ግና ከሰሓቆሎምን ኣላገጹሎምን ካብ ኣሴርን ምናሴን ካብ ዛብሎንን ግና ሓያሎ ሰባት ርእሶም ኣትሒቶም ናብ ኢየሩሳሌም መጹ እቲ ብቃል እግዚአብሔር ዝኾነ ትእዛዝ ንጉስ ሓለቁን ክገብሩስ ሓደ ልቢ ክህቦም ኣብ ይሁዳ ድማ ኢድ ኣምላኽ ኮነ በዓል ፋሲካ ቁጽሪ 13 ኣብታ ካልእቲ ወርሒ ከዓ በዓል ቅጫ ከብዕሉ ብዙሕ ህዝቢ ኣዝዩ ዓብዪ ማሕበር ኣብ ኢየሩሳሌም ተኣከበ ተንሲኦም ከዓ ኣብ ኢየሩሳሌም ንዝነበሩ መስዋዕታት ኣርሓቁ ንኩሎም መስዋዕታት ዕጣን ድማ ወሲዶም ኣብ ሩባ ቄድሮን ደርበይዎም ኣብታ ካልእቲ ወርሒ በመበል 14 መዓልቲ ከዓ ፋሲጋ ሓረዱ እቶም ካህናት ሌዋውያን ድማ ሓፈሩ ተቐዲሶም ከዓ ዝሓርር መስዋዕቲ ናብ ቤት እግዚአብሔር ኣምፁ ከምቲ ሕጊ ሙሴን እቲ ናይ ኣምላኽ ሰብ ኣብ በቦቶኦም ደው በሉ እቶም ካህናት ካብ ኢድ ሌዋውያን ተቐቢሎም ነቲ ደም ይነጽጉ ነበሩ ኣብታ ማሕበርሲ ብዙሓት ዘይተቐደሱ ነበሩ እሞ እቶም ሌዋውያን ምንቲ እቶም ዘይነጽሁ ኩሎም ፋሲጋ ሓሪዶም ንእግዚአብሔር ቀደስዎም ካብቲ ህዝቢ ብዙሓት ካብ ኤፍሬምን ምናሴን ይሳኮርን ዛብሎንን ብዙሓት ሰብ ከምቲ ጽሑፍ ዘይኮነ ደኣ ፋሲጋ በልዑ እምበር ኣይነጽሁን ሕዝቅያስ ግና እቲ ሕያዋይ እግዚአብሔር ነቲ ንእግዚአብሔር አምላኽ እቲ አምላኽ ኣቦታቱ ክደልዮ ልቡ ዘቕንዐ ዘበለ ኩሉ ንሱ ከምቲ ምንጻሕ መቕደስ እኳ እንተ ዘይነጽሐ ይቕረ ደኣ ይበለሉ ኢሉ ምንቶም ለመነ እግዚአብሔር ከዓ ንሕዝቅያስ ሰሚዑ ነቲ ህዝቢ ኣሕወዮ እቶም ኣብ ኢየሩሳሌም እተረኽቡ ደቂ እስራኤል ከዓ ብዓብዪ ሓጎስ 7 መዓልቲ በዓል ቅጫ በዓሉ ሌዋውያን ካህናትን ድማ ንእግዚአብሔር መዓልቲ ንመዓልቲ ብመሳርያ ሙዚክ ንእግዚአብሔር ምስጋና ዘመሩ ሕዝቅያስ ድማ ንልቢ እቶም ኣብ ኣገልግሎት እግዚአብሔር አጸቢቖም ዘስተውዕሉ ዝነበሩ ኩሎም ሌዋውያን ጥዑም ተዛረቦም በቲ በዓል በተን 7 መዓልቲ እቲኣተን ከዓ መስዋዕቲ ምስጋና እናዕረጉ ንእግዚአብሔር አምላኽ ኣቦታቶም እናመስገኑን ይበልዑ ነበሩ ብዘሎ እቶም ማሕበር ድማ ካልኦት 7 መዓልቲ ከብዕሉ ኣስመሩ ካልኦት 7 መዓልቲ እውን ብሓጎስ ኣብዓሉ ሕዝቅያስ ንጉስ ይሁዳ ነቲ ማሕበር ንምስዋዕ 1,000 ብዕራይን 7,000 በጊዕን ኣምሃ ሃበ እቶም ሓለቁ ድማ ንማሕበር 1,000 ብዕራይን 10,000 በጊዕን ኣምሃ ሃቡ ብዙሓት ካህናት ከዓ ተቐደሱ ብዘሎ ማሕበር ይሁዳ ድማ ምስ ናይ ካህናትን ሌዋውያንን ብዘሎ እቲ ካብ እስራኤል ዝመጸ ማሕበርን ወሰንተኛታት ካብ ምድሪ እስራኤል ዝመጹን ኣብ ይሁዳ ዝቕመጡ ዝነበሩን ተሓጐሱ ካብ ዘመን ሰሎሞን ንጉስ እስራኤል ወዲ ዳዊት ከም ዝበለ ኣብ ኢየሩሳሌም ኣይተገብረን እሞ ኣብ ኢየሩሳሌም ዓብዪ ሓጐስ ኮነ እቶም ሌዋውያን ካህናት ከዓ ተንሲኦም ነቲ ህዝቢ ባረኽዎ ድምፆም ድማ ተሰምዐ ጸሎቶም እውን ኣብ ሰማይ ኣብታ ቅድስቲ ማሕደሩ ኣተወ
ካልኣይ መጽሓፍ ዜና መዋዕል ምዕራፍ 31 ሕዝቅያስ ነተሃገር ካብ ኣምልኾ ጣዖት ከም ዘንጽሓ ቁጽሪ 1 እዚ ኩሉ ምስ ተፈጸመ ኣብኡ እተረኽበ ዘበለ ብዘለዉ እስራኤል ናብ ከተማታት ይሁዳ ወፁ እሞ ነቲ ኣዕኑድ ሰበርዎ ንኣስታርቴታት ድማ ቆራርጽዎ ካብ ዘሎ ይሁዳን ብንያምን ኤፍሬምን ምናሴን ከዓ በረኽትን መስዋዕታትን ክሳዕ ዝጥረሱ ኣፍረስዎም ኩሎም ደቂ እስራኤል ድማ ነፍሲ ወከፍን ናብ ርስቱ ናብ ከተማታቶም ተመልሱ ቁጽሪ 2 ሕዝቅያስ ድማ ነቶም ክፍልታት ካህናትን ሌዋውያንን ኣብ ክፍሎም ክኾኑ መደቦም እቶም ካህናት ሌዋውያን ከዓ ነፍሲ ወከፍ ከከም ምግልጋሉ ዝሓርር መስዋዕቲ ምስጋናን ከዕርጉን ከገልግሉን ኣብተን ደጌታት ሰፈር እግዚአብሔር ክውድሱን ከመስግኑን ሰርዖም እቲ ንጉስ ድማ ንዝሓርር መስዋዕቲ ከምቲ ኣብ ሕጊ እግዚአብሔር ጽሑፍ ዘሎ ነቲ ንግሆን ምሸትን ዝሓርር መስዋዕትን ነቲ ኣብ ሰናብትን ኣብ ስርቂ ወርሕን ኣብ ምድባት በዓላትን ዝሓርር መስዋዕትን ዝኸውን ካብ ገንዘቡ ሃበ ነቶም ኣብ ኢየሩሳሌም ዝነብሩ ህዝቢ ድማ ነቶም ካህናት ሌዋውያንን ንሳቶም ኣብቲ ሕጊ እግዚአብሔር ምእንቲ ክጸንዑ ግዲኦም ክህብዎም ኣዘዞም እዚ ትእዛዝ እዚ ምስ ወጸ ድማ ደቂ እስራኤል ካብ እኽልን ካብ ወይንን ዘይትን መዓርን ካብ ኩሉ እቶት ግረሁን ብኹራት ኣብዚሖም ሃቡ ናይ ኩሉ ኣስራት እውን ኣብዚሖም ኣእተው እቶም ኣብ ከተማታት ይሁዳ ዝነበሩ ደቂ እስራኤልን ይሁዳን ከዓ ካብ ኣብዑርን ኣባጊዕን ኣስራት ካብቲ ንእግዚአብሔር ኣምላኾም ኢሎም ዝቐደስዎ ቅዱሳት ነገር ድማ ኣስራት ኣምፁ ኩምራታት ከዓ ገበርዎ ኣብ ሳልሰይቲ ወርሒ ክኹምሩ ጀመሩ በታ ሰብዒቲ ወርሒ ድማ ወድእዎ ሕዝቅያስን እቶም ሓለቆ ወፂኦም ነቲ ኩምራታት ምስ ረኣይዎ ከዓ ንእግዚአብሔር ንህዝቡ እስራኤልን ባረኹ ሕዝቅያስ ድማ ነቶም ካህናት ሌዋውያንን ብዛዕባ እቲ ኩምራታት ሓተቶም ሽዑቲ ካብ ማይ ቤት ጻዶቅ ዝነበረ ሊቀ ካህናት ኣዛርያ ከምዚ ኢሉ መለሰሉ እቲ መባእ ናብ ቤት እግዚአብሔር ምእታው ካብ ዝጅምር ሒዝና ክሳዕ እንጸግብ ንበልዕ ነበርና ብዙሕ ከዓ ኣትረፍና እግዚአብሔር ንህዝቡ ባሪኽዎ እዩ እሞ እቲ ተሪፉ ዘሎ እዚ ድልቢ እዚ እዩ ቁጽሪ 11 ሕዝቅያስ ድማ ኣብ ቤት እግዚአብሔር ማዕከን ክዳሎ ኣዘዘ ኣዳለወ ከዓ መባእን ኣስራትን እቲ ተቐደሰ ነገርን ከዓ ተኣሚኖም ናብኡ ኣእተው ኣብ ልዕሊ እዚ ነገር እዚ ድማ ኮነንያ ሌዋዊ ተሸይምዎ ነበረ ካልኣይ ከዓ ሓዉ ሽምዒ ብትእዛዝ ንጉስ ሕዝቅያስ ኣዛርያ መስፍን ቤት ኣምላኽን ድማ ይሕኤልን ኣዛዝያን ነሓትን ኣሳሄልን ኢሪሞትን የዝባድን ኤልኤልን ኢስማክያን መሓትን ባንያን ኣብ ትሕቲ ኢድ ኮነንያ ሽምዒ ሓውን ሓለውቲ ነበሩ ቆሬ ወዲ ይምና ሌዋዊ ሓላዊ ታምራዊ ደገ ከዓ ነቲ መባእ እግዚአብሔር ነቲ ቅዱስ ቅዱሳን ነገርን ክዕድሎ ኣብ ልዕሊ እቲ ብፍታውና ኣምላኽ እተሰወየ መባእ ዋና ኾነ ኣብ ትሕቲ ኢዱ ድማ ነቶም ኣሕዋቶም ከከምታ ክፍሎም ንዓብይን ንንእስን ክዕድለሎም ዓደንን ምንያምንን የሽዓን ሽምዕያን ኣማርያን ሸካንያን ብእምነት ኣብ ከተማታት ካህናት ተሸሞም ነበሩ ኣብ ርእሲ ዝውን ነቶም ኣብ መጽሓፍ ወለዶ እተጻሕፉ ኣወዳት ካብ ወዲ 3 ዓመት ንላዕሊ ዘለዉ እቶም ከከም ክፍሎም ከከም ኣገልግሎቶም ነቲ ናይ መዓልቲ ዘድሊ ነገር ክገብሩ ኣብ ቤት እግዚአብሔር ዝኣተዉ ዘበሉ ኩሎም ከምኡ ድማ ነቶም በብማይ ቤት ኣቦታቶም እተጻሕፉ ካህናት ካብ ወዲ 20 ዓመት ንላዕሊ ዘለዉ ኣብ ከክፍሎም ከከም ኣገልግሎቶም እተጻሕፉ ሌዋውያን ኣብቲ ተመዘዝዎ መዞም ድማ ርእሶም ብእምነት ቀደሱ እሞ ነቶም እተጻሕፉ ኩሎም ሕፃናቶምን ኣንስቶምን ኣወዳቶምን ኣዋልዶምን ብዘለዉ ናይታ ማሕበር ነቶም ኣብ ከባቢ ከተማታቶም ዘለዉ ገራሁ ዝነበሩ ካህናት ደቂ ኣሮን ድማ ካብ ካህናት ተባዕታይ ንዘበለን ካብ ሌዋውያን ነተጻሕፉ ዘበሉ ኩሎምን ገጊዲኦም ክህብዎም ኣብ ነፍሲ ወከፍ ከተማ በብስሞም እተመደቡ ሰባት ነበሩ ሕዝቅያስ ከዓ ብዘሎ ይሁዳ ከምኡ ገበረ ኣብ ቅድሚ እግዚአብሔር ኣምላኹ ጽቡቕን ቁኑዕን ሓቅን ገበረ ብኣገልግሎት ቤት ኣምላኽን ብሕግን ብትእዛዝን ድማ ንኣምላኹ ደልዩ ዝጀመሮ ኩሉ ዕዮም ብምሉእ ልቡ ገበሮ እሞ ሰለጠሉ ካልኣይ መጽሓፍ ዜና መዋዕል ምዕራፍ 32 ሰናክሬብ ንኢየሩሳሌም ከም ዝኸበባ ቁጽሪ 1 ድሕሪ እዚ ነገር እዝን እዛ እምነት እዚኣን ሰናክሬብ ንጉስ ኣሶር መጺኡ ናብ ይሁዳ ኣተወ
ኣብ ቅድሚ እተን እተዓርዳ ከተማታት ሰፊሩ ድማ ንርእሱ ክሕዘን ሓሰበ። ሕዝቅያስ ከዓ ሰናክሬብ ከም ዝመፀን ኢየሩሳሌም ክዋጋ ከም ዝሓሰበን ምስ ረአየ እቲ ኣብ ወፃኢ ከተማ ዘሎ ማያት ኣብ ዓይኑ ክድፈን ምስ ተመኳንንቲ ጀጋኑ እንተመኸረ እሞ ንሳቶም ድማ ሓገዝዎ። ብዙሓት ሰብ ተኣኪቦም ከዓ ስለምንታይ እቶም ነገሥታት ኣሰር መጺኦም ብዙሕ ማይ ዝረኽቡ ኢሎም ንኹሉ ዓይኒ ማያትን ነቲ ብማእከል እቲ ሃገር ዝውሕዝ ርባን ዓፀውዎ። ተቢዑ ድማ ንብዘሎ እቲ ፈሪሱ ዝነበረ መንደቕ ነደቖ፣ ነቲ ግንብታት ከዓ አንውሖ። ኣብ ወፃኢኡ ድማ ካልኣይ መንደቕ ነደቐ። ንሚሎ ከተማ ዳዊት ከዓ ኣጽንዓ፣ ብዙሕ መሳርያታትን ዋላትን ድማ ገበረ። ኣብ ልዕሊ እቲ ህዝቢ ድማ ሓለቑ ውግእ ሾመ። ናብታ ኣብ ደገ ከተማ ዘላ ገፋሕ ስፍራ ከዓ ናብኡ ኣከቦም። እሞ ከምዚ ኢሉ ንልቦም ተዛረቦ፣ ጽንዑን ትምዑን ካብቲ ምስኡ ዘሎስ እዚ ምሳና ዘሎ ይዓቢ እሞ ኣብ ቅድሚ ንጉሥ ኣሶርን ኣብ ቅድሚ ኩሉ እቲ ምስኡ ዘሎ ጭፍራን ኣይትፍሩን ኣይትሸበሩን። እቲ ምስኡ ዘሎ ቅልጽም ስጋ እዩ። እቲ ክረድኣናን ውግእና ክዋግኣልና ምሳና ዘሎ ግና እግዚኣብሔር ኣምላኽና እዩ። እቲ ህዝቢ ድማ በቲ ዘረባ ሕዝቅያስ ንጉሥ ይሁዳ ሃድአ። ቁጥሪ 9 ድሕሪ ሰናክሬብ ንጉሥ ኣሶር ንሱን ብዘሎ ሰራዊቱ ከዓ ምስኡ ኣብ ቅድሚ ላክሽ ሰፊሩ ከሎ ገላኡ ናብ ኢየሩሳሌም ናብ ሕዝቅያስ ንጉሥ ይሁዳን ናብቶም ኣብ ኢየሩሳሌም ዝነብሩ ኩሎም ሰብ ይሁዳን ሰደደ እሞ በለ። ሰናክሬብ እቲ ንጉሥ ኣሶር ከምዚ ይብል ኣሎ፣ ኣብዛ ክብብቲ ኢየሩሳሌም ተቐሚጥኩም ዘለኹም ንመን ኣሚንኩም ኢኹም? ብጥሜትን ብጽምኣትን ክትሞቱስ ንሕዝቅያስ ዶ ኣይኮነን? እግዚአብሔር ኣምላኽና ካብ ኢድ ንጉሥ ኣሶር ከናግፈና እዩ እናበለ ዘስሕተኩም ዘሎ። እቲ ንበረኽቱን ንመስዋዕታቱን ኣግሊሱን ይሁዳን ኢየሩሳሌምን ኣብ ቅድሚ ሓደ መሰዊኢ ስገዱ፣ ኣብ ልዕሊኡ ድማ ዕጠኑ ዝበለስ እዚ ሕዝቅያስ እዚ ዶ ኣይኮነን? ኣነ ንኣቦታተይን ንኹሎም ህዝብታት ሃገራት ዝገበርናዮም ዶ ኣይፈለጥኩምን? ኣማልኽቲ ኣሕዛብ እተን ሃገራት እቲአንከ ንሃገሮም ካብ ኢደይ ዶ ከናግፍዎን ክኢሎም እዮም? ካብቶም ኣማልኽቲ ናይዞም ኣቦታተይ ዘጥፍእዎም ኣሕዛብ እዚኦምሲ ንህዝቡ ካብ ኢደይ ዘናገፎ ዝኸኣለ መን እዩ? ኣምላኽኩም ከ ካብ ኢደይ ከናግፈኩም ዶ ይከኣሎ እዩ? እምበኣርሲ ሕዝቅያስ ኣይጠበርኩምን፣ በዚ ነገር እዚ ኣይሓባብልኩምን፣ ኣይትእመንዎ ከዓ። ከመይ ስናይ ዝኾነ ይኹን ህዝብን መንግሥትን ኣምላኽ ዘበለ ንህዝቡ ካብ ኢደይ ወይስ ካብ ኢድ ኣቦታተይ ከናግፎ ዝኸኣለ የልቦን። ኣምላኽኩም ግዳ ከመይ ገይሩ እዩ ካብ ኢደይ ዘናግፈኩም? እቶም ገላኡ ድማ ወሲኾም ኣብ ልዕሊ እግዚኣብሔር ኣምላኽን ኣብ ልዕሊ ባህርያኡ ሕዝቅያስን ተዛረቡ። ንእግዚኣብሔር ኣምላኽ እስራኤል ክጸርፎ ኣብ ልዕሊኡ ከዓ ክዛረቡሲ ከምቲ ኣማልኽቲ ኣሕዛብ ሃገራት ንህዝቦም ካብ ኢደይ ዘየድሓንዎም ከምኡ ድማ ኣምላኽ ሕዝቅያስ ንህዝቡ ካብ ኢደይ ኣይከድሕኖምን እዩ ኢሉ ደብዳቤ ጸሓፈ። ቁጥሪ 18 ነታ ከተማ ምእንቲ ክሕዝዋ ድማ ነቶም ኣብ ልዕሊ መንደቕ ዝነበሩ ህዝቢ ኢየሩሳሌም ከፍርህዎምን ከሸብርዎምን ዓው ኢሎም ብቋንቋ ኣይሁድ ተዛረብዎም። ብዛዕባ ኣምላኽ ኢየሩሳሌም ድማ ከምቲ ብዛዕባ እቶም ስራሕ ኢድ ሰብ ዝኾኑ ኣማልኽቲ ኣሕዛብ ምድሪ ገይሮም ይዛረቡ ነበሩ። ንጉሥ ሕዝቅያስን ነቢይ ኢሳይያስ ወዲ ኣሞጽን ግና ብዛዕባ እዚ ነገር እዚ ጸለዩ፣ ናብ ሰማይ እውን ተመሃለሉ። እግዚአብሔር ድማ ሓደ መልኣኽ ሰደደ። ንሱ ከዓ ነቶም ኣብ ሰፈር ንጉሥ ኣሶር ዝነበሩ ኩሎም ሓያላት ጀጋኑን መሳፍንትን ሓላቑን ኣጥፎም። ንሱ ከዓ ገጹ ሓፊሩ ናብ ሃገሩ ተመልሰ። ናብ ቤት ኣምላኹ ምስ ኣተወ ድማ እቶም ካብ ከርሱ ዝወፁ ኣብኡ ብሴፍ ቀተልዎ። እግዚአብሔር ድማ ንሕዝቅያስን ነቶም ኣብ ኢየሩሳሌም ዝነበሩን ካብ ኢድ ሰናክሬብ ንጉሥ ኣሶርን ካብ ኢድ ኩሎም ካልኦት ኣድሓኖም። ብኩሉ ወገን ድማ ሓለዎም። ብዙሓት ከዓ ንእግዚአብሔር ናብ ኢየሩሳሌም መባእ ክቡር ነገራት ከዓ ንሕዝቅያስ ንጉሥ ይሁዳ ኣምፁ። ድሕሪዚ ድማ ንሱ ኣብ ዒንቲ ኩሎም ኣሕዛብ ልዑል ኮይኑ ተራእየ። ሕማም ሕዝቅያስን ትዕቢቱን ቁጥሪ 14 በቲ ጊዜ እቲ ሕዝቅያስ ናብ ሞት ክሳዕ ዝቐርብ ሓመመ እሞ ንእግዚአብሔር ለመነ። ንሱ ከዓ ተዛረቦ፣ ምልክቱን ሃቦ። ግና ሕዝቅያስ ልቡ ደኣ ተዓበየ እምበር ነቲ ዝረኸቦ ኬርነትሲ ወሬታ ኣይመለሰሉን። ስለዚ ኣብ ልዕሊኡን ኣብ ልዕሊ ይሁዳን ኢየሩሳሌምን ቁጣዓ ኾነ። ሕዝቅያስ ግና ልቡ ብምዕባይ ምስቶም ኣብ ኢየሩሳሌም ዝነበሩ ርእሱ ኣትሓተ። ስለዚ ከዓ እቲ ቁጣዓ እግዚኣብሔር ብዘመን ሕዝቅያስ ኣብ ልዕሊኦም ኣይመጸን። ሃብቲ ሕዝቅያስን ዕቤቱን ቁጥሪ 27 ሕዝቅያስ ድማ ኣዝዩ ብዙሕ ሃብትን ክብረትን ነበሮ እሞ ንብሩርን ንወርቅን ንኽቡር ኣእማንን ንቐመማትን ንዋላቱን ንኹሉ ዓይነት ክቡር ኣቑሑን ቤት መዛግብቲ ገበረ። ንእቶት እኽልን ወይንን ዘይትን ድማ ሪቕ፣ ንኹሉ ዓይነት እንስሳ ከዓ ጋጻት ሰርሐ። መጓሴታት እውን ኣብ ደንቤታቱ ነበራኡ።
أملاخ أزي بزو حبته بوانا برمو كتماتات سرح بزوحات كبتن عباقعن دما أطري نتلع علي عين ماي جيهون عبيسوس ناب معراو كتما داويت عبيلو زو حازو ازي هزكياس ازيئيو هزكياس دما كل قبرو سلطلو مسنا يزقنا اتوم بزعبا اتي ابتهاجر التقبره تأمرات كتئيقو نابقو التلأخو لوخات مسافنت بابيلون مسمتسو أملاخ نتي أبلبو زنبرا زبالا كل منتي كفلتوس كفتنو إلو حدقو مودعتا منغست هزكياس وطر سالسان كالتان اتسترفنا هزكياس النقرن ناي لوحات تقبارون انه نسو ابترعي نبي إسياس ودعموت أمتحف نقرستات يهودان إسرائيل تتصحيف اللو هزكياس دمام مصبطاو تدكسي أبتاننا مقابرات دك داويت اتدايب بوتا خاق قبروا بزلا يهودان اتهم أبي رسالم زنبرون دما وموتو أخبروا أبكندو خاودو مناسي نقسي كلاي مصحف زينا موائل معرف 33 مناسي نقص يهودا قطري حدا مناسي كنقص كله ود 10 وكلت عامت نبره ابي يرسالم ك50 5 عامت غزه نشخا كمتي نايتم اغزابير كاب قرمي دق اسرائيل زسغوغم احزاب زبلت صياف اب قرمي اغزابير كفو غبره نسو دما نتي ابو حزقيا زفرو سبرخت مليس سرحو نبعالات كا مسؤيتات اقومه استرتاتون غبره نبزلو سراويت سماي سغدلومن اغلغلومن ابتها اغزابير بزعبا سمي ابي يرسالم نزل عالم كنبر ايو زبللا ابيت اغزابير اكوا مسؤيتات سرحه نبزلو سراويت سماي دما ابكلتيو اصر بيت اغزابير مسؤيتات سرحلو نسو ابلس ودي هنوم ندقو بحوي احلفهم بدمنان بتمنن غيرو دما يفلط نبره اسمات يغبرن يطنقولن نبره منفس تنقلا زلو من مودقت زعقولن دما اكبه منتي كخريو خا ابقن اغزابير بزح كفو غبره نتي زغبرو مسلي طاوتون ابتا بيت املاخ امبرو زعبا تابيت كنا املاخ نداويتن نود سلمونن بولم ابزا بيت زيان ابزا كب كلهم نغدات اسرائيل زحرخوا يرسالم سمين زل عالم كنبر ايه حنت سنتي زعززكم كله كمتي بموسى توهبه كل حقن سرعاتاتن فردتاتن دا نمغبارو تطنققلو انبر نغر اسرائيل كابزا نبوتاتكم زمدك كلهم مدري مليسي ايغلسون ايه مناسي دمان يهودان ابي يرسالم نزنبرون كاب ناي اتوم اغزابير كاب كمدك اسرائيل زطفهم احزاب زغدده كغبرو اصحاتهم مناسي كم زتتقاسه قطري 10 اغزابير كان مناسي نهزمون تزاربهم نساتهم غنا نابو ايقلبون شعو اغزابير نايت نغوس اسر حلق سراويت نابل عليهم كم زمص غبره نساتهم دمان مناسي بماعطن حزو بخلت سلسله اسراز اسيرون كا ناب بابيلون وسدو اقلو مسصبو دما اب قرمي اغزابير املاخ تصلي اب قرمي املاخ ابتاتون ازير اسو اتحته نابو خا تمهلله نسدما رحرحلو صلوتو خا سمعو نبتا منغستو نبي يرسالم ملسو شو مناسي اغزابير نسو املاك كم زخونه فلطه قطري 14 دحر زي دما نسو نختما داويت اوغان معراب نغيهون اتلسك سعنابتي بدغ عساز اتولو اب زوريا ايفل ناي وصاي مكابيا ندقاي ازي دما ابرخو أكلن عروضات كتماتات يودا حلقو صفراتات أمته نتنقوانوت عمالقتن نتي مسلي طاوتن دما كابتا بيت اغزابير أوصو نتي أبكرن بيت اغزابيرن أبي يرسالم ندي أوزنبر كل مسوئتات كا أرحقو ناوت أي كتما دربيو نتي مسوئي اغزابير دما حدثومو أبلعليو مسوئات مسقانان براكين سوه نيهوداون نغزابير أملاخ إسرائيل كغلغلو عززم غنا خطوم حزبي نغزابير املاخ ابوتاتم طراي دا ايوم امبرغنا ابرختي سوء نبرو مودعتا منغست مناسي قطري 18 اتسترفنا مناسي نغرن لما نو ناملاخون اتم رايت بسم غزابير املاخ اسرائيل اتجاربو قالاتن انه نسو ابزانتا نغسات اسرائيل صحف الله
دما بزعبات صلوتن كما يكم زتسمعن زعبا كل حطياتو كحدتن بزعباتن رؤسو كيوارد خلو برختن سرحلن أستارتاتن مسلتاتن زقوملن بوتاتات نونسو أبزان تحرزاي تتصحيف علو مناسي دما مسابوتاتو دقسي أبيتو خاق أبرو أبكندو دما ودو أمن نقسي أمن نقس يهودا وطري عسران حدن أمون كنقص كله ود عسران كلتن عمت نبري أبي يرسالم كأكلت عمت جزاء نسخ أكمتي أبو مناسيز جبرو أبكر مجزء أبي ركف جبري أمون دمانتهم أبو مناسيز جبرهم كلهم مسلتات سوى اللمن أقل قلمن إذا أمون إذا نتبدل نبز حد كدمبر كمتي أبو مناسير أسوزت حتى أبكر مجزء أبي رؤسو آيات حتى قالوا خاط تمححللو أما أبيتو قتلوا حزبتها قرقنانتهم نقص أمن التمححللو كلهم قتلوهم دحركاتهم حزبي تهاجر أكون دون ودو يوسياس أنقصوا كلاي مصحف زينة موائل معراف 34 يوسياس زغبرهم محياش وطري حدا يوسياس كنقص كله ود 8 عامت نبره ابي يرسالم كا 31 عامت غزه نسخ اب قن مغزي ابير قنع غبره بمقدتات ابو داوود دما كده نيمان كون نصغاما يغلسن قطر 3 أبسامني تعمت من قاسو جنا قل عقله نأملخ أبو داود كده ليجمره أبتام بالعصرته كده تعمت كا نيودان يرسالم كابتي برختن أسرتاتن كابتو تصرب مسلتاتن نايفسي مسلتاتن كتصرين جمره نتي مسويتات بعال دما أبكني أفرسو نتي قبل علي وقيمو زنبر مسلتات حيكا قرصو نأستارتاتن نتي التتصربن زفسسن مسلتاتن دما سبابرو أدكغ أبيلو خاء أم مقابر اتم زسو لهم بطنو نعصمتي كانت كأبتي مسوئتاتهم عند دمو نيودان يرسالمن أطرين أب كتماتات مناسي إفريمن سمعونن دما كسع نفتالم أبزوريهم نزلوا أبايتي كم أقبره أبزل هاجر إسرائيل مسوئتات أفرسة نأستارتاتن نتتصرب مسلتاتن كأحمد كسع زخون أدقون كل مسلتات حيون قرصون نبي سالم دما تمرسه مصحف حقي كمسترخبه قطر شمنته أما بالعسرت شمنته عمت من قاسوخا نتهاجرن نتابتن مس أطري نشافان ود أطليان نمعات سياق شمئتا كتمان نيو ودي حز تتصحف زانتن نتابت اكزيابير أملاخو كتصقنوا لأخم نساتهم كأنا بلك كانت هلك أتومو نتي اتملواويان حلو تدقق كاب إيد مناسين إفريمن كابتهم كلهم ترفع في إسرائيل كاب بزلو يودان بنيامن أبي يرسالم كاب تقمطون أكيم أمو زنبرو أمو نبيت أملاخ زاتو أقراش أو فيو نساتهم دما أبي إيد اتهم قبل علي عيت بيت اكزيابير استشمو وفيو زياتهم كانتهم أبيت اكزيابير كتصقنوان كأريوان زعيو عيت تهبوهم نتن نقستات يودا زفرسون أباي تاقمال أكقبرلن وقر أمن النمقات أمي زخون أعصاون كعدقولن نتقربتن نهانستن هبوهم اتم سبات كانت عيو بأمنة قبروا قبل اليوم نمحلاو تمززلواويان دما كابدك إمراري يحاتن أبديان كابدك أهاتاويان كا زكارياسن مشلامن نبرو مساتاتهم كا اتب مساريا مزيك فلات أزخون لواويان نبرو قبل اليوم اتب صور زصورو واناتات نبرو نتم كلهم عينت عيو أقل قلت زعيو كا حلوتي نبرو صحفتن حلقاتاتن حلوت دقيتاتن دما كابلواويان نبرو قطري 14 نتي أبيت اكزيابير زاتو أقراش كوتسو خلو كا تكهاني حلقانتي بإيد موسى اتوها بمصحف حقي اكزيابير رخبو حلقا دما نشافان تي صحافي أبيت اكزيابير نتي مصحف حقي رخيبيو إلو ملسلو حلقا خاتا مصحف نشافان حبو شافان دما نتي مصحف نام نقص أمتصو وسيخو خانا نقص كمزيلو قال ملسلو أبيد اتوم باروتكا اتوها بزبلو كلو نساتهم يقبروا ألو نتي أبيت اكزيابير الترخبه أقراش قلبيتهم دما أبيد اتوم واناتات أبيد اتوم نتعي زعيون هابوهم شافان تي صحافي كأنا نقص كهاني الكيا حدا مصحافي وني الله إلو نقرو
ሻፋን ድማ ኣብ ቅድሚ ንጉስ ካብኡ ኣንበበ ኮነ ከዓ እቲ ንጉስ ቃላት እቲ ሕጊ ምስ ሰምዐ ክዳውንቲ ቀደደ እቲ ንጉስ ድማ ንሕልቅያን ንኣሒቃም ወዲ ሻፍናን ንዓብዶን ወዲ ሚካን ንሻፋን እቲ ጸሓፍን ንዓስያት ግልያ ንጉስን ከምዚ ኢሉ ኣዘዞም ኣቦታትና ንቃል እግዚአብሔር ከምቲ ኩሉ ኣብዚ መጽሓፍ ዝተጻሒፉ ዘሎ ክገብርዎ ኢሎም ስለ ዘይሓለውዎ እቲ ኣባና እተኸዓወ ኩራ እግዚአብሔር ዓቢ እዩ እሞ ኪዱ ብናይዚ ኣብዚ እተረኽበ መጽሓፍ ዘሎ ቃላት ምእንታይን ምእንቲ እዞም ኣብ እስራኤል ኣብ ይሁዳን ዝተረፉ ንእግዚአብሔር ሕተትዎ ቁጥሪ 22 ሽዑ ሕልቅያን እቶም እቲ ንጉስ ዝኣዘዞምን ናብ ነቢት ሑልዳ ሰበይቲ ሻሎም ሓላው ክዳውንቲ ኸዱ ንሱ ወዲ ተቋሓት ወዲ ሓስራ እዩ ንሳ ድማ ኣብ የሩሳሌም ኣብ ካልእቲ ክፍሊ ትቕመጥ ነበረት ንኣኻ ከምቲ ነገር ገይሮም ተዛረብዋ ቁጥሪ 23 ንስኻ እግዚአብሔር ኣምላኽ እስራኤል ከምዚ ይብል ኣሎ በለቶም ነቲ ናባይ ዝለኣኸኩም ሰብኣይ በልዎ እግዚአብሔር ከምዚ ይብል ኣሎ እንሆ ናብዛ ቦታ እዚኣን ናብቶም ዝነብርዋ ዘለውን ክፉእ ከምጽእየ ማለት እቲ ኣብ ቅድሚ ንጉስ ይሁዳ ዘንበብሉ ኣብቲ መጽሓፍ ተጻሒፉ ዘሎ ኩሉ መርገም ከመይሲ ብኩሉ ተግባር ኣእዳዎም ምእንቲ ኸቕጥዑ ንስንኣይ ሓደጉ ንኻልኦት ኣማልኽቲ ከዓ ዓጠኑ ስለዚ ናብዛ ቦታ እዚኣ ኩራይ ተኽዖ ኣይከጥፍእን ከኣየ እቲ ንእግዚአብሔር ክትሓቱ ኢሉ ዝለኣኸኩም ንጉስ ይሁዳ ግና ከም ዝበልዎ ብዛዕባ ትሰምዓኸያ ነገር እግዚአብሔር ኣምላኽ እስራኤል ከምዚ ይብል ኣሎ ልብኻ ስለ ዝለስለሰ ኣብ ቅድሚ ኣምላኽ ድማ ትሕት ስለ ዝበልካ ቃሉ ብዛዕባ እዛ ቦታ እዚኣን ብዛዕባ እቶም ዝነብርዋን ምስ ሰምዓኻ እወ ኣብ ቅድመይ ትሕት ኢልካስ ክዳውንትኻ ቀዲድካ ኣብ ቅድመይ ስለ ዝበኸኻ ኣነ ድማ ሰሚዕካ ኣለኹ ይብል እግዚአብሔር እንሆ ናብ ኣቦታትካ ክእክበካ እየ ናብ መቃብርካ ኣብ ሰላም ክትእከብ ኢኻ ነቲ ኣነ ናብዛ ቦታ እዚኣን ናብዞም ዝነብርዋን ዘምጽኦ ኩሉ ክፉእ ድማ ዓይንትኻ ኣይክርእዮን እየን ንሳቶም ከዓ ነቲ ሃገር ናብ ንጉስ መለስዎ ዮስያስ ንእግዚአብሔር ክእዘዝ ኪዳን ከም ዝኣተወ ቁጥሪ 29 ሽዑ እቲ ንጉስ ልኡኻ ሰደደ ንኩሎም ዓበይቲ ይሁዳን የሩሳሌምን ድማ ኣከቦም እቲ ንጉስን ኩሎም ሰብ ይሁዳን ኣብ የሩሳሌም ዝነብሩን እቶም ካህናት ለዋውያንን ብዘሎ ህዝቢ ከዓ ካብ ዓብዪ ክሳዕ ንእሽቶ ናብ ቤት እግዚአብሔር ደየቡ ንኩሉ ቃላት እቲ ኣብ ቤት እግዚአብሔር እተረኽበ መጽሓፍ ኪዳን ኣንቢቡ ከዓ ኣስምዖም እቲ ንጉስ ከዓ ኣብ ታቦትኡ ደው ኢሉ ብኩሉ ልቡን ብኩሉ ነፍሱን ደድሕሪ እግዚአብሔር ክኸይድ ትእዛዛቱን ምስክራቱን ሕጋጋቱን ክሕሉ ነቲ ኣብዚ መጽሓፍ ዝተጻሕፈ ዘሎ ቃላት ኪዳን ከዓ ክገብሮ ኣብ ቅድሚ እግዚአብሔር ኪዳን ኣቆመ ኣብ የሩሳሌምን ኣብ ብንያምን ንተረኽቡ ኩሎም ድማ ኣብቲ ኪዳን ኣእተዎም እቶም ኣብ የሩሳሌም ዝነብሩ ከዓ ከምቲ ኪዳን ኣምላኽ ኣቦታቶም ገበሩ ቁጥሪ 33 ዮስያስ ድማ ካብ ኩለን ሃገራት ደቂ እስራኤል ጽያፍ ዘበለ ኩሉ ኣርሓቀ ኣብ እስራኤል ንተረኽቡ ዘበሉ ኩሎም ከዓ ንእግዚአብሔር ኣምላኾም ከም ዝገልግልዎ ገበሮም ብኩሉ ዘመኑ ከዓ ካብ ምስዓብ እግዚአብሔር ኣምላኽ ኣቦታቶም ኣየግለሱን መጽሓፍ ዜና መዋዕል ምዕራፍ 35 ዮስያስ ፋሲካ ከም ዘበዓለ ቁጥሪ 1 ዮስያስ ድማ ኣብ የሩሳሌም ንእግዚአብሔር ፋሲካ በዓለ እታ መጀመርታ ወርሒ ነታ መበል 14 መዓልቲ ከዓ ፋሲካ ሓረዱ ንሱ ድማ ነቶም ካህናት ኣብ መዞም ኣቆሞም ኣብታ ቤት እግዚአብሔር ከገልግሉ ኣፋጠኖም ነቶም ብዘሎ እስራኤል ዝምህሩ ንእግዚአብሔር ተቐዲሶም ዝነበሩ ለዋውያን ከኣበሎም ነቲ ቅዱስ ታቦት ኣብታ ሰሎሞን ንጉሥ እስራኤል ወዲ ዳዊት ዝሰርሓ ቤት ኣቐምጥዎ ደጊም ኣብ መንከብኩም ጾር ኣይክኾነኩምን እዩ ሕጅስ ንእግዚአብሔር ኣምላክኩምን ንህዝቡ እስራኤል እንዳኣገልግልዎም ከምቲ ጽሕፈት ዳዊት ንጉሥ እስራኤል ከምቲ ጽሕፈት ሰሎሞን ወዱን ካብ በብማይ ቤት ኣቦታትኩም በብኽፍልኹም ተዳለዉ ከከም ክፍሊ ማይ ቤት ኣቦታት ኣሕዋትኩም እቶም ደቂ ህዝቢ ኣብቲ መቕደስ ቁሙ ነንማይ ቤት ኣቦታት ለዋውያን ድማ ሓደ ክፍሊ ይኹን ፋሲካ ሕረዱ ተቐደሱኻ ከምቲ ቃል እግዚአብሔር ብሙሴ ምእንቲ ክገብርዎስ ንሕዋትኩም ኣዳልውሎም ቁጥሪ 7
የሲያስ ድማ ንደቅቲ ህዝቢ ነቶም ኣብኡ እተረኽቦ ዘበሉ ኩሎም ካብቲ ምጓሰ ብቁፅሪ 30,000 ገንሸልን ወጠጦን 3,000 ብዕራይን ኩሎም ንመስዋዕቲ ፋሲጋ ዝኾኑ ወፈዮም። እዚ ካብ ጥሪት ንጉስ እዩ። እቶም መሳፍንቱን ብፍቓዶም መስዋዕቲ ዝኸውን ነቶም ህዝብን ንካህናትን ሌዋውያንን ሃብዎም። ሕልቅያን ዘካርያስን የሕኤልን እቶም ሓለቆ ቤት ኣምላኽ ከዓ ንካህናትን ንመስዋዕቲ ፋሲጋ ዝኾኑ 2,600 ገንሸልን ወጠጦን 300 ብዕራይን ሃብዎም። እቶም ሓለቆ ሌዋውያን ድማ ኮንያን፣ ሽምዕያን፣ ናትናኤልን ኣሕዋቱን ሓሽብያን፣ የዕኤልን ይዝባዕድን ሌዋውያን ንመስዋዕቲ ፋሲጋ ዝኾኑ 5,000 ገንሸል ወጠጦን 500 ብዕራይን ሃብዎም። ቁፅሪ 10 እቲ ኣገልግሎት ከዓ ከምዚ ኢሉ ተዳለወ። ከም ትእዛዝ ንጉስ ድማ ካህናት ኣብ ስፍሮኦም ሌዋውያኑና ኣብ ክፍልታቶም ቆሙ። ፋሲጋ ከዓ ሓረዱ እሞ እቶም ካህናት ነቲ ደም ካብ ኢዶም እናተቐበሉ ይነጽጉ ነበሩ። እቶም ሌዋውያን ድማ ነቲ ቆርበት ይጠብሑ ነበሩ። ከምቲ ኣብ መጽሓፍ ሙሴ ተጻሒፉ ዘሎ ከዓ ንእግዚአብሔር ምንቲ ከቕርብሉ ነቶም ናይ ደቂ ህዝቢ ክፍልታት ማይ ቤት ኣቦታቶም ክዕድልዎም ነቲ ዝሓርር መስዋዕቲ ፈለይዎ። ነቶም ኣብ ዕሩን ከምኡ ገበሩ። ነቲ ፋሲጋ ድማ ከምቲ ስሩዕ ኣብ ሓዊ ጠበስዎ። ነቲ ስጋ መስዋዕቲ ምስጋና ከዓ ብቁርዓትን መቕሎታትን ድስትታትን እናብሰሉ ንኹሎም ደቂ እቲ ህዝቢ ቀልጢፎም ይዕድልዎም ነበሩ። ድሓር ድማ ንርእሶምን ንካህናትን ኣዳለው። እቶም ካህናት ደቂ ኣሮን ብምዕራግ እቲ ዝሓርር መስዋዕትን ስብሕታትን ክሳዕ ለይቲ ዓየዩ እሞ ስለዚ እቶም ሌዋውያን ንርእሶም ንካህናት ደቂ ኣሮንን ኣዳለው። እቶም መዘምራን ደቂ ኣሳፍ ድማ ከምቲ ዳዊትን ኣሳፍን ሄማንን የዱትን ናይ ንጉስ ረአይን ዝሰርዕዎ ኣብ ስፍራኦም ቆሙ። እቶም ሓለውቲ ደጌታት ከዓ ኣብ ደደጊኦም ቆሙ። ናታቶም እቶም ኣሕዋቶም ሌዋውያን የዳልውሎም ነበሩ እሞ ካብ ኣገልግሎቶም ከግልሱ ኣየድልዮምን ነበረ። ቁፅሪ 16 ከም ትእዛዝ ንጉስ ኢዮስያስ ድማ በዓል ፋሲካ ክግበርን ኣብቲ መስዋዕ እግዚአብሔርን ዝሓርር መስዋዕቲ ክዓርግን በታ መዓልቲ እቲኣ ኩሉ ኣገልግሎት እግዚአብሔር ተዳለወ። ከምኡ ከዓ እቶም ኣብኡ ተረኽቡ ደቂ እስራኤል በታ ግዜ እቲኣ በዓል ፋሲካ ገበሩ። በዓል ቅጫውን 7 መዓልቲ ኣብዓሉ። ኣብ እስራኤል ካብ ዘመን ነቢይ ሳሙኤል ጀሚሩ ከም ዝበለ ኣብ በዓል ፋሲካ ተገይሩ ኣይፈልጥን። ከምዚ ኢዮስያስ ካህናትን ሌዋውያንን ብዘሎ ይሁዳን ኣብኡ እተረኽቡ እስራኤልን እቶም ኣብ ኢየሩሳሌም ዝነብሩን ዘብዓልዎ ፋሲጋ ካብ ኩሎም ነገሥታት እስራኤል ሓደ እኳ ከምኡ ኣይገበረን። እዚ በዓል ፋሲጋ እዚ ንግዝኣት ኢዮስያስ ኣብ መበል 18 ዓመቱ ተገብረ። መወዳእታት ዘመን መንግስቲ ኢዮስያስ ቁፅሪ 20 ድሕሪ እዚ ኩሉ ኢዮስያስ ነቲ ቤተ መቕደስ ምስ ኣዳሎ ኒኮ ንጉስ ግብፂ ኣብ ከርኬሚሽ ጥቓ ኤፍራጥስ ክዋጋእ ተላዕለ። ኢዮስያስ ከዓ ገጥመሉ ወፀ። ንሱ ግና ልኡኻ ሰዲዱ በሎ ኣታ ንጉስ ይሁዳ ምሳኻ እንታይ ኣሎኒ ናብታ እትዋጋኣኒ ዘላ ቤት ደኣ እየ እምበር ሎሚ ኣይናባኻን እየ ዝመጽእ ዘለኹ። ኣምላኽ ድማ ክቐልጥፍ ኣዚዝኒ እዩ። ንሱ ከየጥፍኣካስ ምስቲ ምሳይ ዘሎ ኣምላኽ ምቁዋምካ ግደፎ። ኢዮስያስ ግና ገጹ ካብኡ ኣይመለሰን። እረ ምስኡ ክዋጋእ ደኣ ክዳውንቱ ለወጠ። ነቲ ካብ ኣፍ ኣምላኽ ዝመጽእ ዘረባ ኒኮ ከዓ ኣይሰምዖን። ኣብ ለሲ ሚጊዶ ድማ ክዋጋእ መጸ። እቶም ወርወርቲ ከዓ ንንጉስ ኢዮስያስ ወግእዎ። እቲ ንጉስ ድማ ንገላኡ ብርቱዕ ተወጊአ እሞ ካብዚ ኣውፅኡኒ በሎም። ሽዑቶም ገላኡ ካብቲ ሰረገላ ኣውሪዶም ኣብቲ ዝነበሮ ካልኣይ ሰረገላ ኣሕለፍዎ። ናብ ኢየሩሳሌም ከዓ ኣብፅሕዎ። ሞተ ድማ ኣብ መቓብር ኣቦታቱን ተቐብረ። ብዘለዉ ይሁዳን ኢየሩሳሌምን ከዓ ንኢዮስያስ ሓዘንሉ። ኤርምያስ ድማ ንኢዮስያስ ኣልቀሰሉ። ኩሎም መዘምራን ሰብኡትን ኣንስትን ከዓ ክሳዕ ሎሚ ኣብ መልቀሶም ብዛዕባ ኢዮስያስ ይዛረቡ ኣለዉ። እዚ ድማ ኣብ እስራኤል ንስርዓት ገበርዎ። ንኻ ኣብቲ መጽሓፍ ልቕሶ ተጻሒፉ ኣሎ። ቁፅሪ 26 እቲ ዝተረፈ ናይ ኢዮስያስ ነገርን እቲ ከምቲ ኣብ ሕጊ እግዚአብሔር ተጻሒፉ ዘሎ ናይ ልውሃት ተግባሩን እቲ ቀዳማይን ዳሕራይን ነገሩ ድማ እንሆ ንሱ ኣብ መጽሓፍ ነገሥታት እስራኤል ይሁዳን ተጻሒፉ ኣሎ። ካልኣይ መጽሓፍ ዜና መዋዕል
ምዕራፍ 36 ኢዮሓዝ ንጉሥ ይሁዳ ቁጽሪ 1 ህዝቢ ተሃገር ድማ ንኢዮሓዝ ወዲ ዮስያስ ወሲዶም ኣብ ክንዲ ኣቦኡ ኣብ ኢየሩሳሌም አንገስዎ። ኢዮሓዝ ክነግሥ ከሎ ወዲ 23 ዓመት ነበረ። ኣብ ኢየሩሳሌም ከዓ 3 ወርሒ ገዝአ። ንጉሥ ግብፂ ኣብ ኢየሩሳሌም ሰዓሮ ነቲ ሃገር ካብ 100 ትለንተ ብሩርን 1 ትለንተ ወርቂ ፈሰስ ኣውደቐላ። እቲ ንጉሥ ግብፂ ድማ ንሓዊ ኤልያቄም ኣብ ልዕሊ ይሁዳን ኢየሩሳሌምን አንገሶ። ስሙ እውን ኢዮያቄም ኢሉ ለወጠሉ። ንኢዮሓዝ ሓዊ ግና ኒኮ ሒዙ ናብ ግብፂ ወሰዶ። ኢዮያቄም ንጉሥ ይሁዳ ቁጽሪ 5 ኢዮያቄም ክነግሥ ከሎ ወዲ 25 ዓመት ነበረ። ኣብ ኢየሩሳሌም ከዓ 11 ዓመት ገዝአ። ኣብ ቅድሚ እግዚኣብሔር ኣምላኹ ድማ ክፉእ ገበረ። ንቡክልነፀር ንጉሥ ባቢሎን ከዓ ደየቦ እሞ ናብ ባቢሎን ክወስዶ ኢሉ ብሞቓሕ ኣስራዚ ኣሰሮ። ንቡክልነፀር ካብ ኣቕሑ ቤት እግዚአብሔር ድማ ሒዙ ናብ ባቢሎን ኣምጾ ኣብ መቕደሱ ኣብ ባቢሎን ከዓ ኣቐመጦ። ኦኬንያን ንጉሥ ይሁዳ ቁጽሪ 8 እቲ ዝተረፈ ናይ ኢዮያቄም ነገርን እቲ ዝገበሮ ጽያፍን ብኡ ተረኽበ ዘበልን እንሆ ንሱ ኣብ መጽሓፍ ነገሥታት እስራኤልን ይሁዳን ተጻሒፉ ኣሎ። ኣብ ክንዱ ድማ ወዱ ኢዮያኪኒ ነገሰ። ኢዮያኪኒ ክነግሥ ከሎ ወዲ 8 ዓመት ነበረ እሞ ኣብ ኢየሩሳሌም 3 ወርሕን 10 መዓልትን ገዝአ። ኣብ ቅድሚ እግዚኣብሔር ከዓ ክፉእ ገበረ። እታ ዓመት ምስ ሓለፈት ድማ ንጉሥ ንቡክልነፀር ልኢኹ ንኡ ምስቲ ክቡራት ኣቕሑ ቤት እግዚኣብሔር ናብ ባቢሎን ወሰዶ። ንጸዶቅያስ ሓዊ ከዓ ኣብ ልዕሊ ይሁዳን ኢየሩሳሌምን አንገሶ። ጸዶቅያስ ንጉሥ ይሁዳ ቁጽሪ 11 ጸዶቅያስ ክነግሥ ከሎ ወዲ 25 ዓመት ነበረ። ኣብ ኢየሩሳሌም ከዓ 11 ዓመት ገዝአ። ኣብ ቅድሚ እግዚኣብሔር ኣምላኹ ክፉእ ገበረ። ኣብ ቅድሚ እቲ ካብ ኣፍ እግዚኣብሔር ተዛረቦ ነቢ ኤርምያስ ርእሱ ኣየትሓተን። ውድቀት ኢየሩሳሌም ቁጽሪ 13 ካብቲ ብኣምላኽ ኣምሒልዎ ዝነበረ ንጉሥ ንቡክልነፀር ድማ ዓለወ። ናብ እግዚኣብሔር ኣምላኽ እስራኤል ከይምለስሲ ክሳዱ ኣትረረ ልቡን ኣጽንዐ። ብዘለዉ ሊቃነ ካህናትን ህዝብን ከዓ ብኩሉ ዓይነት ጽያፍ ኣረማውያን ኣዝዮም ብዙሕ ኣበሱ። ነታ ኣብ ኢየሩሳሌም ዝቐደሳ ቤት እግዚኣብሔር እውን ኣርከስዋ። ንህዝቡን ነታ ማሕደሩን ስለ ዝደንገጸሎም ድማ እግዚኣብሔር ኣምላኽ ኣቦታቶም ብልኡኻቱ ገይሩ ብጊሓት ይልእኸሎም ነበረ። ግና ከቁጣዕ እግዚኣብሔር ኣብ ልዕሊ ህዝቡ ክሳዕ ዝድይብ ፈውሱውን ክሳዕ ዝሰኣን ንሳቶም ነቶም ልኡኻት ኣምላኽ ኣላገጸሎም። ነቲ ቃሉ ከዓ ንዓቕዎ ነቶም ነቢያት እውን ኣዋረድዎም። ቁጽሪ 17 ስለዚ ንሱ ንንጉሥ ከለዳውያን ኣብ ልዕሊኦም ኣተንሶ። ንሱ ከዓ ንጓብዞም ኣብ ቤት መቕደሶም ብሴፍ ቀተሎም። ንመንእሰይ ንድንግልን ንዓብይን ንሸያብን ኣይራሕራሓሎምን። ንኹሎም ናብ ኢዱ ኣሓለፎም። ንኹሉ ኣቕሑ ቤት ኣምላኽ ዓብይን ንእስን ንመዛግብቲ ቤት እግዚኣብሔር መዛግብቲ ንጉሥን መኳንንቱን ድማ ኩሉ ናብ ባቢሎን ወሰዶ። ነታ ቤት ኣምላኽ ኣንደድዋ። ነቲ መካበብያ ኢየሩሳሌም ከዓ ኣፍረስዎ። ኣዳራሻታ ዘበለ ኩሉን ብሓዊ ኣንደድዎ። ኩሉ ክቡር ኣቕሑኡ ድማ ኣጥፍኡ። ነቶም ካብ ሴፍ ዘምለጡ ዘበሉ ድማ ናብ ባቢሎን ወሰዶም እሞ መንግሥቲ ፋርስ ክሳዕ እትገዝእ ንኡን ንደቁን ባሮቱ ክኾኑ። እተን 70 ዓመት ክሳዕ ዝመልኣ እታ ምድሪ ኣብ ክንዲ እተን ሰናብታ ክሳዕ እትከሓስ ባዲማ ከላ ሰናብታ ኣብ ዓለት። እዚ ከዓ እቲ ብኣፍ ነቢ ኤርምያስ እተነግረ ቃል እግዚኣብሔር ምእንቲ ክፍጸም ኮነ። ንጉሥ ቂሮስ ኣይሁድ ንዓዶም ክምለሱ ኣዋጅ ከም ዝኣወጀ ቁጽሪ 22 በታ መጀመርታ ዓመቱ ቂሮስ ንጉሥ ፋርስ ግና እቲ ብኣፍ ኤርምያስ ተነጊሩ ዝነበረ ቃል እግዚአብሔር ምእንቲ ክፍጸም እግዚአብሔር ንመንፈስ ቂሮስ ንጉሥ ፋርስ ደረኾ። ኣብ ዘላ መንግሥቱ ድማ ብቓልን ብጽሕፈትን ከምዚ ኢሉ ኣወጀ። ቂሮስ ንጉሥ ፋርስ ከምዚ ይብል ኣሎ፣ እግዚአብሔር ኣምላኽ ሰማይ መንግሥታት ኩላ ምድሪ ሃበኒ። ንሱ ድማ ኣብ ይሁዳ ዘላ ኢየሩሳሌም ቤት ክሰርሓሉ ኣዘዘኒ። ዝኾነ ይኹን ካብ ህዝቡ ኣብ ማእከልኩም ዘሎ ኣምላኹ ምስኡ ይኹን እሞ ይደይብ።